ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ። ክቡራት ሰማዕትና፣ ደሓን ዶ ቀኒኹም? ካብዚ በረድን ህቦብላን ኣብ ዓድና ዝወርድ ዘሎ፣ ኣብቲ ዘለኹም ቦታ ዝሓሸ ክኸውን ተስፋ እገብር። ብምኽንያት ናይ በረድን ህቦብላን ናይ ቴሌፎን ላይን ሽግር ክህልወና እዩ። ከም ዝመስለኒ ካብ ሓንቲ ላይን ንላዕሊ ዘላ ንመስለኒ ተዋሳእቲ። ዝኾነ ኮይኑ በታ ዘላትና ቴሌፎን ገይርና ክንቃለስ ኢና። ከምኡ እውን ሓው ሰመረ ከእትዎ ስለ ዘይከኣልኩ ባዕሉ ካብ ሃገረ ፈረንሳ ደዊሉ እዩ ዝኣቱ ዘሎ ሎሚ። እምበኣር ናይ ሎሚ ምሸት መደብና ሓርበኛ ሰመረ ፍስሃየ፣ ማለት ሕቶኹምን ርእይቶኹምን ክቕበል ተቐሪቡ ኣሎ። ይኹን እምበር ሕቶኹምን ሕጽር ብዝበለ ካብ 1-2 ደቂቕ ዘይበዝሕ፣ ከምኡውን ርእይቶኹም ካብ 4-5 ደቂቕ ዘይበዝሕ፣ ካብ ምዕራፍ 1 ክሳብ 7 ብዛዕባ ደንካልያ ዘዕረፈሉ ግዜ ኣብኡ ዘተኮረ ክኸውን ከም ዘለዎ ካብ ሕጂ ይሕብር። ካብኡ ወጻኢ ግን ከም ዘይንቕበል ብሕጂኡ ይሕብረኩም። ሓው ሰመረ ከም ዝገለጾ፣ ምንም እኳ ንደንካልያ መኸዲኡ፣ ነቲ ናብኡ ዝነበረ ዘይምቅዳው ንምርጋእ ይኹን እምበር፣ ሓው ሰመረ ቅድሚ ኣብ ደንካልያ ምውጽኡ እቲ ምፍሕፋሕ ተረጋጊኡ ከም ዝጸንሖ ሓቢሩ። ካብ ተበግሶ በቲ ክፍሊ መርመራ ዘቕረቡሎም ጸብጻብ ኣብ ልዕሊ እቶም ክሱሳት ውሳነ ወሲዶም። እዚ እውን ሓው ሰመረ ንድሕሪት ምልስ ኢሉ ምስ ረኣዮ እንተማዕደወ፣ ሕጂ ከም ጌጋ ከም ነበረ ይኣምን። እዚ ንሓው ሰመረ ሓደ ዓቢ ሰብ ከግብሮ እዩ ዝኽእል። ኣብ ቀጻሊ ሰንበት ብዛዕባ ዕልዋ ራሳይ፣ ብድሕሪኡ ኸኣ ምስዚ ኩሉ ዝሰማዕናዮ ታሪኽ ናይ መስዋእትን ናይ ቃልስን ናይ ክንደይ ጉዳያትን፣ ምስ ናይ መጻኢ ሃገርና ጉዳይ ኣተሓሒዝና መደምደምታ ናይ ሓው ሰመረ ቃለ መጠይቅ ክኸውን እዩ ማለት እዩ። እዚ ክብል ከለኹ ቃልስና ኣብቂዑ ድዩ? እንተዘየብቂዑ ኸ ካብዚ ሕጂ ዝተማሃርናዮ እንታይ ክንገብር ኣለና? እንታይ ዓይነት ቃልሲ ከነካይድ ኣለና? ብኸመይ ገርና ኢና ንህዝቢ ኤርትራ ሓራ ከነውጽኦ ንኽእል? ታሪኽ ሰመረ ነጊሩ፣ ታሪኽ ሕድራይ ነጊሩ፣ ታሪኽ መዓት ሰባት ኣብዚ መጺኦም ዘይተርኽዎ ታሪኽ የለን። ህዝቢ ኤርትራ ግን ብታሪኽ ኣይኮነን ዝነብር፣ በቲ ኣብቲ ባይታ ዘሎ ውዱዕ ኩነታት እዩ ዝነብር። እዚ ካብ ኮነ እምበኣረይ፣ ነቲ ውዱዕ ኩነታት ብኸመይ ክንግብቶ ንኽእል፣ ብኸመይ ኢና ክንገጥሞ ንኽእል ብዝብል ኣዘራርባ ኣብ መደምደምታ ብዝሓሸ መንገዲ መዕጸዊ ክንገብረሉ ኢና። ሓው ሰመረ፣ ሻሙናይ ግዜኻ ተቕርብ ኣለኻ ሕጂ፣ ምስጋናይ ወሰን የብሉን። ኣነ እውን ብወገነይ ምስጋናይ ወሰን የብሉን። ክሳብ ሰማዕትና፣ ናይ መደወሊ ከም ትፈልጥዎ 902494487 እዩ። ክሳብ ሽዑ ግን ክሳብ ሓደ ሰብ ዝብል ቁሩብ ክነዕልል ምስ ሓው ሰመረ። ከምዚ ኣብ መእተዊ ዝገለጽክዎ ሓው ሰመረ፣ እስኻ ኣብ ደንካልያ ኣብ ዝኣተኻሉ ግዜ ዳርጋ እቲ ኩነታት ተረዳዲኡ ጸኒሑካ። ሓቀይ ዶ ኣለኹ? ልክዕ። እቶም ዝተኸሱ ሰባት ከ ተኣሲሮም ድዮም ጸኒሖምኹም ሽዑ? እወ፣ ተኣሲሮም፣ ኦልሬዲ ከም ዝብለካ ሓደ ካብቲ ናይ መህዲኡ ኩነታት እኮ፣ ቀዳማይ ነገር እቶም ዝበዝሑ ተጋደልቲ፣ ነቲ ዝነበረ ህኮት ኮታ ማለትሲ ናይ ምቅዋም ይኹን ወይ ናይ ማለትሲ ኣንጻሩ ናይ ምዝራብ ይኹን፣ ዓቕምታቶም ከም ድኽም ኢሉ ነይሩ ማለት እዩ እቲ ቅድም። ደሓር ግን እቲ ኩነታት፣ ኣብቶም ተጋደልቲ ዝወረደ ምስ ረኣይዎ መብዛሕትኦም ሰንቢዶም ማለት እዩ። ክሳብ ኣብ ከምዚሲ ዝበጽሕ ኣይመሰለናን ኢሎም ማለት እዩ። ሕጂ እቶም ቀንዲ ነቲ ጉዳይ ይመርሑ ነይሮም፣ ወይ ከዓ ቀንዲ መዋፈርቲ ናይቲ ጉዳይ እዮም ተባሂሎም ዝተጠርጠሩ ክተሓዙ ጀሚሮም ማለት እዩ። ኣብ ቤት ማእሰርቲ ኣትዮም ማለት እዩ፣ ኣብ ጸጥታ። ሕጂ እዚ ኩሉ እዚ ቅድሚ ኣነ ምምጸይ ማለት እዩ። ንሕና ከይመጻና ከለናስ ኩሉ፣ ኣብቲ ቤት ማእሰርትን ገለን ጸኒሕና ማለት እዩ። ሕጂ እዞም ተመርሚሮም ድሓር ስጉምቲ እተወሰዶም ሰባት ኣብቲ ቅጥለት ናይ ዓብደልቃድር ረመዳን ዝወዓሉ እዮም ተባሂሎም ወይስ ካልእ እዩ መኽሰሲኦም? ኣብኡ ዝወዓሉ ኣይመሰለንን። ማለት ብኣካል ኣብቲ ናይ ምቕታል ዝነበሩ ይመስለኒ። ምክንያቱም ዝቐተሉ ንባዕሎም መብዛሕትኦም ሓንቲ ጋንታ ነይራ ንትግራይ ወይ ንገለ መቸም ናበይ ከም ዝኸደት ብዙሕ ታሽሙ ኣየበልዋን። ካብቶም ዝቐተሉ ኣብኡ ጸኒሖሞም ኣትዩ ነፍሶም ዘሕለፉ ከምስታት። ሕጂ እቶም ዝተኣስሩ፣ ኣብቲ ዝነበረ ናይ ምንቅስቃሳት፣ ናይ ምልዕዓላት፣ ዓቢ ግደ ነይርዎም ኢሎም፣ ዝኸሰስዎም እዮም ተታሒዞም ማለት እዩ። ሕጂ እንታይ መሰለካ፣ ኣብ ክንዲ ንኣብነት ከይዱ ስጉምቲ ዝወስድ ሰብ ዘይኮነሲ፣ እቲ ዝኸፍአ ትብሎ፣ እቲ ከም መራሒ ሓንጎል ኮይኑ፣ ነቲ ኩነታት ኣብ ሓዊ ደእቱ ኢኻ ትብሎ ማለት እዩ። ሕጂ ነቶም ከምኡ ኢሎም፣ ዝገመትዎም ማለት እዩ፣ ከምኡ ኢሎም፣ ዝጠርጠርዎም፣ ኣሲሮሞም ጸኒሖምና ማለት እዩ። ሕጂ ኩሉ እቲ ኣብቲ ምንቅስቃስ ዝነበረ ዝተኣስረ ሰብ፣ በብናቱ መምዮም ማለት እዩ። እቲ ናይ ገበን ደረጃታት ኣዳልዮም ጸኒሖም ማለት እዩ። እቲ ናይ ክፍሊ መርመራ ኩሉ ኣዳልዩ፣ ወተሃደራዊ ቤት ጽሕፈት እውን፣ ተሓባቢርዎም እዩ ማለት እዩ ኣብቲ ጉዳይ። ሕጂ ነዚ ኩሉ እዚ ኣጻፊፎም ናብታ ክፍሊ ምምሕዳር የቕርብዎ ማለት እዩ ንሳቶም። ሕጂ ንሕና ክንመጽእ ከለና ሲ፣ ኣነ ኣብ ዝነበርኩሉ ሲ፣ ዝተኣስረ ሰብ ኣይረኣኹን ማለት እዩ። ክእሰር፣ ካብተን ሓይልታት ወሲዶም ዝኣሰርዎም ገለስ ኣይረኣኹን። ኣነ ዝነበርኩሉስ ኣይነበረን ከምኡ። ገለ ገለ ሰባት ኣብኡ ዝነበሩ ከም ዝብልዎ ከምዚ ትብሎ ዘለኻ እኳ ምንም እንተኾነ ቁሩብ ፍልይ ይብል። ብዛዕባ እዚ ኣፍልጦኻ ክሓትት ደሊ። ንመጀመርያ እቶም ንዓብደልቃድር ረመዳን፣ ቀቲሎም ዝተባህሉ ሰባት ህይወቶም ባዕሎም ተሰዊኦም ሸሞንተ ሰባት ይበሃል። ብዛዕባ እዚ ኣፍልጦ ኣለካ ዶ? ከምዚ ተዕልሎ ዘለኻ ተነጊሩኒ ማለት እዩ፣ ኖ? እቲ ጉዳይ ከምዚ ከምዚ ነይሩ፣ ከምዚ ከምዚ ነይሩ ይብሉኒ ማለት እዩ። ሕጂ ከምቲ ንኣብነት ኣብቲ መጀመርያ ናይ ደንከል ዝኣተናሉ ግዜ፣ ብጻይ ኣብርሃም ኣሚነ ተዛሪቡ ነይሩ ማለት እዩ። ሕጂ ዋላ ንኣብርሃም ኣሚነ እውን ከምታ ንዓይ ተነግረትኒ እያ ተነጊራቶ። ምኽንያቱ እቲ ጉዳይ ክግበር ከሎ ንባዕሉ ኣብርሃም ኣሚነ ኣብ የመን ነይሩ ማለት እዩ። ኢኻ? ሕጂ ምስ መጸ ንሜዳ ተገሊጹሉ ኣሎ ማለት እዩ። ከምዚ፣ ከምዚ፣ ከምዚ ኮይኑ ኢሎሞ ኣሎ ማለት እዩ። ንሕና እውን ከምኡ ኮይንና ማለት እዩ። ምስ መጻና ኣብ ደንካልያ፣ ይሕብሩና ማለት እዩ። ኣብዚ ሕጂ እውን ከምቲ በብግዜኡ ዝጠቕሶ ኣብዚ ጀርመን፣ ክንተኣኻኸብ ከለና ብዛዕባኡ ይዕለል እዩ። ሓደ ብፍላይ ኣበየነይቲ ዓመት እያ ኣይዝክራን ወይ 2012 ገለ ኣቢላ እያ መስለኒ፣ ዳርጋ ሙሉእ ለይቲ የዕሊልናላ ማለት እዩ እታ ጉዳይ። ሕጂ፣ ካብቶም ኣብኡ ብቐረባ ዝነበሩ ማለት እዩ፣ ቅድሚ ኩሉ ተጋዳላይ ከኣ ኣብቲ ናይ በዓል ስቡሕ ዓብዱልቃድር ዝወደቑሉ ቦታ ዝቐረቡ፣ ሓደ ተጋዳላይ ኣለና ማለት እዩ። ሕጂ ኣብ ሽወደን ይነብር ኣሎ። ሕጂ ንሱ ኩሉ እቲ ኩነታት፣ የዕልለና ማለት እዩ። ኦኬ፣ ሓንሳእ እሞ ጽናሕ፣ ሓንሳእ ጽናሕ ንሰመር። ኣብ ላይን እትየካ ዘለኹ መን ክብል? ያ መልኣከ እየ። መልኣከ፣ ሕራይ ንእሽተይ እዚኣ ቁሩብ ወድኣያ እሞ ኦኬ። ኣባኻ ክኣቱ ተጸበየኒ። Go ahead፣ እንዳሕጸርካ ሕጂ ምኽንያቱ፣ ናታቶም ግደ ስለ ዝኾነ ሓው ሰመረ፣ እንተዘይሓተትዎ ተመሊሰ ክሓተካ እየ እዚ ሕቶ እዚ። ኦኬ፣ በቃ ደሓን ከም ዝብለካስ ንዓይሲ ተሓቢሩኒ ማለት እዩ ብኻልእ ኣዘራርባ። እወ፣ እንትዚ፣ ሓበሬታ ኣለካ ንሳቶም ህይወቶም ከም ዘሕለፉ ባዕሎም፣ ምኽንያቱ ዝገበርዎ ጌጋ፣ ጌጋ ምዃኑ ኣሚኖም ንሓው ዓብደልቃድር ረመዳን ምቕታሎም ንሳቶም ባዕላቶም ህይወቶም ኣሕሊፎም። ናው ክንመለሶ ኢና ደሓር ናይዞም፣ ድሕሪኡ ተኣሲሮም ዝጸንሑኻ ሰባት። ኦኬ፣ መልኣከ። ያ። Go ahead። ካበይ ኢኻ ትድውል ዘለኻ መልኣከ? ኦኬ፣ ከም ርእይቶ ካብታ ንስኻ ዝሓተትካ ኣብኡ ከለኹ እንድየ። ካበይ ሃገር ኢኻ ትድውል ዘለኻ መጀመርያ መልኣከ? ኣነ እታ ስቴትመንት ናይታ ሸሞንተ ኖ። ነይሮም ካበይ ኢኻ ትድውል ዘለኻ? ካበይ ዓዲ? ካብ ጀርመን እየ ድውል ዘለኹ። ካብ ሲያትል? ካብ ጀርመን። ጀርመን፣ ኦኬ፣ go ahead now። ሓንሳእ በል ጽናሕ፣ ነብዚኣ ሓደ ሰብ ከእትዎ እየ። የእትየካ ኣለኹ ሰብ ዶ ሕጂ ሰምዓኒ ኣለኻ? ኣብ ላይን ዶ እቶኻ ስምዓኒ ኣለኻ? ኦኬ፣ የስርሕ የላን፣ ሓንቲ እያ ዘላትና። Go ahead መልኣከ። ኦኬ፣ thank you። መጀመርያ፣ ንዓኻ ይኹን፣ ንጋሻኻ ሰመረ ከመስግነኩም፣ ይፈቱ። ኣነ ብዙሕ ግዜ እውን ፈቲነ፣ በዚ ኣጋጣሚ ናይ ሕጂ ምስ ፈተንኩ ቀጥታ ምስ ኣተወትለይ ከማን ተሓጒሰ ናይ ብሓቂ። እትገብሮ ዘለኻ ብጣዕሚ እየ ዘመስግነካ ናስ። ኣብታ ሕጂ ክትግለጽ ጸንሐ ናይ ሰመረ ኩሉ ሰሚዐየ እንደ ክሳብ ሕጂ፣ ዕድል ዘይምርካብ ጥራሕ እዩ። ክሳብ ሕጂ ገለ ገለ ዘረባታት እውን ክዛረብ ደሊ ነይረ። ኣብቲ ግዜ እቲ ግን ይኣብየኒ ነይሩ ቴሌፎን ማለት እዩ። ዋላ እታ ራድዮ እውን ትኣብየኒ ነይራ። ኦኬ፣ ሕጂ ሕቶ ድዩ ዘለካ? ስቴትመንት እዩ? ርእይቶ ድዩ ሕቶ? ሕጂ እታ ስቴትመንት ናይቶም ሸሞንተ ነይሮም ሲ ነብሶም ቀቲሎም ገለ ትብል ዘለኻ፣ ኣነ ብኣካላኡ እንደ ነይረ። ኦኬ። ሕጂ እውን ስለ ዝነበርኩ ናይቶም ሸሞንተ እየ ክገልጽ ደልየ። ኦኬ፣ እምበኣር 5 ደቂቕ ዕድል ኣለካ ሕጂ፣ እንተ ደኣ ስቴትመንት ኮይኑ፣ go ahead። ኦኬ፣ ሓጺር እዩ፣ ሓጺር እዩ፣ ደሓን እዩ። እቶም ሸሞንተ ነይሮም ሲ ባዕሎም ነብሶም ቀቲሎም ገለ ዝበልካዮም፣ ከምቲ ኩሉ ዝገለጾ ሰመረ ብልክዕ እንዲ ነይሩ። እዚኦም ሸሞንተ ትብሎም ዘለኻ ካልኣይ ምፍንጫል ዝገበሩ ሰባት እዮም። ኩሉ እቲ ዝነበረ እቲ ተፋናጪሉ እንዲ ነይሩ በብወገኑ። ሕጂ እሶም እውን ንርእሶም ተፋናጪሎም እንደገና ዳግማይ ምፍንጫል ገይሮም ማለት እዩ፣ እቶም ሸሞንተ ዝተረፉ። ምክንያቱ፣ ስርሒት ኣሎ ዝግበር እሞ ንቕድሚት ኪዱ ተባሂሎም ስለ ዝኣበዩ ንሳቶም ካብቶም ብጾቶም ተሪፎም ሸሞንቲኦም ሓንቲ ብሬን እንግሊዝ ሒዞም ተሪፎም ነይሮም። ሕጂ እዞም ሸሞንተ እዚኦም እቲ ሃንደበት ናይ በዓል ስዉእ ዓብደልቃድር ምምፅኦም ምስ ተፈልጠ፣ በዓል ስዉእ ዓብደልቃድር ኣብታ ደረብ ትበሃል ቦታ ሓንቲ እውን ነይራ እያ፣ ሓንቲ ናይ ሃንደሳ ጋንታኡ ምስኦም። ሕጂ በዓል ስዉእ ዓብደልቃድር ረመዳን ከም ዘለዉ ሓደ ገዛኢ ዝበሃል ካብኣቶም ርእይዎም ነይሩ፣ ኩሎም ወሪዱ። ብድሕሪኡ ደይቡ ሕጂ ከምቲ ዝበሃል ንሳቶም ዝሓስብዎ ዝነበሩ ስዉእ ዓብደልቃድር ብኦም ክጅምር እዮም ዝሓስቡ ነይሮም እቲ ፍታሕ። ስዉእ ዓብደልቃድር ግን ተን ዝበዝሓ፣ ጋንታታት ኣብ ቤይሉል ስለ ዝነበርና ናባና ገጹ እዩ ተውጂሁ ገይሩ ብማኪና ተበጊሱ ማለት እዩ። ሕጂ በዓል መን ከም ዘለዉ ኩሉ ነጊርዎም ማለት እዩ። እቲ ገዛኢ ሽሙ ብማኪና ምስ ተበገሱ ኣብታ መንገዲ ስለ ዝነበሩ ናታቶም ድፋዕ ቀጥታ ተኹሲ ከፊቶም ንኩሎም ቀቲሎሞም ማለት እዩ። ሕጂ እዚኦም እቶም ሸሞንተ ሓንሳእ ኣብዚኣ መልኣክ፣ ንኩሎም ቀቲሎሞም ክትብል ከለኻ ነየኖት እዮም እዚኦም? ክንደይ ዝኾኑ ሰባት ተሰዊኦም? ነይሮም በዓል ስዋ ዓብደልቃድር፣ በዓል ዶክተር፣ ሮመዳን፣ ድራር ዝበሃል፣ በዓል ስዋ ዓሊ ኣሕመድ ኢብራሂም። ሓሙሽተ ሽዱሽተ ኮኑ እዮም። ኦኬ። ወተሃደራዊ ሓላፊ ናይ ኣርካን እዩ ነይሩ። ኦኬ። ሕጂ ኮታስ ናባና እዮም ዝመፁ ነይሮም፣ ፍታሕ ክገብሩ ማለት እዩ፣ በዓል ስዋ ዓብደልቃድር። ሕጂ ንዖም ቀቲሎሞም ማለት እዩ። ሕጂ እቶም ሸሞንተ፣ ነቶም ሸሞንተ እንዲ ከምፃልካ፣ ካብዞም ሸሞንተ ሓደ ናባና መፂኡ ነይሩ። ሕጂ እሶም ሸውዓተ ተሪፎም ማለት እዩ። ሕጂ እቶም ሸውዓተ እዮም ነዛ ስጉምቲ ዝወስድዋ ዘለዉ። እዛ ስጉምቲ እዚኣ ሕጂ እንታይ እያ ተመልክተካ? ሃንደበት ዝወሰድዋ ስጉምቲ እያ። ሃንደበት። ምኽንያቱ ብጻዮም ናባና መጺኡ ኣሎ፣ እንታይ ክንብል ኢና? ብዛዕባ ፍታሕሲ እንታይ ክግበር እዩ? ምሳና ክዘራረብ ሰዲዶሞ ኣለዉ። ግን በዓል ስዋ ዓብደልቃድር ማኪና ኢሎም ክብገሱ ምስ መጹ ሃንደበት ወሲዶሞ እቲ ጉዳይ ማለት እዩ። ሕጂ ነዚኣ እያ ኣነ እታ ዝገልጻ። እቲ ገዛኢ ድብለካ እቲ መጀመርያ ንዕኦም ዝረኣዮም ኣብቲ ታሕቲ መጺኡ እቲ ጉዳይ ምስ ተፈጸመ ብድሕሪኡ መጺኡ ናብኡ ባዕሉ ነብሱ ቀቲሉ። እቶም ካልኦት ግን ፋሕፋሕ ኢሎም ብኡ ገይሮም ከይዶም፣ ከምቲ ዝበሎ ኣብ ደንከል ብርቱዕ ስለ ዝነበረ ምስ ህዝቢ ግጭት ክለዓል ገለመለ ምዃኑ እፈልጡ ነይሮም ክኾኑ ይኽእሉ እዮም። ምኽንያቱ ኩልና ንጽበዮ ነርና። እቲ ጉዳይ ንኹናት፣ ዝዕድም እዩ ነይሩ። እቲ ህዝቢ እውን ስቕ ኢሉ ክርኢ ኣይክእልን። ብፍላይ እቲ ወዲ ዓዶም ኢብራሂም ሓመድ ዓሊ ናይ ወተሃደራዊ ሓላፊ ዝነበረ መይቱ ምስ ሰምዑ ኣብ ደንከል ደቂቕ ኣይወስደልካን እዩ ዜና። እቲ ሓደ ነቲ ሓደ፣ እቲ ሓደ ነቲ ሓደ ኩላ ትላባዕ። ሕጂ ንሕና ኣነ ዝከረኒ ሽዑ ከምኡ ምስ ሰማዕና ካብቶም ሃንደሳ ዝነበሩ መጺኦም ከም ተረኺቡ ምስ በሉና ናባና፣ ዋ፣ በቃ እቲ ሓቂ ተስሕጂ ዶ ሕስ ኮይነ ኩላ እታ ብረት፣ ኣብ ተጠንቀቐ ኢና እያ ኮይንና ነርና። ግን እቲ ሕጂ ቀንዲ ከዛርበኒ ዝኽእል እዞም ሰባት እዚኦም ሃንደበት ዝወሰድዎ እምበር ብምሉእ ናይቲ ደንከል ክቕተሉ ኣለዎም በዓል ስዋ ዓብደልቃድር ዝበሃል ታሽሙ ኣይነበረን። ውሳኔ ኣይሓለፈን። እዚኦም በዓላቶም ብውልቆም ዝወሰድዎ እዩ። በዓላቶም ብናቶም ጉዳይ ዝወሰድዎ እዩ። እዚኣ ኦኬ። ትፍለጥ ዘለዋ ማለት እዩ። ኦኬ። ስለዚ ከየንውሓልካ እዚኣ ትኣኽለኒ። የቐንየለይ። ሰላም ሰመረ ፍስሃ። Thank you. Thank you. ኦኬ፣ እስኪ እዚኣ ክንፍትና ኢና። ኣብ ላይን ኣእትየካ ዘለኹ ሰማዕኒ እንተሃሊኻ። ሰማዕካ ኣለኹ። ኦኬ። ሰማዓይ ትኾንካ። እወ፣ መን ክብል? ኣነ ሃይለ ሚካኤል። ሃይለ ሚካኤል፣ ሓንሳእ ጸበየኒ። ሰመረ፣ ብዛዕባ እዚ ክትምልኦ ነገር ኣለካ ዶ ወይስ ምስ ናይ ሃይለ ሚካኤል ኣተሓሒዝና ክንገብሮ? ደሓን፣ ኣቐጽሎ ንሃይለ ሚካኤል። Go ahead፣ ሃይለ ሚካኤል። ካብ ስዊዘርላንድ ኢኻ ትድውል ዘለኻ? እወ። ኦኬ፣ go ahead። ሕቶ ድዩ ዘለካ ሕጂ ርእይቶ እዩ? እወ፣ ሕቶ እዩ ዘለኒ፣ ግን ቁሩብ እቲ ሕቶታት ቁሩብ መብርሂ ክህበካ ክእል እየ። ኦኬ፣ ፍለየን፣ እተን ሕቶን እተን ርእይቶን ንኽልቲኡ ዕድል ክህበካ ክእል እየ። ሕራይ፣ ኣብ መጀመርያ እንታይ እዩ ክብል ዝደሊ፣ ኣነ እታ መጀመርያ ንወደደይ ተመስገን ሓደ ካብቲ ቅድም ብኣሞ ንሳውን ጽቡቅ ጌርካ መሊስካሉ፣ ጽቡቅ እውን ተኣልዮ ኣለኻ፣ የመስግነካ። ምክንያቱ፣ ሓው ሰመረ ኣነ ክብሮ እየ፣ ብቲ ዝነበረና ብጻይነት። ግን ኣብታ ምስ ሰመረ ዝበለና ጉዳይ፣ ማለት ኣነ ደጋጊመ ዓዲምናዮ ኣይመጸን ስለ ዝበለ እየ። እምበር ኣነ ወረቐት ስለ ዝበለ ኣይበልኩን። ግን ከም ወጻኢ ንቕመጥ ዘለና ኩላና ከዓኒ፣ ኣየናይ ዕለት፣ ኣየናይ ገለስ ሓበሬታ ክትረክብ ከለኻ ኢኻ ትመጽእ። ስለዚ እዚኣ እታ ጉዳይ ስቕ ኢሉ ምሕጫጭ ኣድላይ ኣይኮነን። ሰብ ክቡር እዩ፣ ዋላ ይመሃር። ደሓን፣ ሓው ሃይለ ሚካኤል፣ እዚኣ እንታይ ኣላ መስለካ? ምክብባር ክህልወና ኣለዎ። እወ፣ ኣብ ርእሲ እቲ ምክብባር እንታይ ኣሎ መስለካ? ከምዚ ኣነ ዝሰማዕክዎ ዌብሳይት ኣለዎም። እንተ ደኣ ኣባል ናይቶም ናይ ደንካልያ ኮንካ ኣብቲ ዌብሳይት ኣቲኻ ክትሪኦ ትኽእሉ። እሞ ደሓን እዚኣ እቲ ኣነ ሰማዕክዋን ኣባል እውን ኣይኮንኩን ስጋብ ሕጂ። እቲ ጉዳይ እቲ ኦኬ። ሓደ ሰብ ከዓ እዚ ናይ ደንካልያ ደኣ እምበር ናይ ጀርመን እውን ፕሮግራም ኣይኮነን፣ እቲ ጉዳይ። ሕጂ ናብቲ ጉዳይ ክመጽእ ልክዕ ግርም። ናብቲ ሕቶይ ክኣቱ ናብቲ ናይ ዘልቃድር ረመዳን ናይ ተኣሽሙ መጽእ ልክዕ ሰመረ ከም ዝበሎ፣ ተወዲኡ ጸኒሕዎ። ዛቱ፣ ኣብ ውግእ ከማን ተኻፊልና ነርና ብሓባር ኮይንና። እቶም ተፈልዩ ዝነበረ ሰብን ዘይተፈልየ ነበረን እቶም ተፈልዩ ነበረ ካብኡ እውን ተኣሽሙ መጺኡና። ስለዚ ዓብደልቃድር ዝነበርና ኮምፕሊትሊ ፈቲሕዎ እዩ ነይሩ። ፈቲሕዎ እቲ ሽግር ጠጠው ኢሉ ዳርጋ ነይሩ ክብለካ ብጀካ እቶም ኣብ ደረብ ዝነበሩ ሓንቲ። ሰማዕኒ ኣለኻ? ሰማዕካ ኣለኹ። ሕራይ ተወዲኡ ጸኒሑ። ካላስ ዳሕራይ ንሱ ንሕና ንዓና ወዲኡ፣ ፈቲሑ ኣብ ዕያዳን ኣብ ጸገማት ኣብ ክፍሊ ገራጅን ጸገም ከም ዘሎ ነዚአን ክፈትሕ ኢልና እዩ ከይዱ። ግን ጸገማት ከም ዘለዎ ገሊጹላ ነይሩ ንዓና። ኩሎም ፈልጥዎ እዮም። ማለት ብረት ንዓና እውን ከዕጥቐና ነቶም ብረት ኣውሪዶም ነበሩ ሰባት፣ ከም ፋሉል ተቖጺሮም ነበሩ ሰባት ጸገም ከም ዘለዎ እዚ ገሊጹልና ነይሩ። ኣባኻ ከማን ኣለዎ ሓደ ዝሓተታ ሕቶ ከማን ሽዓ ሓሪቕና ንሕና ኣነ ኣሊናያ። እንታይ እዩ ንስኻ ከም ፈጻሚት ድማ ከም ሃይኣይካን ከመይ ጌርካ ብረት ኣብ ትሕቴኻ እንድዩ ከመይ ጌርካ ጸገም የምጽኣልካ ትብለና ገለታት ኢሉ ጻዕዳ ዶክተር ሶማ ሓቲትዎ ሽዑ መቸስ ኣሊናያ እታ ጉዳይ። ምክንያቱ ተደላይነት ከም ዘይብሉ ንስኹም ንሕና ንክንስለፍ መጺና ኣለና ዝኾነ ኮይኑ ከዓ ዋላ ብገጽ እውን ክንስለፍ ኢና ኢልና ኣሊናያ ማለት እዩ። ክፈትሓልና ከም ምዃኑ ከዓ ኣረጋጊጽና ማለት እዩ። እዚ ድሕሪኡ እንታይ እየ ክብል ደልየ ሕጂ እቲ ንስኻ ዝሓተትካዮ ሕቶ ብጣዕሚ ረቂቕ ሕቶ ዘመስግነካ። ምክንያቱ፣ ንሑሴን ከሊፋ ረኺብካዮ ነርካ፣ ክንደይ ግዜ ተራኺብካዮ ነርካ ኢልካ። ሕጂ ኣነ እንታይ ጥርጥር ኣለኒ። ንምንታይ እቲ በዓል ሓው ሰመረ ምስ ብጾት ሰለስተ ክመጹ ከለዉ ቅልጡፍ ቅልጡፍ እዮም መጺኦም። ልክዕ ንሱ ምስ ተሰውአ ዳርጋ ሰለስተ መዓልቲ ድዩ ኣርባዕተ መዓልቲ ኣይከውንን። ሸክ እዮ፣ ኣነ ንገዛእ ርእሰይሲ፣ ዋ፣ ስጋብ ክንደይ ቀልጢፎም ኢለ ከማን ተሓጒስና ኢና ብምምጽኦም። ግን እቲ ምቕልጣፉ ዘደነቐካ እዩ። ካብ ባርካ ድዩ ዋላ ካብ ዝኾነ ምምጽኦም ሲ ቅልጡፍ ነይሩ። ዳሕራይ እቲ ምቕልጣፉ ሲ፣ ኣብዚኣ ከም ሕቶ እያ፣ ኣነስ ከመይ ጌርኩም ቀልጢፎም ምምጽኦም፣ ኢድ ናይ እቲ የማናዊ ከይነብሮ። ኣነስ ምኽንያቱ ካብቶም ቀቲሎም ዝተባህሉ በዓል ዓብደልቃድር ነዚኦም ስዋ ዓሊ ንድራር ነቶም ካልኦት ዝቐተልዎም ሲ ሓደ ዝረኸብናዮ የለን። ሓደ ሰብ ኣነ ነይረ ተኣሽሙ ሓደ ሰብ ዝረኸብናዮ ሰብ ኣይነበረን። ዝሓተትናዮ ብኣካል ማለት እዩ። እታ ፋሲላኡ ነይራ እውን ከይዳ ኣርኪቦማ ናይዚ ፈራሕ ሰብ ጃጃዊ ዝነበረ ሰብ ፋሲላ ሰዲዶም ኣርኪቦም ቀቲሎሞም ድዮም ወላ ሒዞሞም ድዮም? በቃ ከመ ቅጽበት እዩ፣ ብቅልጡፍ እዩ ኮይኑ እቲ ኩነታት። ንሕና እቲያ በዓል ዓብደልቃድር ሮሞዳን መን ነጊርዎም ከም ዝመጹ ኣይንፈልጥን። ለይቲ ነጊሮምና ኣብ ጠብቕ ግዜ፣ ምክንያቱ ከምዚ ተረኽሰ ግን ተጠንቀቑ ኢሎምና ማለት እዩ። ሰንቢድና ንሕና ማለት እዩ። ሕጂ እቲ ሰብ፣ እቲ መፂኡ ነጊሩ ዝተባህለ ከዓ መንገዲ ኣይፈልጥን፣ ወዲ ከበሳ እዩ። ሕጂ ናይ ሕጂ እቲ መጠንቀቕያ ዝህብኹም ዘለኹ ኩናት ምስ ፋሉል ድዩ? ኣጋጣሚ ወ ስጉምቲ ከይወስዱልና እዮም ማለት እዩ። እቶም ሓደ ማለት ምስ ሞቱስ፣ ነጊሮምና፣ ብለይቲ እዮም ነጊሮምና፣ ሽዑ ንሽዑ። ሕጂ ኣሻቦም እዮም መፂኦም ከነጊሮምና ንሓና። ሕጂ ኣነ ሸብ ከም ብጻይ ኣብኡ ነበርና ተዛሪብና ኣለና። እቲ ሰብ ቀልጢፉ መፂኡ ለይቲ፣ እቲ መንገዲ ከመን ሓቢርዎ። ሕጂ ርኢኻ ኣብዚ ከማን እቲ ሕቶ ነገር ቁሉብ ክብድ ዝበለ ኮይኑ ሰሚዕኒ። ምክንያቱ ናይ በዓል ሓው ሰመረ ቀልጢፉ ምምፃእ እውን ንገዛእ እርሱ ኣደናቂ እዩ። ንሕና እውን ብብረት ነቲ ጉዳይ ሲ እቶም ተቐቲሎም ኣይፍለጥ፣ ካብኣቶም ተኣስረ የለን፣ ካብኣቶም ከዓ እታ ፋሲላ እውን ጠፊኣ። እዚ ሓደ መብርሂ ቁሩብ ከመይ ኮነን ክብድ ዝበለ ስለ ዝኾነ እዚኣ በርያ እያ። ምክንያቱ ኣነ ግን ኣብዚኣ ሕቶ ኣላ፣ እዛ ሕቶ እዚኣ ከም መብርሂ ትመፅእ። ኦኬ። ካልኣይቲ ሕቶይ ከዓ ተረዲኣትካ ዳ፣ ሓንሳ፣ ተረዲኣትካ ዳ ቀዳማይቲ ሕቶ፣ ብሕልፊ እቲ ንስኻትኩም፣ ስው ዓብደልቃድር ረመዳን ምስ ቀልተሲ ግዜ ወሰድኩምን ንደንካልያ ክትመፁ ኣበይ ነርኩም ማለት እዩ? ክንደይ ግዜ ወሲድልኩም? ምክንያቱ ኣጠራጣሪ ኮይኖም ረኺቦም ኣለዉ ማለት እዩ ገሊኦም። እና go ahead፣ ቀፅል እታ ሕቶኻ ሓይለ ሚካኤል። ካልኣይቲ ከዓ ናይ ማለት ባዕሉ ገሊፅዋ እዩ። ምክንያቱ ኣብ ባራዕ ዝበሎ ከሎ እቲ ናይ ራድዮ ሓላፊ ዝነበረ እቲ ሓፊ የለ ይብለና ማለት እዩ። ሕጂ ኣነ እቲ ራድዮ እፈልጦ እየ፣ እቲ ሰብቲ ናይቲ ሓላፊ፣ ምክንያቱ ኣብ ናይ ሃው እንከለና ውግእ ግዜ ክልተ ሰሙን ሰለስተ ሰሙን ገይሩልና ነይሩ ማለት እዩ። ዕባይ ኣዲስ ኣበባ እዩ፣ ኣምሓርኛ እውን ይዛረብ እዩ። ሕጂ ብኡ ፍልጠት ነይሩኒ ኣነ። ሕጂ ኣብ ባራዕ ዝበለ ረኺበዮ ይባሳጮ ነይሩ፣ ብስጭት ገይሩ ይረኽቦ ነይረ። ንምንታይ ረኺበዮ? ብስጭታ ኮንካ ምቃልሲ ምዃኑ ነገርዮ ማለት እዩ። ቃልሲ ምዃኑ ካብቶም ንረዳእ ነበርና ንተኣሽሙ ኢና። ስለዚ ግን እቲ ኩነታት ኣንሰ ሕጂ ኣብ ሂዎ እምበር ዝፀገመ እዚ ከም ዝነበረ ንፈልጦ ነገር የልና። ሰመረ ኣብ ሂዎ እምበር ንፈልጦ ነገር ሓሲ ምዃኑ ናብ ሰመረ እዚ ኣይንፈልጦ ነገር የብልናን ማለት እዩ። ግን ድሕሪኡ ሰብ እዚ ነፍሱ ጥፊኡ ተባሂሉ። ሕጂ ኣብኡ እውን ሓደ እውን ኣብ ሰመረ ዝነበረሉ ናይ ጸራባይ ድዩ ፈለኛ ዝነበረ እውን ነፍሱ ጥፊኡ ኣሎ። ናይዚኦም ሕጂ እውን መብርህ እንተሃበ፣ ምክንያቱ እቲ ናቱ መውቲ ከማን ተመርሚሩ ከማን ሰብ ድዩ ቀቲልዎ ዋላ ባዕሉ ድዩ ጥፊእዋ ከማን እዚኣ እውን ሓንቲ ከብርሃልና ከም ሕቶ መጠ። ስም ናይ ዝስውእ ኣለካ ድዩ? እ? ናይ ዝስውእ እወ፣ ስም። ወዲ ሓጎስ እዩ ስሙ ይፈልጦ እየ። ሓነ ኣቦኡ ሽሙ ከማን ይፈልጥዎ እዮም፣ ይፈልጥዎ ኣለዉ። ሓንቲ ዝኸበጥ ኮንካ ኣብ ሰመረ እውን ባዕሉ ክገልጾ ክእል ይፈልጦ እንዲ። ኦኬ፣ ሓንሳ ሕጂ ኣብኣ ጽናሕ ኣይትውጻእ። Go ahead ሰመረ። ኣይወፅን። መልሲ ሃቦኒ። ኦኬ፣ መጀመርያ ሃይለ ሚካኤል ንሕና ሲ፣ ቀልጢፍኩም መጺኹም ኢልካ ኖ? ቀልጢፍናስ ኣይመጻናን። መስዋእቲ ናይ በዓል ዓብድልቃድር ሲ ኣነ ገና ኣብ 9 ከለኹ ተሰዊኡስ ንደንከልያ ክኸይድ ምዃነይ ተነጊሩንስ ገና ካብ 9 ናብ 8 ኸይደ፣ ኣብ 8 ኩሉ እቲ ካድር ተኣኻኺቡ ኣብ መንጎ ኢትዮጵያ ደጋጊማ ንበዓል ጸዓዘጋ ትወፅእ ስለ ዝነበረት ኣብቲ ውግእ ንኸይድ ስለ ዝነበርና ምስ መልኣከ፣ ብድሕሪኡ ምስ መልኣከ ንባርካ ወሪደ ኮታሲ ከይተበገስና ከለና ጥራሕሲ ሓደ ክልተ ቀነ ሰለስተ ቀነ ዳርጋ ኮይኑ እቲ ኣብ ከበሳ ከለና ማለት እዩ። ሓደ ካልኣይ ካብ ከበሳ ካብ 8 ኢና ንብገስ ዘለና ርኢኻ ሃይለ ሚካኤል። ካብ 8 ሓንሳ እግርና ንኸይድ ሓንሳ ዘለና። ተጸበየኒ እሞ ሃይለ፣ ሰመረ ኣብ ላይን እትካ ዘለኹ መን ኢኻ? ኣብ ላይን እትካ ዘለኹ ፕሊስ መን ክብል? ኦኬ፣ ቀጽል። ሕጂ ካብ 8 ምምሕዳር 8 ማለት እዩ ንደቡብ ደንከል ክንኣቱ ብእግርና ኢና ኸይድና። ሕጂ፣ ንዓኻ ክጠፍኣካ ይክእልኒ እቲ ጉዕዞ እንተ ደኣ በቶም ብሳሕል ዝመፁ ኮይንካ ሲ ይረዳእኒ ነዊሕ ምዃኑ እኮ ገሪሙና። ኣነ ንሓደ ሰለስተ ወቅት ዳርጋ ብዙሕ ወሲድና ኣብ ባሕሪ መፂኡ። እዎ እሞ ሕጂ እኮ ነገረካ ዘለኹ ኢለ እኮ ኣነ ከይተበገስና ከለና ጥራሕ ሲ ስዉእ ዓብድልቃድር በዓል ስዉእ ዓብድልቃድር ተሰዊኦም ሲ ገና ንሕናስ ኣብ ከበሳ ኣለና። ኣብ ከበሳ ሲ ካብ ክልተ ቅነ ንላዕሊ ሕሊፍና ማለት እዩ ከይተበገስና ጥራሕ። ሕጂ ሲ፣ እንተ ደኣ ሓደ 20 ገለን መዓልቲ ወሲዱልና ንደንከልያ ክንመጽእ ሲ እቲ ውሳኔ ንዓና ንኽንከይድ ንደንከል ብህፁፅ እዩ ተወሲኑ። እዚኣ ክረጋግፀልካ ክእል እየ። ማሲ ሸዓ ተሰዊኡ ምስ ተባሃሉ፣ ብቐጥታ ሽመይ ተጠቒሱ ዋላ ናይ ካልኦት ተጠቒሶም ክንከይድ ከም ዘለና ከዓ ተሓቢርና ማለት እዩ። ንሕና ከዓ፣ ውሳኔ ብታሕጓስ ኢና ተቐቢልና ተበጊስና። ሕጂ እቲ ጉዕዞ ካብ ምምሕዳር ሸሞንተ ስጋዕ ደቡብ ደንከል ካብቲ ናይ ካሊእ ህዝቢ ኣካይዳ ብሕሉፍ መንገዲ ክንከይድ ኣይንኽእልን ኢና። በጋና ኢና ንኸይድ ነርና። ብተወሳኺ ኣብ ሰሜን ደንከል፣ ዳርጋ ክልተ መዓልቲ ኢልና ገለ ከማን ጠጠው ኢልና ነርና። ክሳብ ሰብ ዝረኽቡልና ንደቡብ ደንከል መሪሖምና ዝኸዱ ካብቶም ገባር ገለ መለ ኮታሲ፣ ዋላ ሓንቲ ፍሉይ ነገር ኣይገበርናን ማለት እዩ። ክንቅልጥፍ ግን ልክዕ እዩ። ኣብቲ ናህና መንፈስ ቀልጢፍና ናይ ምብጻሕ ናብኡ ድሌት ነይሩና። ሕጂ ሲ፣ ምስቲ ንስኻ ትግምቶ ዘለኻ ናይ እዛ ትብላ ዘለኻ እኮ ሪኢኻ ሃይለ ሚካኤል ኣብ ጀርመን ምስ ተኣከብና ገለ ብጾትና ናይ ጥርጥር ምልክት ከም ዝነበሮም ሓቢሮምና። ማለት ሲ እቲ መስዋእቲ ናይ በዓል ስዉእ ዓብዱልቃድር ሲ ከምዚ ብጉህዶ እንዶ ዋላ ኣብ የኔተን ሰንበታ እምበር ጠቒሶሞ እኮ ነይሮም እዮም። ከም በዓል መን እዩ ኣይዝከረንን። ከምዚ ንዓብዱልቃድር ረመዳን ምስ ብጾቱ ሲ ዓብደላ ኢድሪስ ልኢኹ ከም ዘቕተሎ ገይሮም ዝተዛረቡ ኣለዉ። ሕጂ ዋላ ኣብ ጀርመን ተኣኪብና ከለና ከማን ገለ ገለ ብጾትና፣ እዛ ኣቀታትላ ናይ በዓል ስዉእ ዓብዱልቃድር ሲ ዋላ እኳ ኢሎም ተዛረቡ ኣለዉ። ግን ከምቲ ዝገለጽክዎ ምሳኻ ኣሎ፣ ወዲ ሳልሕ ሙስጣፋ ኣብ ሽወደን ኣሎ ምሳኻ፣ ትፈልጥ ኢኻ? ይፈልጦም እየ፣ ነርና ብሓንሳብ ኢና ነርና እኮ ምስኦም። ሳልሕ ይጸልኦ ኖ፣ ይፈልጥ እዩ። ካልእ ጽንሓኒ። ሕቶ ናተይ ሕቶ እያ። ሙስጣፋ ምስ የሱፍ ስሌማን ናይ ሬድዮ እዩ ነይሩ። ሕጂ ካብቶም መጀመርያ ዝኸዱ እዮም ናብቲ ቦታ። ተረዲኻኒ? ዋላ ሓደ ተጋዳላይ ካብቶም ኣብኡ ዝነበርኩም ሲ ቅድሚኦም ኣብኡ ዝበጽሐ የለን። ከምቲ ዝተገልጸ ኣበይ ኢና። ማለት ኢኻ? ኣብቲ ዓብደልቃድር ኣብቲ ዲኻ ዋላ መስዋእቲ ናይ በዓል ዓብደልቃድር? ስዉእ ዓብዱልቃድር። ኣብታ ዝተቐትሉላ ቦታ መጀመርያ ዝኸዱ ንሳቶም እዮም። የሱፍ ስሌማን ዘለዎም ምስኦም ማለት እዩ። ኮስተ ይኸይዱ ንሱ ሲ፣ እዚ መን ኢኻ ትብሎ? እዚ መራሕ፣ እዚ ለቑማጽ፣ እዚ ፈራሕ ዝሃደመ፣ እቲ ሞሳ ሓምድ እዩ ፋሲላ ሒዙ ኸይዱ። መጀመርያ። የሱፍ ስሌማን ይኸይዱ ናብኡ፣ ከምቲ ዝገለጹልና ንዓና መቸም። ተረዲኻኒ? ዳሕራይ ፋሲላ ከይዶም፣ ባዕሊ የሱፍ ስሌማን ከኣ ስዒቦምዎም ንሳቶም፣ ዳሕራይ እንታይ ኣጥፊኦሞም እዮም፣ ሞሳ ሓምድ እዩ ከኣ ፋሲላ ሒዝዋ ዝኸደ፣ ደሓን ቀጽል። ዝኾነ ኮይኑ፣ ሕጂ ኣዋ። እንታይ ክብለካ ደልየ መስለካ፣ እቲ ዘይምትእምማን ኣብቲ ውድብ ስለ ዝነበረ፣ ንዓኻ ነይሩ እኳ፣ ዘይምትእምማን ኣብቲ ውድብ፣ ንኻልኦት ብጾት እውን ብዙሓት ከምኡ ነይሩ እዩ። ምኽንያቱ ኣብቲ ግዜ እቲ ኣነ ከም ጌጋ ገይረ ሕጂ ክሪኦ የሸግረኒ እዩ። ምስቲ ዝነበረ ኩነታት ብዙሓት ተጋደልቲ፣ ኣብቲ ውድቦም እቲ እምነት ኣጥፊኦም ስለ ዝነበሩ፣ ዝኾነ ይኹን ነገር ዝበሃል ወይ ዝግበር ንዓና ከደናግሩ እዮም ዝብሉና ዘለዉ ክብሉ ግድን እዩ ነይሩ ኣብቲ ሰዓት እቲ። ተረዲኻኒ? ሕጂ፣ እቲ ኩነታት ንስዉእ ዓብዱልቃድር፣ ተጋድሎ ሓንቲ ኤርትራሲ ሓደ ካብቶም እሙናት ካድራታ እዩ ስዉእ ዓብዱልቃድር። ተረዲኻኒ? ሓደ ኣነ ካብቶም ርዳእካ ኣለኹ ቀንዲ እኮ። ናይ ሽግር ፈታሕቲ እታ ጥርጥራ ሲ ተጋዳላይ እንታይ እዩ። መስለካ? እቲ ኣንጻር ሽሙ ሲ ንሕናስ ማለት እታ ጥርጥራ እያ ነታ ጀርመናቲ እቲ ጥርጥራ ኣለኒ ማለት ኩነታት ቅልጡፍ እዩ ነይሩ። ንስኻትኩም ብምምጻእኩም ምስቲ ዝነበረ ኩነታት ዳሕራይ እቲ ንስኻ ገሊጽካዮ ኢኻ ማለት ተወዲኡ ከም ዝጸንሐ ኣነ እውን ኣረጋግጸልካ። ውግእ ከማን ጌርና ነርና ኢና ኣብ ሳፋንታ በዓል ዝግበር ዘሎ ዝምቱላ ከማን ቅድሚ ከይመጽኻ ከለኻ እዩ ጸኒሑካ ምስ ሕጂ እታ ምስልካ ኣይክጥዕምን እዩ ሃይለ ሚካኤል፣ ከምዚ እንዳተመላለስና ክንዛረብ ኣጸጋሚ እዩ ነቲ ሰብ ክርድኦ እወ፣ ከማን። እወ፣ እወ፣ እወ። ሕጂ እታ ምስለካ፣ እቲ ናህና ኣመጻጽኣ ከምቲ ንስኻ ዝበልካዮ ቀልጢፍና ዝመጻና ኣይኮናን። ምኽንያቱ ሲ ተሰዊኦም ተባሂሉ ሲ ምስ ተመደብና ጥራሕ ሲ ኣብቲ ምምሕዳር ሸሞንተ ነዊሕ ኢና ጸኒሕና ዲኻ። ምኽንያቱ ኣብ ሸሞንተ ኢትዮጵያ ካብ ኣስመራ ብብዝሒ ንጸዓዘጋ ገምታ ገለ ይወጹ ስለ ዝነበሩ፣ ስዉእ መልኣከ ከኣ ነቲ ኣብኡ ዝነበረ ግንባራት መራሒኡ ስለ ዝነበረ፣ ከምቲ ዝተሓስበ መደባትና ክንገብር ኣይተኻእለን ማለት እዩ። ብድሕሪኡ ኣነ ንገዛእ ርእሰይ ምስ ስዉእ መልኣከ ንባርካ ስለ ዝወረድኩ፣ መሊሹ ተናዊሑ ማለት እዩ እቲ ጉዕዞና። ስለዚ ሲ እቲ ከምቲ ንስኻ እተረድኣካ ምናልባሽ ምስቲ ዝነበረ ኩነታትን ገለመለን ኣብ ውሽጢ ሰለስተ ቅነ ወይ ገለ መጺናኩም፣ ቅልጡፍ ኮይኑ ተሰሚዑካ ክኸውን ይኽእል እዩ። ልክዕ፣ ንሕና ከዓ ከምቲ ኣቐዲመ ዝበልክዎ፣ ቀልጢፍና ናብቲ ቦታ ንኽንበጽሕ ህርፋን ነይሩና፣ ድሌት ነይሩና። ምኽንያቱ፣ ሓዊ ክባራዕ እዩ ዝብል ሓበሬታ ስለ ዝነበረና፣ ሽግር ኣብ ሕማቕ ኩነታት ከይበጽሐ ከሎ ኣርኪብናስ ገለ ደኾን ክንገብር ንኽእል ንኸውን ዝብል ግምት ነይሩና። ግን ከምታ ዝጠቐስካያ ኩሉ እቲ ነገር ሃዲኡ ጸኒሕና፣ ዋላ ሓንቲ ሽግር ኣይነበረን ማለት እዩ። ኦኬ። ሕጂ ብሓጺሩ እንታይ ክብለካ ደልየ መስለካ? ኣብቲ ውድብና፣ ሕጂ ደኣ ንድሕሪት እንደገና ከይንምለስ እምበሪ፣ ማዕረ እቲ ናይ ስምረት ርኽክባትን ገለመለን ብውድብ ደረጃ ዝተገብረ፣ ኣብ ሜዳ ኮይኖም ህዝባዊ ሓይልታት እዚ ኣይቁኑዕን እዩ ንዝበልዎ ኣሚንና፣ እቲ ውድብና ከዓኒ ዋ፣ እታ ተገብረሲ ብስርዒታዊ መንገዲ እያ ተገይራ ንዝብል መግለጺ ዝተዋህበና ነጺግና ኢና ንኸይድ ነርና ኣብቲ ውድብና። ሕጂ ነቲ ዘጋጠመ ሽግር እውን ኣብ ናይ ሕቶ ምልክት ምእታውኩም ኣይገርመን ኢልና። ግን ክሳብ ሕጂ ክህሉ ግን የሸግረኒ ማለት እዩ። እቲ እንታይ ይበሃል? ምኽንያቱ ሲ ብዙሕ ነገር ብድሕሪኡ ፈሊጥና ኢና፣ ኖ? ብዙሕ ነገር ተረዲእና ኢና። ሕጂ እዚኣ እታ ነገር ዝኾነ ኮይኑ እታ ንሰካ ሃይለ ሚካኤል፣ ከዕግበካ ኢለ ኮንኩን ዝዛረብ ዘለኹ፣ ግን ነታ ዘለዓልካያ ከም መልሲ የቕርበላ ኣለኹ ማለት እዩ። ከምታ ናትካ ናይ ሕቶ ምልክት ዘሕደርካላ ከማን ኣብ ጀርመን ምስ ገለ ብጾት ከምኡ ሓቢሮምና መሊስናሎም ማለት እዩ። ግን ሓንቲ ነገር ከረጋግጸልካ ደሊ። ስዋዕ ዓብዱልቃድር ሓደ ካብቶም እሙናት ካድራት እቲ ውድብ ዝፍቶን ዝፍለጥን እዩ። ኣብ ኩሉ ሽግራት ኣብ ተጋድሎ ሓንቲ ኤርትራ ዘጋጥም ዝነበረ ብፍላይ ፍልልያት ብናይ ሃይማኖት ድዩ ብናይ ገለ ድዩ ዘጋጥም ዝነበረ ኩሉ ግዜ ንሱ እዩ ድጎይ ነይሩ። ባዕሉ ዘይኮነሲ በቲ ውድብ ተላኢኹ። ንኣብነት ከም ናይ ደንካልያ ሽግራት ከም ዓቢ ሽግር ይሕሰብ ስለ ዝነበረ ካብቶም ምሩጻት ካድራት ናይቲ ውድብ ስዋዕ ዓብዱልቃድር ኸይድ ነይሩ ማለት እዩ። ንሱ ምስ ተሰውኦ እውን ብድሕሪኡ ሕሴን ከሊፋ ካብቶም ምሩጻት ተባሂሉ ይመጸና ነይሩ። ነርካ ካስኻኡ ኩሉ ግዜ ይመላለሰና ነይሩ ማለት እዩ። ሕጂ ኣብ ልዕሊ ናይ ሕሴን ከሊፋ፣ ምስቲ ናይ ስዋዕ ዓብዱልቃድር ልክዕ ከምኡ ክኸውን እዩ ክንብል ኣይንኽእልን። ኣነ ክብል ኣይክእልን፣ በቲ ዝፈልጦም ኩሎም ማለት እዩ። ግን እቲ ውድብ ነቲ ኣብ ደንከል ዝነበረ ኩነታት ከቢድ ገይሩ ይሪኦ ስለ ዝነበረ እቶም ምሩጻት መራሕ ወታደራዊ ካብቲ ኣርካን ማለት እዩ እቶም ምሩጻት ብቕዓት ኣለዎም ኢሉ ዝኣምኖም ይልእኽ ነይሩ ማለት እዩ። መጀመርያ ስዋዕ ዓብዱልቃድር ብድሕሪኡ ከዓ ሕሴን ከሊፋ ነይሮም ማለት እዩ። ሕጂ እቲ ንዓብዱልቃድር ሲ ከም ንኽጠፍእ ወይ ንዕኡ ንምቕታሉ በቲ ውድብ ተላእኸ ኣምሲልካ ናይ ምግማት ሲ ኣሸጋሪ እዩ። ኦኬ። ዝተመረ መጠን ኣነ ንዓይሲ የሸግረኒ እዩ ብሓቂ ነቶም ከምኡ ዝሓስቡ ከማን። ኦራይት። ሓው ተስፋ ሚካኤል እዚኣ እታ መልሲ። እዚኣ መልሲ ልክዕ ከምኡ እያ ክትመስል። ንሳ እውን ግን እታ ጥርጣሬ እቲ ኩነታት ቅልጡፍ ከም ዝነበረ እቲ ኩነታት፣ እቲ ኩነታት ርኢዎ ስለ ዝኾነ ካብኡ ንላዕሊ ከዓ መልሲ ትፅበይኒ ኢኻ ማለት እዩ። Okay, I thank you for your participation. እታ ካልኣይቲ እታ ሕቶ እታ ናይ ራድዮ ዝበልኩኻ እቲኣ ምስያት እቲ ኣብኣ ናይ እቲ ናይ ብጻይ ሓደ ማለት ንሱ ማለት ንሱ ከም ዝሓስበሉ፣ ገሊጹና ነይሩ። ዳሕራይ ከዓ ህይወቱ ጥፊኡ። ስለዚ ንሱ ዝተኣሳሰረ ዝኸውን ምክንያቱ ናቱ እውን ተመርሚሩ እውን ኣብቲ ተኣሽሙ ብዙሕ ተኣሽሙ ይኸውን ነይሩ። ናይ ራድዮ ሓላፊ ነበረ። ከም ዝሓስበሉ ባዕሉ ይብርሂልና ማለት ሽሙ ባዕሉ እዩ ዝህቦ ሓጂ ብኣሞ ግን መን ሓሲቡ? ኣነ ይፈልጥ እየ ነይረ። እቲ? ኣፍልጦ ኣለካ ዶ ብዛዕባ እዚ ሰመረ? ኣይሰማዕካን ኣለኹ ሃይለ ሚካኤል። ብዛዕባ እቲ እቲ ናይ ራድዮ ሓሲብለይ ዝበልካ ሰብ ሓላፊ ነበረ፣ ባዕሉ ህይወቱ ጥፊኡ መስለኒ፣ ኣብታ ናይ ደሽካ ወፂኡ። ኖ፣ ኖ፣ ኖ። ደሓን ክምልሸት ከብርሃልካ እየ፣ ደሓን ከብርሃልካ እየ ብዛዕባ ኦኬ፣ እምበኣር፣ እታ ግዜ ናቱ ኣኺላ እንድያ፣ ዝጽበዩ ሰባት ኣለዉ። ሰመረ ብሪፍሊ ጌርካ ግለጸሉ። ኦኬ፣ እታ ናይ ሬድዮ፣ ሃይለ ሚካኤል መታን ክርዳእካ፣ እቲ ዝተሰውአ ብጻይና፣ ፋሲል እዩ። እ? ፋሲል ከ ኣይኮነን፣ ናይ ሬድዮ ዘመሓላልፍ ነይሩ። ፋሲል ልክዕ ምሳይ ነይሩ ኣብ መርዓ ሶለ። ፋሲል ከኣ ንዓይሲ ንእሽተይ ሓወይ እዩ። ካብ ኣስመራ ኢና ንፋለጥ። ግን ኣነ ነቲ ናይ ሬድዮ ዝበልክዎ ብርሃነ ኣስመላሽ ነይሩ ሓላፊ ናይ ሬድዮ። ኣብ ማዕባለ ከዓ ቦትኡ ነይሩ። ተረዲኻኒ? ብርሃነ ኣስመላሽ ከዓ ሓሲ ኣይኮነን። ጥራሕ እንታይ ኢሉ እዩ ንሕሴን ከሊፋ ተዛሪብዎ? ሰመረሲ ብኸመይ መንገዲ ሓንሳ፣ ሓንሳ፣ ኣብ መንጎ ይትእቶ ሃይለ ሚካኤል። እቲ መልእኽቲ ኣነ ምስ ስዉእ መልኣከ ዝለኣኣኾ ዝነበርኩ፣ ኣነ ብኣካል መርከብቱ ከይደ ንመን ኢኻ ትብሎ፣ ንብርሃነ ኣስመላሽ ዝህቦ ነይረ እቲ ጽሑፈይ ማለት እቲ መልእኽቲ ዝለኣኽ። ሕጂ ብርሃነ ኣስመላሽ ንሕሴን ከሊፋ ሰመረሲ ብናይ ስርዒታዊ መንገዲ እዩ ምስ መልኣከ ዝራኸብ ኢሉ የቕርበሉ ሕቶ ማለት እዩ። ሕጂ እዚ ንዓይ ብጻይ ሕሴን ከሊፋ እዩ ዘዕለኒ ዘሎ ማለት እዩ። ከምዚ ስለ ዝብሉ ዘሎስ እንታይ ኢለ ክምልሸሎም ይኽእል ንዓቶም? ሕጂስ ክትጥንቀቕ ኣለካ እዩ ዝብለኒ ዘሎ ማለት እዩ። ኦኬ። ናይ ፋሲል መስዋእቲ ግን ስለምንታይ እቲ ኩነታት ኣጋጢሙ ዋላ ሓንቲ፣ ዋላ ሓደ ሰብ ካብ ኩልና ሲ ሓበሬታ ዘለዎ የለን። ግን ፋሲል ክርዳእካ መታን፣ ፋሲል ንዓይሲ ንእሽተይ ሓወይ እዩ፣ ካብ ኣስመራ ከዓ እየ ዝፈልጦ። እቶም ስድርኡን ኩሎም ካብ ኣስመራ ማሲ ኣጸቢቕና ንፋለጥ ስድራ ቤታት ኢና። ሕጂ ሽዑ ንዓይ ምስ ተሰወአ ፋሲል ዝተሰማዓኒ ጓሂ ካልእ ነገር እዩ። ምኽንያቱ ብቐረባ ኦኬ፣ ቀረባ ጠጠው ክነብላ እምበኣር። እሞ ኣነ ካልእ ሓንቲ ሕቶ ክብል ዶ? ምስኣ? I think፣ ግዜኻ ኣኺላ ኣላ፣ ተመሊስካ ክትኣቱ እያ፣ ግን ክሓተልካ ክእል እየ። እዚኣ እንታይ ክብል ሕቶታት ነይራን፣ ግን እዚኣ እንታይ እየ ዝብል ሕጂ፣ ሰመረ ባዕሉ ጽቡቅ ገይሩ ብሂልና፣ እቲ ዘብርሆ ገለታት፣ ግን ጌጋታት ከም ዝገበረ ባዕሉ ተኣሚኑ፣ ግን እንታይ እየ ክብል ደሊ፣ ሕጂ ሰመረስ ከም ሰመረ መጠን፣ ሕጂስ ኣብ ነብስኻስ ኣበየናይ፣ ትብላ፣ ኣበየናይ፣ ቦታ ትሰርዓ ማለት እየ። ንኣብነት ሕጂ እቲ ሓደ ሰብ ማለት ናይ ባዕሉ ስጉምትታት ክወስድ ከሎ፣ ካብ ስርዓት ወፂኡ ሓደ ነገር ክገብር ከሎ፣ እቲ፣ ከም ኣብቲ ውድብ ከም ፋሉል ወይ ማለት ምድሃል ነይሩ። ጣዕሚ ምክንያቱ እቲ ነርካ ካብ ንስኻ ኣብቲ ውድብና እንታይ መፂኡ ነይሩ፣ ንስኻትኩም ምስ መጻኹም ደብዳቤ ክትጽሕፍ ካብቲ መስርዕ ጀሚርካ ስጋብ እቲ ናይ ጸጥታ ናይ ሓይሊ ናብኡ እንዳተነበበት ከም ትኸይድ ኢልኩም ተኣዚዛ ነይራ ማለት እዩ፣ እታ ደብዳቤ። ሕጂ በዚ ትእዛዛት እዩ ዝኸይድ ነይሩ። እቲ ብጣዕሚ ጥብቂ ነይሩ ድሕሪ መስዋእቲ ናይ ባሕሪ ኣሜሪካ። እቲ ብጣዕሚ ደብዳቤ ንኽትሰድድ ካብ ናይ መጅሙዕ ጀሚርካ ስጋብ ታሽሙ ክኸውን ነይርዎ። ሕጂ እዚ መስርሓዊ እንዳኾነ ከሎ ንስኻ ከም መራሒ ኮንካ ንኣብነት ከምዚ ዝበልካይና ገሊጽካልና ማለት እዩ። ካልእ እውን ጌጋታት እውን፣ ባዕሉ እውን ይሰርዓካ ነይሩ። ንምንታይ ባዕልኻ ስጉምቲ ትወስድ ነርካ ዝብለካ ነይሩ ናዚ ባዕሉ። ሕጂስ ንስኻ ከም ሰመረ መጣንሲ ኣብቲ ውድብሲ ስጋብ ክንደይ ኣፍሪኻሉ? ቀዳማይ፣ ተኻልኣይቲ ከዓ ኣበየናይ ቦታ ትሰርዓ ሕጂ? ምስ ፋልደ ስርዓት ዋላስ ምስ እሙን ምስ ሰውራ ኣሚኑ ሰሪሐሉ? ኦኬ፣ ተረዲእና ሓደ ሕቶ ሰበረ? ኦራይት፣ እማ ሓንሳ፣ ከውፅኣካ እየ ሕጂ ሃይለ ሚካኤል፣ መልሲ ብሬድዮ ክሰምዕ ኢኻ። Thank you። ሓንሳ ጽንሓኒ ሰመረ። ኣብ ላይን እትየካ ዘለኹ መን ኢኻ? ኣነ ኣብርሃም ኣሚነ። ወዲ ኣሚነ ክጽበየኒ ኢኻ፣ ቁሩብ መልሲ ክህብ። እወ። ናይ መልኣከ መልሲ እውን ኣይትረስዓ እያ ምስኣ ተሓሒዝካ። እወ። ሰመረ። እወ። መልኣከ ቅድም ደዊሉ ነይሩ፣ መጀመርያ ዝደወለ። ስለዚ ንኽልቲአን እኳ ትምልስ ትመስል እያ እዛ ዘረባ ዘላ። ዘረባ ግን go ahead ሕጂ እዛ ናይ ሃይለ ሚካኤል ምዕጾ ግበረላ። እወ፣ መጀመርያ ብዛዕባ ናተይ ሃይለ ሚካኤል ማለትሲ፣ እስኻ ከማንሲ ከም ሕቶ ከተቕርበለይሲ፣ ቁርትለይ ጸገም እዩ። ኣብ ደንከል ከለኹ፣ መርገጸይ ኣብ ልዕሊ ተጋድሎ ሓንቲ ኤርትራ ነቕ ዘይብል መርገጽ ከም ዝነበረኒ ትፈልጥ ኢኻ። ብፍላይ ንስኻ ኣብታ በርዓ ስሮት እንታይ ነርካ ኢኻ፣ ኖ? እንድሕር ምስ ሓምድ ነርካ ሲ፣ ምስ ሓምድ ምሳይ ነይሩ ኣብ በርዓ ሰረ ማለት እዩ። ከም ሓላፊኻ መጠን ንኣኻ ማለት እዩ። ሕጂ ኣነ መርገጸይ ኣብ ልዕሊ ፋሉል ኣብ ዝሓለፈ ሰንበታት ኩሉ ዝገለጽክዎ ነቕ ዘይብል መርገጽ እዩ ነይሩኒ። ጉጉይ መርገጽ ዝሓዙ ናይ ፋሉል ምንቅስቃስ እዩ ኢለ ካብ ኮታስ ካብ 75 ሲ መርገጸይ ንጹር እዩ ነይሩ። ነቲ ፋሉላዊ ምንቅስቃስ መታን ሃይለ ሚካኤል ክርዳእካ ብሰለስተ መልክዕ እየ ገሊጸ ነይረ። ሓደ ብልኡኽ ናይ ከም ልኡኻት ናይ ህዝባዊ ሓይልታት ኮይኖም ኣብ ውሽጥና ዘሸግሩ ዝነበሩ። ብሓፂሩ ኢሳያስ ዕላምኡ ንተጋድሎ ሓርነት ኤርትራ ፋሕ ምባል ምንባሩ ብዕሊ ኣዊጅዎ እዩ ነይሩ። ኣብ 75 ሲ ተጋድሎ ሓርነት ኤርትራ ከም ጨው ክትሓቂቕ እያ ኢሉ ጽሒፉ ነይሩ እዩ። ነዚ ትምኒቱ እዚ ኣብ ግብሪ ንምውዓል ኣብ ውሽጥና ምንቅስቃሳት ንምክያድ ብኩሉ እዩ ኣዋፊሩ ነይሩ። ሕጂ ኣብቲ ውሽጢ ፋሉል ናይ ህዝባዊ ሓይልታት መርዛም ዝኾነ ኩነታት ናይ ምንቅስቃስ ብዙሕ ነይሩ ማለት እዩ። ሓደ ካልኣይ ኣብዚ ቀረባ ግዜ እውን ጠቃቂሶሞ ማለት እዩ። ኣብ ውሽጥና መራሕቲ ኣብ ተጋድሎ ሓርነት ኤርትራ ዝነበሩ፣ ብዝገበርዎ ጌጋታቶም ካብቲ መሪሕነት ጠጠው ኢሎም ኣብ ውሽጢ እቲ ውድብ ነቲ ውድብ ኣብ ዝሓፀረ እዋን ጉባኤ ገይሩ ሓድሽ መሪሕነት ንምትካል ዝገብርዎ ዝነበሩ ምንቅስቃስ ነይሮምና ማለት እዩ። ሳልሳይ ኣካል ከዓ ከም ብግርህና ማለት ሲ ተጋድሎ ሓርነት ኤርትራ ናይ ምድሕርሓር ውድብ ኢሉ ስለ ዝሓሰበ ንዕኡ ክዕረ ኣለዎ ዝብል ኣረኣእያ ሒዙ ይንቀሳቐስ ነይሩ ማለት እዩ። ሕጂ ናተይ መርገጽ ኣብ ልዕሊ እዚ ምንቅስቃስ እዚ ተጋድሎ ሓርነት ኤርትራ ሃገራዊትን ዲሞክራሲያዊትን ውድብ ምዃና ኣሚነ፣ ብፍላይ ከዓ እቲ በንጻረይ ዝነበረ በጻና ዝነበረ ውድብ ናቱ ካይዳን ናቱ ኣረኣእያን ሒዘ ኣብ ቅድመይ ሲ ከም ንተጋድሎ ሓርነት ኤርትራ ዝመስል ሲ ክህሉ ኣይክእልን ዝብል መርገጺ ነይሩኒ። እዚኣ ክትፈልጣ መታን ደጋጊመ እውን ሕጂ ክነግረካ። ብሓጺሩ እዚ ብሰለስተ ዓይነት ሪኦ ዘለኻ በረኣእያኻ ሰለስቲኡ ጉጉይ ነይሩ። እወ፣ ሕጂ እተን ሰካቲ ናዝ፣ እቲ ሳልሳይ ኣካል ዝበልክዎ ብቕንዕና ነቲ ማለት እቲ ዲሞክራሲያዊ ኩነታት የለን ኣብቲ ውድብ ኢሉ ብግርህና ምስቲ ኣይጽጋዕ ምስቲ ሓደ ኣይጽጋዕ ማለት እዩ፣ ወይ ከዓ ርክብ ዘይነበሮ ዘቕርብ ዝነበረ ኣብቲ ዝነበረና ክትዓት ኣብቲ ዝነበረና መግለጽታት ንዕግቦ ነርና። በርከ ብግርህና ስለ ዝዛረብ ዝነበረ እንተ ደኣ ከተርእዮ ክኢልካ ዋላ ሕጂ በዓል ገብረ ህይወት ኣብ ዝሓለፈ ሰንበታት ክንዛረብ ከለና እቲ ሕንጻጻት ናይ ተጋድሎ ሓርነት ኤርትራ ዲሞክራሲያዊ ኢሎም ገሊጾም። ሕጂ እንድሕር ከተእምኖም እንድሕር ክኢልካ እቲ ጉዕዞ ናይቲ ውድብ ዲሞክራሲያዊ ምዃኑ ኣብ መስመር ውድቦም ኣትዉ። ኦኬ። ኦራይት። ወዲ ኣሚነ። መርሓባ ናዝ፣ ከምኡውን ብጻይ ሰመረ ኣብ ዝሓለፈ ሰንበት ኣይነበርኩን፣ ግን ብድሕሪኡ ሰሚዐዮ። ብጻይ ሰመረ ኣብ ዝሓለፈ ካብቲ ዝገለጽካዮ ኩሉ ተመክሮኻ ዘጓነፈካ ዋላ ሓንቲ ብዘይ ንሓፍነት ገሊጽካ ኢኻ። ግን ሓንቲ ተሪፋትካ ዝብላ ብዛዕባ እቶም 10 ዝኾኑ ብየመን ዝኣተውና ብየምን ኢሎም ዝጥቀሱ ንዞም ሰማዕቲ ኣብኡ እንታይ ተገይሩ? ጥራይ ናይቲ ፋላው ሸነኻት ዘይኮነስ በቲ ካልእ ኸዓ እቶም ዝመፁ ዝተወስደሎም ስጉምቲ። ኣነ ኣብ ርሑቕ ብሸነኽ ጅቡቲ ስለ ዝነበርኩ በቲ ዶብ ብዙሕ ኣፍልጦ ኣይነበርን፣ ዋላ ኣብ ደንከል እምበር፣ ግን ብኡ የሚን ከይኣትዉ ዝብል ሓበሬታ ስለ ዝተዋህበኒ ብኡ ጥራይ ይከላኸል ነይረ። ስለዚ ብዛዕባ እዚኦም ንኩሉ ሰማዕቲ እንተገለጽካሉ ጽቡቕ እዮም። ገለ ካብቶም ዝጠፍኡ ሲ ኣነ ጀጋን እዮም። በዓል ዑመር መሓመድ፣ በዓል ኣሕመድ፣ ወዲ ቬንትሰይ ኣብ መንደፈራ ሳን ጆርጆ ጸወታ ኩዕሶ፣ ወዲ ቬንትሰይ ኣቦኡ ቁጽሪ 26 ናይ ፖሊስ ኤርትራ ስለ ዝነበረ ፍሉጥ። ሕጂ ሲ ብዛዕባ ኣቶም እንተገለጽካልና ጽቡቕ እዩ። ብድሕሩ ጽኒሕ ኢለ ብዛዕባ ናይ ነጋን ናይቶም ካልኦት ዝነበረ ኣብቲ ካልኣይ ኣትየ ክገልጽ እየ። እዚኣ እንተሃብካና ጽቡቕ እዩ። Thank you. All right, thank you, ወዲ ኣሚነ። ኣብ ላይን እትየካ ዘለኹ መን ክብል? ኣብ ላይን እትየካ ዘለኹ ፕሊስ ድምፅኻ ሃብ። ሳልሳይ ግዜ ኣብ ላይን ኣትየካ ዘለኻ። All right, ንዓኻ ውፂና ነዚ ንእቱ። ኣብ ላይን ዘለኻ መን ክብል? ናዝ ወዲ ዓሊ ዓንተር ይበሃል፣ ካብ ጅዳ እየ ናዝ። ኦኬ፣ ሓንሳእ ትጽበየኒ ዶ? ቁሩብ 2 ደቂቕ መልሲ ክህብ ሰመረ። መርሓባ። ኦኬ፣ 2 ደቂቕ። ወይ ከዓ ደሓን፣ ሰመረ፣ ናይ፣ ክንገጻ እዛ ናይ ንሓኒ እዚ ናይ ጅዳ ናይ ዓዲ ዓረብ ቴሌፎን ሓንሳ ሓንሳ ኣሸጋሪ እንዲ ከቋርጾ ክእል ሰብ እዚ ብዙሕ ግዜ ከምኡ ዘጋጠሞም ኣለዉ። እዛ ናይ ወዲ ኣሚነ፣ ንሱ ሕቶ ምስ ገበረ ዶ ክንገልጻ? ኦኬ። ኦኬ፣ go ahead በዓል ጅዳ። መርሓባ፣ ወዲ ዓሊ ዓንተር ምሳኻ ካብ ጅዳ። ያ፣ ቅድሚ ሕጂ ኣቲኻ ነርካ። ያ። ናዚ በዚ ትገብሮ ዘለኻ ከመስግነካ ይፈቱ። ምኽንያቱ እቲ ታሪኽ ናይ ተጋድሎ ሓርነት ኤርትራ ንምጥፋእ ዝቃለሱ ዘለዉ፣ ቁንጮ ስርዓት ኢሳያስ ንስኻ ብጾትና እንዳጸዋዕኻ ታሪኽ ንምግላጽ ዝግበር ዘሎ ብጣዕሚ ዘመስገን እዩ። Thank you. ካብዚ ውጽኢ ኣብቲ ናይ እሱራት ናይ ሰምበል ክውጻእ ከሎ ግዜ ዓብዪ ግዜ ዝነበሮም ሻምበል ባሻ ከሊፋ ንምንታይ ስጋብ ሎሚ ዘይተዘከሩ? ካብ 1961 ብጀጋኑ ዝተሰርሐ ንምንታይ ብበዓል ዓብደላ ሓሰን ተጸዊዑ ዘይግለጽ? ሕጂ ግን ብጻይ ሰመረ ፍስሃየ ዝገብሮ ዘሎ ዘተ ናይ ብሓቂ ሰመረ ሓደ ቅኑዕ ኤርትራዊ ምዃኑ ተመስክረሉ ሓቂ ብሓቂ ሓርበኛን ወታደረኛን እዩ። ኣቦኡ ድማ ሻምበል ባሻ ፍስሃየ ኣጸቢቐ እየ ዝፈልጦም ኣነ ዓርኩቦ እዮም፣ ዓርኩቦይ ስለ ዝነበሩ። ናይ ብሓቂ ሰመረ፣ ኣነ ንሰመረ ንምምስጋን ጥራሕ እየ፣ ምኽንያቱ ዘይከድዓን ተጋድሎ ሓርነት ኤርትራ ብመትከላ ኣሚኑ ነቲ ሱቕ ኢሎም ብወገን ዶ ብዓሌት ዶ እንዳበሉ ዘቋናጽቡን ዝጋገዩን ዝነበሩ ተጋግዮም ከኣ ስጋብ ሕጂ 50 ዓመት ኣብ በረኻ ኣስፊሮምና ዘለዉ ሎሚ ተጣዒሶም ኩሎም በብሓደ ዝዛረቡ ይሰምዖም ኣለኹ። ግን ሰመረ ናይ ብሓቂ ቅኑዕ ቅኑዕ ሃገራዊ ምዃኑ ከመስግኖ ይፈቱ። ከምኡ እውን ብጾተይ በዓል ሕድራይ ብዙሕ ሰላም በለለይ፣ በዓል ሓይለኣብ፣ በዓል ተወልደ። Thank you. ወዲ ዓሊ ዓንተር። ወዲ ዓሊ ዓንተር፣ thank you። ብዛዕባ ሻምበል ባሻ ከሊፋ ክንሓተሎም ኢና። Thank you. ሻምበል ባሻ ከሊፋ ንሶም እዮም እቲ ዓብዪ ግዜ ዝተጻወቱ ናይ ሰምበል፣ ምሶም እሱራት ናትና በዓል ገረዝጊሄር ተወልደ ኣብ ካናዳ ኣለካ። እስረኛ ኦኬ። ዝነበረ ምስ በዓል ስዩም፣ ያ፣ ምስ በዓል ወልደ ዳዊት። ያ፣ ኣብ ሳስካችዋን ኣሎ፣ ፈልጦ። ገረዝጊሄር ተወልደ ሓቲትካ ኩሉ ክትረክብ ትኽእል ኢኻ። ዓብዪ ግዜ ዝተጻወቱ ናይ ሰምበል ሻምበል ባሻ ከሊፋ እዮም። Alright. ስጋብ ሎሚ ግን ታሪኾም ኣይተዘከረን። Thank you፣ ዓሊ ዓንተር። መርሓባ፣ ንፋለጥ ኢና እኮ ናዚ፣ ኣነ ንስኻ ንፋለጥ ኢና፣ ያ፣ ያ። ኩልና ዝመሪነ ኢና። ንፋለጥ፣ ወዲ ፀሃየ ኸዓ ሰላም በለለይ፣ ለምለም ፀሃየ ሰላም በላ፣ ወዲ ዓሊ ፊናንሳ ሰላም ለኩሎ በላ። ኮይስ፣ ኮይስ። مع السلامة يا حبيبي. ቻው። ኦኬ፣ ኣብ ላይን ኣእትየካ ዘለኹ መን ክብል? ሓውና ኣብ ላይን ኣእትየካ ዘለኹ። ራይት። ወዲ ኣሚነ እምበኣር ክንምልሰሉ ሕጂ። ኦኬ፣ ናባይ ማለት ድዩ? እወ፣ ዓሊ ዓንተር ንዓኻ ምስጋና እዩ፣ ኮመንት ናቱ ስለ ዝብዙሕ። ጽናሕ እስኪ፣ ኣብ ላይን ኣእትኻ ዘለኻ መን ኢኻ? ኣነ ተኽለ፣ ካሊፎርኒያ። ተኽለ ካሊፎርኒያ ክትጽበ ዲኻ? መልሲ ክህብ ኣሎ መጀመርያ። ጸገም የለን። ኦኬ። Go ahead፣ ናይ ወዲ ኣሚነ መልሲ። ኦኬ፣ ወዲ ኣሚነ ከመይ ቀኒኻ? በቃ ናፊቐካ ኣለኹ፣ ናፊቐካ ኣለኹ። ዝኾነ ኮይኑ ደሓን እቶ ወዲ ኣሚነ፣ እዛ ሕቶ ከተቕርባ ክኢልካ። ኣነ ኣብ ዝሓለፈ ሰንበት፣ ብዝያዳ ደተኮርኩሉ እቲ ካብ ደቡብ ደንከል ናብ ሰሜን ደንከል ከምጽኣና ዝኽኣለ ጠንቅታት ገለ ካብኡ ናተይ ግደ ዝነበረ ንምግላጽ እዩ ነይሩ። ሕጂ፣ ከምቲ ነቶም ናይ ፋሉል ስለምንታይ ከም ተገይሩ፣ ስለምንታይ ከምዚ ኮይኑ ኢሎም ዝሓቱኒ ዝነበሩ ብጾት ክሳብ ሕጂ እውን ዝቕጽልዎ፣ እዞም ዝጠቐስካዮም ጀጋኑ ተጋደልትና ወዲ ኣሚነ፣ ብኦኦም ከኣኒ ማለትሲ የሕሚምዎም ክሓቱኒዮም ኢለ ዝጽበዮም ዝነበርኩ ሰባት፣ ንኣብነት ብፍላይ ሓይለ ኣብሲ፣ እታ ዝጸሓፍክዋ ኣርቲክል ብዛዕባ ናይ ደንካልያ ዝምልከት፣ ብዛዕባ ናይ ስውእ ሳልሕ ሹም ዝምልከት፣ ዝጸሓፍክዋ ኣብኣ ብዛዕባኦም ዘርዚረያ ስለ ዝነበርኩ፣ ክሓተኒ ኢለ ይጽበ ነይረ ዝሓለፈ ሰንበት። ግን ክርድኣኒ ይከኣለን። ማለትሲ፣ እቶም ተጋደልቲ ኢብራሂም ይኹን ሽሞም፣ መሓመድ ይኹን ሽሞም፣ ብርሃነ ይኹን ሽሞም፣ ተስፋ ይኹን ሽሞም፣ ኣብቲ ውሽጢ ውድብ ተጋድሎ ሓንቲ ኤርትራ ተጋጊኹም ብጌጋ ትኣትዉ ኣለኹም ተባሂሎም ኣብ ልዕሊኦም ዝተወስደ ስጉምቲ ንኩልና ሓደ እዮም ዝብጽሑና። ወዲ ኣሚነ ግን ናይ ብሓቂ፣ ናይ ብሓቂ ናይ ተጋድሎ ሓንቲ ኤርትራ ተጋዳላይ፣ ኤርትራዊ ተጋዳላይ ብምዃንካ ንበዓል ዑመር ዘኪርካዮም። ኦኬ፣ ኣብታ መልሲ ነተኩር ሕጂ። ኖ፣ እዚኣ ኣገዳሲት እያ። እወ፣ ግን እንታይ እዛ ዝብላ ዘለኹ ናይ ብሓቂ ኣገዳሲት እያ ሪኢኻ። ምኽንያቱ ካብቲ ቁስልታትና እንዲ ሽግር እዚ፣ ኣነ ንበዓል ዑመር መሓመድ ኣብ ደንካልያ ክኣትዉ ከለዉ ዝተወስደ ስጉምቲ ኣይግብኦምን እዩ ማለት እያ ኮንኩን ዝዛረብ ዘለኹ ሕጂ። ግን እንተ ደኣ ኣብዚ እዋን እዚ ኮይንና ክንሪኦ ኮይንና እቲ ዝተገብረ ተግባራት እሞ እቲ ኣብቲ ውድብ ዘጋጠመ ሽግራት ክንርኢ ከለና ብሓቂ ዘሕዝን ኩነታት እዩ። ምኽንያቱ በዓል ዑመር መሓመድ ቅያ ዝሰርሑ ተጋደልቲ እዮም። ቅያ ዝሰርሑ እዮም። ኣብ ማእኸል ኣስመራ ቀትሪ ምድሪ ጀነራል ናይ ኢትዮጵያ ዝቐተለ ጅግና ሰብ እዩ ዑመር መሓመድ። ሕጂ ዝኾነ ኮይኑ ኣብቲ ናይ ሕቶ ናይ ወዲ ኣሚነ ክምለስ እየ ማለት እዩ። እዞም ተጋደልቲ እዚኣቶም ገለ ኢልካኒ? ኖ፣ ቴሌፎንካ ጢጢ ትብል ኣላ። እንታይ ኣብ ሰዓት ገለ ጠጠው ክትብል ዲኻ ትጠፍእ ድያ ወይስ ትቐጽል እያ? ኖ፣ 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 ናተይ ኣይመስለኒ። ኦኬ። እምበኣር ካሊፎርኒያ እዩ ዝኸውን፣ ቀልጥፉኒ ዝብለና ዘሎ። ቀጽል ደሓን። ኦኬ፣ እዚ ኣገዳሲ ስለ ዝኾነ ክጽበዩ ኣለዎም እቶም ደሓቱ፣ ኖ? ሕጂ እቲ ኖ፣ ጽበዩ ኣለዎ፣ ግን እኮ ምጽባይ ማለት እኮ ትርጉም ኣለዎ እንድዩ። Go ahead. ኦኬ። እወ፣ ግን ናዝ፣ ደሓን፣ ምሳይ እንዶ እንታይ እሽሚቱ ናብቲ ጉዳይ ከእቶ ሰመረ፣ መታን ግዜ ክንቆጥብ። ሕጂ፣ እዞም ሰባት እዚኣቶም፣ ምስቲ ውድብ ተዃርዮም ማለት እዩ። ብስም ናይ በዓስ ዝብል፣ ተሰሪዖም ከም ፓርቲ ኮይኖም ማለት እዩ። ብደቡብ ደንከል ኣትዮም ሰሜን ደንከል ምምሕዳር ቁፅሪ 10 ንሰለስተ ቦታታት እዚ ንክቆፃፀሩ መደባት የውፁ ማለት እዩ። እዚኦም እቶም ብየመን ገይሮም ዝመፁ ድዮም? እዋ። ኦኬ። ብኦም ኢሉ ሕጂ በዓል ዑመር ሱባ ዘለዎ ኮታሲ እቶም ኣብ ተጋድሎ ሓንቲ ኤርትራሲ ጀጋኑ ዝነበሩ ተጋደልቲ እዮም። ዋላ ብግድምንኦም ይኹን ዋላ ብጅግንነቶም ሲ ዋላ ሓደ ሰብ፣ ከምዚኦም ኢሉ ክኸሶም ዝኽእል የለን ብለካ ነው። ግን እታ ጌግኦም እንታይ እያ? ጸረ ውድብ ተጋድሎ ሓንቲ ኤርትራ ስለ ዝተበገሱ እያ እታ ሽግር። ኦኬ፣ let's go. ኦኬ። ሕጂ፣ እዞም ብጾት ተጋደልቲ እዚኣቶም፣ ብደንከል ንኽኣትዉ መደባት ኣውፂኦም ምስ ዓሊ መሓመድ ይስሓቅ፣ ይራኸቡ ማለት እዩ። ሕጂ ዓሊ መሓመድ ይስሓቅ ኣባል ናይ ሰውራ ባይቶ ወዲ ደቡብ ደንካልያ ናይተን ባሕረኛታት፣ ናይ ባሕርያ ዝበሃላ ማለት እዩ፣ እተን ናይ ኔቪ በሎ ብሓፂሩ፣ ኣካል ሓላፊ ዝነበረ ማለት እዩ ኣብ ደንካልያ ከማን። ሕጂ ምስኡ ተራኺቦም፣ ግን መብዛሕትኡ ግዜ ኣብ ወፃኢ እዩ ነይሩ ንሱ። ምስኡ ተራኺቦም፣ ንሱ ከዓ ምስኦም፣ ሕራይ ኢሉ ከም፣ ኮታስ፣ ይርክሶም ማለት እዩ ብኻልእ ኣዘራርባ። ምሳኹም እየ ኢሉ ሲ መሪሕነት ውድብ ይሕብር ማለት እዩ ኩነታት። ሕጂ እምበኣረይ ትከታተልዎም፣ ግደፍዎም፣ እተዉ፣ እንተኣተዉ እቲ ዝውሰድ ስጉምቲ ይውሰደሎም ይበሃል ማለት እዩ። ማኪና እኳ ዘይብልና። ኦኬ፣ ካሊፎርኒያ፣ እንታይ? ድምፅኻ ዕፀዋ፣ ናባና ትኣቱ ኣለኻ። ቀላል ሕቶ እያ፣ ሕቶ ጥራሕ እያ ክሓትት። ኖ፣ ግን ገና ከይወድኦ ከሎ ሲ ኣብ ገዛ ዕላል ሒዝካ ኣለኻ፣ ሞቶ ማይ ከጥፋእ እያ ዝብለካ ዘለኹ። እሺ። ኦኬ፣ ቀጽል፣ ሰመረ። ሕጂ፣ ብሓጺሩ እዞም ተጋደልትና፣ መደባቶም ብደቡብ ደንከል ንምእታው ምስ ዓሊ መሓመድ እስሓቅ ተራዲኦም ማለት እዩ። ብተወሳኺ ንመሓመድ ሽፋ ዝበሃል፣ ወኪል ናይ ተጋድሎ ሓንቲ ኤርትራ ኣብ የመን ዝነበረ ማለት እዩ፣ ኣብ ሕዴዳ፣ ንዕኡ እውን፣ ከም ናቶም ገይሮም ወሲዶሞ ማለት እዩ። ኣብ ውሽጢ ሜዳ ከዓ ምሳና ንኣሕመድ ኣሓው ከም ናቶም ወሲዶሞ ማለት እዩ። ሕጂ ዓሊ መሓመድ ስሓቅ እዩ ነዚ ኩሉ ዝብሎም ዘሎ ማለት እዩ። ኩሎም ተቆፃፂረዮም እየ፣ በጀካ ኣብ ደቡብ ደንከል፣ ስዉእ ሳልሕ ሹምን፣ ሰመረን ዝበሃሉ ኣለዉ። እዞም ክልተ ሰባት እዚኣቶም እንተደይ ኮይኖም ካሊእ ኩሉ ኣብ ትሕቲ ምቁፅፃርና እዩ ይብሉ ማለት እዩ። ሕጂ በዚ መደብ እዚ ተበጊሶም ይመፁ ማለት እዩ። ንዓና ምስ መሪሕነት፣ ስዉእ ሳልሕ ሹም ኩሉ ግዜ ይራኸብ ነይሩ ማለት እዩ። ነቶም ገባር፣ ኣሕመድ ሓው ኩሉ ኩነታት ሓቢርዎም ነይሩ ማለት እዩ። እቶም ገባር እውን ኣብቲ መደባት ናይቲ ውድብ ተጋዳሊ ኤርትራ ተሰማሚዖም ኣትዮም ማለት እዩ። ኮታስ ንዓቶም ሲ መጻወድያ ጌርናሎም ማለት እዩ ብሓጺሩ። ሕጂ፣ ይመጹ፣ ገባር ይቕበልዎም፣ ኣብ ሓደ ቦታ ምስ ኣዕረፉ፣ ሓንቲ ጋንታ፣ ሓንቲ ጉጅለ ተዳልያ ነይራ ማለት እዩ። እታ ጉጅለ በቶም ደቂ ደቡብ ደንከል፣ ተዳለወት ድማ ዝቖመት እያ ነይራ። እቲ ዝተዋህባ ትእዛዝ ከኣ፣ ምኽንያቱ ንሳቶም ክተሓዙልካ ማለት ክትኣስሮም ኣይትኽእልን ኢኻ ጨሪስካ። ኩሎም ጀጋኑ እዮም። ኩሎም ካላሽኖም ሒዞም ኣለዉ። እንድሕር መጺኻ ኢድኩም ሃቡ ኢልካዮም፣ ተኹሲ እያ ማለት እዩ ብኻልእ ኣዘራርባ። ሕጂ በዚ ምኽንያት እዚ ኣብ ልዕሊኦም፣ ስጉምቲ ተወሲዱ ማለት እዩ። ኩሎም ዋላ ሓደ ተኹሲ ተኸፊቱ ማለት እዩ ብሓጺሩ። ኩሎም ኣብኣ ተሰዊኦም ማለት እዩ። Okay. All right. California, thank you for your patience. Oh, yeah, thank you. እንታይ ክብሎ ደልየ፣ እታ ናይ ቺፍ ነጋ ካብታ ናቱ ድሃባ እየ ተበጊሰ ዝሓትት ዘለኹ። ቺፍ ነጋ እቲ እቶም ኣብኡ ዝነበሩ መራሕቲ ብርጌዳት ሲ፣ መጽሔት የመላልስ ከም ዝነበረት እዚ ኢሎም ሓቢሮምኒ መስለኒ ኢሉ። እታ ካልኣይቲ ምስኣ ስዕብ ኣቢለ ድማ ኣብ ጀርመን ከማን ኣብቲ ናይ ደንከል ኣኼባ ክንገብር ከለና ሲ እቶም ኣብኡ ምስኡ ዝገብሩ ዘሎ ኣኼባ ኦፍ ኮርስ ንፈልጥ ነርና ንሱ እዩ ዘመላልስ ነይሮም ኢሉ። እሞ እንታይ እዮም ዝገብሩ ነይሮም? እቶም መራሕቲ ብርጌድ ይኹኑ ዋላ እዞም ሕጂ ኣብ ጀርመን ዘለዉ ተጋደልቲ ዝነበሩ ሲ ንጸጥታ ብእዋኑ ቀልጢፎም፣ ኣነ ከመልክቱ ዘይምኽኣልኩም እንታይ ደኣ እዮም? ከም ንዓና ዝበሉና ዩኒፎርም ተኸዲኖም ጥራሕ ድዮም ዝኸዱ ነይሮም ዋላ እንታይ እያ እዚኣ? ብፍላይ ነቶም መራሕቲ ብርጌዳት ትገርመኒ እያ። መራሕቲ ብርጌዳት፣ መራሕቲ ሓይልታት፣ whatever they were፣ ንሳቶም ሲ ባዕሎም ስጉምቲ ክወስዱ ዝኽእሉ ነይሮም ድዮም? እዚ ሰብ እዚ ናይ ብሓቂ እንድሕሪ ናይ ብሓቂ ደማላስ ነይሩ ኮይኑ ሲ፣ እዚ ሰብ እዚ ብእዋኑ ክእለ ኣይነበረን ድዩ? ካልኣይቲ ሕቶ፣ ምኽንያቱ Alright። ቀዳመይቲ ረዲኣትካ ድያ ሰመረ? እወ፣ ተረዲኡኒ ኣሎ። ኦኬ። እታ ካልኣይቲ ምናልባት ዳሕራይ ክምልሳ ክኸውን ይኽእል እየ ኢለ ዝሓስብ፣ ኣብ ውሽጥና ሽግር ስለ ዝነበረ ኢና እምበሪ፣ ዋላ ሰለስቲኦም ተደሚሮም ጀብሃ፣ ኢትዮጵያ፣ ወያነ፣ ነቲ ዝነበረ፣ ሓይሊ ናይ ጀብሃ ከፍርስዎ እዮም ምኽኣሉ። ካብዚ ኣበሃህላኻ ብምጋሲ እቲ መሪሕነት ልሙስ ስለ ዝነበረ ድዩ ዋላ ካልእ ኣሎ እዩ ማለት እየ? ሳልሰይቲ እኳ ምሓተትኩኻ፣ ግን ግዜ የብልካን። ግን ኣብታ ናይ ነጋ ብጣዕሚ እያ ትገርመኒ። እቶም ተጋደልትን እቶም መራሕቲ በጦሎናትን እንዳፈለጡ ሲ ሓደ ዓይነት ስጉምቲ ዘይምውሳዶም ሲ እዚኣቶም እንዲኦም እንዳ እሞ ነቲ ቀንዲ ነቲ ውድብ ደኣ ዝሃስይዎ ነይሮም ኮይኑ ይስምዓኒ። Alright። ኣብቲ ናይ ደንከል፣ ክሰምዕ ከም ሰበይ። ቻው። Thank you። ኦኬ፣ ኣብ ላይን ዘለኻ መን ኢኻ? ምዃን እኳ ይሰምዓኒ እዛ ላይን 4። ኦኬ፣ ኣብ ላይን ዘእተኹኻ መን ኢኻ? ኣነ ሓይላብ። ሓይላብ ትጽበየኒ መልሲ ክህብ፣ ጽበየካ። ንሰሓብካ ካሊፎርኒያ። Go ahead ሰመረ። ኦኬ፣ ንተኸለ ብዛዕባ እቲ ናይ ነጋ፣ እንታይ ይገብሩ ነይሮም ዝበሎ፣ ወይ ደኣ ኣብኡ ኣይነበርካን እምበሪ፣ እቲ ናይ ፋሉል፣ ምንቅስቃስ ከቢድ እዩ ነይሩ። ኣብቲ ናይ መጀመርያ ሰንበታት ዝነበረ ከማን ናዝ ደጋጊሙ ይሓተኒ ነይሩ። ስለምንታይ ስጉምቲ ደይውሰደሎም ነይሩ? እዚ ኩሉ እንዳዕገርገሩኩም ከለዉ፣ እዚ ኩሉ እንዳበሉኩም ከለዉ፣ ስለምንታይ ስጉምቲ ደይውሰደሎም ነይሩ ኢሉ ደጋጊሙ ይሓተኒ ነይሩ። ጸጥታስ ኣበይ ነይራ ይብለኒ ነይሩ ናዝ። ሕጂ እታ ዝሃብክዎ መልሲ፣ እቲ ሕቶ ፖለቲካዊ ሕቶ ስለ ዝነበረ፣ ብዓይኒ ጸጥታ ብቐጥታ ስጉምቲ ንክትወስድ ኣብቲ ሰዓት እቲ ማለት እዩ ብሓጺሩ ኣሸጋሪ ነይሩ ኢለ መሊሰሉ ማለት እዩ። ኣብ ደንካልያ እውን ካብቲ ናይ ብኸበሳ ይኹን ብበዓል ሳልሕ ይኹን፣ ብበዓል ሳሕል ይኹን ብበዓል ባርካ ዝነበረ ተፈላይ ስለ ዘይነበረ፣ እቲ ኩነታት ዋላ እቶም ኣብዚ ዘዕለሉኒ እቲ ወረቓቕቲ ናይ ሻዕብያ ይመጾም ከም ዝነበረ ብመንገዲ ናይቲ ሰብቲ ኣብኡ ተሓዊሶም ስለ ዝነበሩ እኮ እዮም ሽዑ ተኸለ እቲ ሽግር ኣብኡ ሲ ተሓዊሶም ነይሮም። ከምቲ ዝበልካዮ እቲ ፋሉላዊ ምንቅስቃስ፣ ተኽለ፣ ቅድሚ ሕጂ እውን፣ ተወልደ ካብ ፊንላንድ ጠቒስዋ ነይሩ። ገሊኡ ሰብሲ ጥራሕ ክዳን ድዩ ተኸዲኑ ኣብቲ ገድሊ ነይረ ዝብል ነይሩስ ዋላ ይጋደል እዩ ነይሩ ኢሉ ኖ። ሕጂ እዛ ዝበልካያ ማለት እዩ ብካልእ ኣዘራርባ ኖ። ሕጂ እንታይ ክብለካ ደልየ ምስለካ፣ ኣብታ ሰዓት እቲኣ፣ ሽዑ እኳ ብብርጌድ ደረጃ ስርራዕ ኣይነበረን ኣብቲ ደንካልያ፣ ቅድመ እዩ ማለት እዩ ብሓፂሩ ኖ። ሕጂ እዚ ሰብ እዚ እቲ ነገራት የመላልስ ከም ዝነበረ ምስ ተፈልጠ፣ ምናልባሽ ኣብርሃም ኣሚነ ቅድሚ ኣብኣ ስለ ዝነበረ ኣብቲ ኩነታት እውን ምናልባሽ ዝፈልጦ ክሕብረና ይኽእል ይኸውን፣ I don't know። ግን እንታይ ብሓፈሻ ክነግረካ፣ እቲ ናይ ኣብ ልዕሊኡ ስጉምቲ ዘይተወስደሉ ኣብታ ሰዓት እቲኣ፣ ምስቲ ዝነበረ ኩነታት፣ እቲ ዝነበረ ተጋዳላይ ብብዝሒ ነቲ ናቱ ኣካይዳ ደጋፋይ ዓይነት እውን ስለ ዝነበረ ኣሸጋሪ ነይሩ። ዝሓለፈ ሰንበት ንኣብነት እንድሕር ትዝክር ኮንካ ተኽለ፣ ገብረሂወት እንታይ ኢሉ? ኣብታ ዝነበርናያ ጋንታ ሓደ ተጋዳላይ ንሕክምና ኢሉ ምስ ከደስ፣ እታ ንሱ ሒዝዋ ነበረ ብረት ንሓደ ብጻይ ምስ ተዋህበቶ፣ ደሓር ካብ ሕክምና ምስ መጸ እታ ብረት ሃቦ ተባሂሉ ኣቢና፣ ክመልሳ የብሉን ኢልና ኢሉ ነው። ሕጂ ሕሰቦ እሞኒ፣ ኣብቲ ሰዓት ሲ፣ ኣብ ስሩዕ መንገዲ ሲ፣ ሓደ ተጋዳላይ ትእዛዝ ናይ መራሒኡ ክነጽግ ከሎ ስጉምቲ ይውሰደሉ እዩ። ስጉምቲ ክብለካስ ናይ ምቕታል ገለ ዘይኮንኩ ሲ፣ ስጉምቲ ክብለካ ከለኹ ሲ፣ ኣብ ስነ ስርዓት ዘለዎ ቦታ ስለምንታይ ትእዛዝ ናይ ሓላፊ ይነጽግ ገለ ገለ ኩሉ ምተዋህቦ ነይሩ። ወተሃደራት ኢና ያና ክትፈልጥ ዘለካ ተኽለ። እንድዒ ሜዳ ነርካ ዲኻ ኣይነበርካን፣ ወተሃደራት ኢና ያና ክትፈልጥ ዘለካ ኣብቲ ሜዳ ከለና ትእዛዝ ናይ ወተሃደር ናይ ሓላፊኻ ምስ መጸካ ክትቅበሎ ኣለካ። ግን ኣብታ ሰዓት እቲኣ ኣብዮም ምቕባል ነቲ ትእዛዝ ናይቲ መራሒ፣ እቲ መራሒ ሲ ካብኦም ርሒቑ ከይዱ። ኣነ ምስዚኦም ክቕጽል ኣይክእልን ኢሉ ናብ ካልእ ከይዱ ማለት እዩ። ገብረሂወት ብዝገለጾ ማለት እዩ ብሓጺሩ እዚ። ሕጂ እዚ ሲ ንቡር ኣይኮነን። እንድሕር ብዓይኒ ሓቂ መጺና ንቡር ኣይኮነን። እንተ ደኣ ምናልባሽ ናይ ህዝባዊ ሓይልታት ወይ ናይ ህዝባዊ ግንባር ኩነታት ትፈልጥ ኮይንካ ተኽለ፣ ግደፍ ዶ ከምዚ ዝኣመሰለ ትእዛዛት ክትነጽግሲ፣ እንተ ደኣ ምናልባሽ መሊቋትካ ብዛዕባ ተጋድላ ሓንቲ ኤርትራ ጽቡቕ ነገር ተዛሪብካ፣ እዚ ናይ ዓማ ጽልዋ ኣለዎ ተባሂልካ ሓልዋ ሰውራኻ ኢኻ ትሓድር። ሕጂ እቲ ንመዝኖ ምዛን ክንፈልጥ ኣለና። እቲ ንብሎ ሲ ኩሉ ሲ ተረዲእና ክንዛረብ ኣለና ተኽለ። ኣብቲ ግዜ እቲ ዝነበረ ሕራይ፣ ሕጂ ግን ሲ ተመሊስና ክንሪኦ ከለና ሲ ኣታ ጌጋ ባይና ነርና ክንብል ኣለና ኖ። ኣብዚኣ ይዓጽዋ። ካልኣይቲ እንታይ እያ ነይራ? ንሳ እያ ናይ ቺፍ ነጋ፣ እታ ናይ እተን ክልቲኤን እቲኤን ተጋደልቲ ዝተሽሙ ዘበላ። ገብረሂወት ንጽበዮ ኣለና። ብዙሕ ተኣሽሙ ነይሩ፣ ኣይኣተዎን ዘሎ። ሓይለ ኣብ ጎ ሄድ። ኦኬ። ሰላም እሞ መጀመርያ፣ ቀጺለ፣ ሓውና ሰመረ፣ ኣይ ቲንክ ብናይ እቲ ኣቀራርባኻ ዓንተ ክትገልጸሉ ከለኻ እስከ ጽንሓና ሓይለ ኣብ። ኣብ ላይን ዶ እቶኻ ሕጂ ሰምዓኒ ኣለኻ? ኣነ፣ ሃሎ። መን ኢኻ? ገብረሂወት እየ። ገብረሂወት ክጽበ ኣለካ ሕጂ ሓይለ ኣብ ስጋዕ ዝውድእ። ኦኬ፣ ሕጂ ከፊተ እያ ክጸሊ። ኦኬ፣ ጎ ሄድ ሓይለ። ኦኬ። ሕጂ ሲ፣ ኢሉ፣ ሰመረ፣ ሓውና ሰመረ ብናይ ክርስትና ትምክሕትነት ገለ ብኸምኡታት መልክዕ ኢኻ ገሊጽካኒ። ኣይ ቲንክ በዚ ክነቕፈካ ሓንሳ፣ ሓንሳ፣ እንታይ ኢኻ ክትዛረብ ደሊ? እንታይ እያ እታ ሕቶኻ እሞ? ትውድእ፣ እወ፣ ደሓን ኣይሰማዕኩኻን እኮ፣ ሓንሳ ዝብለካ ዘሎ ካብ መጀመሪኡ። ሽመይ ኣልዒሉ፣ ስለምንታይ ብናይ እቶም ብናይ የሚን ዝተኸሰሱ ወይ ዝተሃርሙ ብኦም ዘይሓተተኒ ገለ ኢሉ እታ ጽሑፍ ኣንቢብካያ ኢኻ። እታ ጽሑፍ ስለ ዘንበባሲ ስለምንታይ ዘይሓተተኒ ኢለ ሓስብ ነይረ ይብል ነይሩ። ገብረሂወት፣ ኣንታ ኣሽሙኻ ሚዩት ግበራ ፕሊስ። ገብረሂወት፣ ኮምፒውተርካ ማይክሮፎንካ ሚዩት ግበሮ፣ ትህወኸና ኣለኻ። ገይረያ ኣለኹ። ኦኬ። ያ፣ ምስኡ ከምኡ ክብል ከሎ እኮ ኣክቹዋሊ እሳ ጠጠው ከተብሎ ንግባኣካ ነይሩ፣ ግን ዋይ፣ እታ ጽሕፍትስ ኣነስ ርእየያ እንድየ፣ እንታይ ጠጠው ዘብሎ ደኣ? ኖ፣ ሓንሳብ ግን፣ ብዛዕባ ናይ ጽሑፍ እዛረብ ኣለኹ ኣነ። ብዛዕባ ሰመረ ሕጂ ዝበላ እየ ዝብለካ ዘለኹ። ብርሃነ ተስፋይ ነይሩ እንተዝኸውን ሽሙ እዩ ክብል ከሎ እዚ፣ መሓመድ ዓሊ፣ ብዛዕባ እቱ ዓብደልቃድር፣ ብዛዕባ ካልኦት ሓመድ መሓሙድ፣ ብዛዕባኦም እውን ይዛረብ ነይረ። ሶ፣ እዚ፣ ናይ እስልምና ስም ስለ ዘለዎም ዘይጠቐሰ ከምኡ ክብል ከሎ ናበይ ገጹ ከይድ ከም ዘሎ እርድኣኒ ኣሎ። ሶ፣ እዚ ሓንሳ፣ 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 ሓይለኣብ፣ ሓይለኣብ፣ ሓንሳ። ኣናላይዝ ጌርካ ባዕልኻ ኣይትዛረቦ። በታ ዝሰማዕካያ ተዛረብካ ዝሓሸ ይመስለኒ። ኣስላማይ ክርስትያን፣ ኣስላማይ ስለ ዝኾነ ሲ ብርሃነ ገለ ኮይኑ ተዝኸውን ምተዛረበ ዝብል ኣነ ቃል ከምኣ ክብል ኣይሰማዕኩዎን ንሰመረ። ኦኬ፣ ደሓን፣ ንዓኻ ኢን ፓርቲኩላር እየ ዝብለካ ዘለኹ። እወ፣ ደሓን፣ ደሓን፣ ተመሊስካ ደሓን ስምዓዮ። ኦኬ። ግን እንታይ ከም ዝበለ ፈልጥ እንድዩ ሰመረ፣ ክምልሰሉ ክእል እዩ። ኣነ ግን ክነቕፎ ኢለ ዝዛረብ ዘለኹ። ምኽንያቱ ከም ምፍላጥ ምናልባት ክፈልጠኒ ይኽእል እዩ። ግን፣ ዕሙቕ ዝበለ ምፍላጥ ዘለና ኣይመስለንን። ኦኬ። በዛ ንዛረባ ዘለና ሕጂ ግን ከምኡ ገይሩ ክኸሰኒ ከሎ፣ ኣይ ቲንክ እዚ ጌጋ እዩ። ናይ ጌጋ ጌጋ ከማን። ኣይ፣ ኦኬ። ኣብታ ሕቶይ ክምለስ። ኣብታ ሕቶይ ክምለስ። ኣብታ ሕቶይ ክምለስ ሕጂ፣ ኣብ ዝሓለፈ ኣብቲ፣ ኣይ ቲንክ ኣብ ራብዐይቲ ድያ ኣብ ሓሙሸይቲ ክፋል ናይቲ ኢንተርቪው፣ ኣብ ናይ ፈጻሚት ሽማግለ ኣኼባ ዓብደላ እድሪስ እንተ ደኣ ገለ ተዛሪቡ፣ እቶም ካልኦት ዋላ ሓንቲ ክዛረቡ ኣይክእሉን እዮም ነይሮም። ምኽንያቱ ክብል ከሎ ብቕዓትን፣ ናይ ምምራሕ ክእለት፣ ናይ ምዝራብ ክእለት፣ ናይ ኣናላይዝ ናይ ምግባር ክእለት ወይ ዝኾነ መምርሕታት ናይ ምውጻእ ክእለት ናይ ዓብደላ ንምፍላጥ ኢሉ ዝተባህለ እዩ። ግን ኣነ እንታይ ምበልኩ ክብሎ ደሊ ምስለካ፣ እቶም ኣባላት ፈጻሚ ሽማግለ ትሽዓተ፣ ምስኦም እውን ሓዊስካ እቶም ኣባላት ገድላዊ ባይቶ ሲ፣ ብቕዓት ኣይነበሮምን ንምባል ድዩ ዋላ እንታይ እዩ? እቲ ከምኣ ገይሩ ንዓብደላ ጥራይ፣ ዓብደላ ምስ ተዛረበ ሲ፣ እቶም ካልኦት ዋላ ሓንቲ ኣይዛረቡን እዮም ነይሮም። ኦኬ። ዝበለ። ስለምንታይ? ኦልራይት። ምኽንያቱ ኣነ ልክዕ ኣብቲ መጀመርያ ናይ ካልኣይ ሃገራዊ ጉባኤ ምስ ተገብረ፣ ገለ ገለ ኣባላት ገድላዊት ባይቶ፣ "ዋ፣ እዚ ውድብ ሲ መራሕቲ ስኢኑ ድዩ ንዓና መሪጹ?" ዝበሉ እውን ነይሮም እዮም። ደሓን ስም ገለ ምጥቃስ ኣየድልን እዩ። ግን፣ ኣብ ተመክሮ እናማዕበሉ ስለ ዝኸዱ፣ ዋላ እቲ ከምኣ ዝበለ ሰብ ንባዕሉ ሲ ኣብ ናይ ምምራሕ ክእለቱ ሲ ርኢ ነይሩ እዩ። ሶ፣ እቶም ኣባላት ፈጻሚ ሽማግለ ሲ ብቕዓት ኣይነበሮምን ኮይኑ ድዩ? ወይስ፣ ብዓብደላ እድሪስ ዝመጸ መምርሒ ክምክትዎ ወይ ክዛረብሉ ወይ ክማጎትሉ ዘይክእሉ ስለ ዝኾኑ? ኦኬ። ታንክ ዩ ሓይለኣብ። ተስምዓኒ ዲኻ ለኸይድ? ኖ፣ ገብረሂወት ኣሎ ኣትዩ። መልሲ ኣለካ ድዩ? ጽናሕ እስኪ ሕራይ ደሓን። መልስኻ እሞ ሰምረ ሕጽር ቢልካ። ሓይለኣብ፣ ኣነ ኣብዛ ዝተጀመረት ኢንተርቪው ጥራሕ ዝፈልጠካ፣ ኣይፈልጠካ ክብል ኣይክእልን እየ። ስለዚ ካብዚ፣ እቲ እተቕርቦ ሕቶ፣ እተቕርቦ ርእይቶታት ካብኡ ተበጊሰ ሚዛነይ ዝወስድ ኣብ ልዕሌኻ ማለት እዩ። ሕጂ ንስኻ ዲኻ ገብረሂወት ድዩ ወይስ ተኽለ ድዩ? ኣብ ኩሉ እቲ ትሓቱንን ተቕርቡለይን ዝነበርኩም፣ ተቕርብዎ ዝነበርኩም ርእይቶታት ኩሉ ምስቲ ናይ ፋሉል ኦኬ። ኣለኻ ዶ ሰመረ? ከይዱ መስለኒ። ጅጭ ግን ክፈጥረልና እታ ቴሌፎን ድያ በዛ ኣብያህና። ያ፣ ወፂኡ። ኦራይት፣ ንዓኻ እውን ከውፅኣካ እየ። ገብረሂወት ተፀበ ስጋዕ ዝድውለልና ሰመረ እሞ። ኦኬ። 88.1 CKD ቮይስ ኦፍ ኤሪትሪያ እምበኣር ንእሽተይ ዕድል ካብ ረኸብና፣ ኣጥፋእያ እንዶ በጃኻ እዛ ሚዩት ግበራ ገብረሂወት። ኣነ ኣየነይትን ከጥፋ፣ እታ ሒዛ ዘሎ እወ፣ ሞባይል? ያ፣ ስማዕ ኣሎ፣ እቲ ማይክሮፎን ኣጥፋእዮ። ኦኬ፣ ኦኬ። ኢኮ ገብር ኣሎ። ኦኬ፣ ኣቲኻ ዘለኻ ሰመረ ዲኻ? ሄሎ፣ ኣብ ላይን ኣቲኻ ዘለኻ ሰመረ ዲኻ? ኣይጠፍእን፣ ስጋዕ ሕጂ ስማዕ ኣሎ፣ ፕሊስ። እሞ ሰኖ ዕግርግር ስለ ዝገብር ዘዝበልኩ ይድገም ስለ ዘሎ፣ ከይፈትኹ ከውፅኣካ እየ፣ ክፅበየካ እየ ፀኒሐ። ናተይ ኣይመስለንን፣ ናተይ ኣይመስለንን። ካልእ ሰብ ዝኣተወ፣ ስማዕ፣ ኣይትካታዕ ፕሊስ። ካልእ ሰብ የለን፣ ወፂኡ እዩ ዘሎ ኩሉ ሰብ። ኣነ ንስኻን ጥራይ ኢና ዘለና። ኣነ በል ሕራይ ከብኣቱ እንደገና። ፅናሕ፣ እንድዕ ክድንጉኻ። ሓንሳእ ፅናሕ። ኣብ ላይን እትየካ ዘለኹ መን ኢኻ? ሄሎ፣ ናዝ። ሄሎ፣ መን ክብል? ኣነ ፍሮይን እየ፣ ፍሮይን ኣብርሃ ገብሩ ዘሎ። ኦኬ፣ ኣብዚ ብርሃን፣ ኣብዚ፣ መን ሽሙ ጠፊኡና ስለ ዘሎ፣ ዕግርግር ፈጢሩ ኣሎ። እስከ እሱ ተኾይኑ፣ ሰመረ ዲኻ? ሄሎ፣ ናዝ። እወ፣ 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 እወ። ኦኬ። ኦኬ። ናይ ሓይሊ ኣብ መልሲ ኣዘንጊዓትና እንድያ እታ እንታይ ይበሃል? ሓቲተካ ነይረ እኮ መታን ክወፅኣካ ግን ደሓን እዩ ስለ ዝበልካኒ። እወ፣ እታ ቀዳመይቲ፣ እወ፣ ግን ኣነ እወ። ሽዑ ደሓን ኣሎ ኢለ ነው። ናይ ሓይሊ ኣብ መልሲ ኣብ ልቢ ሓዛ እሞ፣ ሓደ ግዜ እዚኣ ግን ክነግረካ ዘለኹ እቲ ናው መን እዩ ወፂኡ? ፋክ። ገብረ ህይወት ኣለኻ ዶ? ኣለኹ። ኦኬ፣ ፍረወይኒ እያ ወፂኣ ዘላ ማለት ድዩ? ኦኬ። እዞም ኣብ ናይ ኢደይ ትዝብሉ ዘለኹም ፕሊስ ቴክስት ግበሩ። ናይ ሓይሊ ኣብ መልሲ፣ ድሓን ወዳኢ ኣሕፅር ቢልካ እንተኮይኑ፣ ሕጂ፣ ገብረ ህይወት ኣትዩ ስለ ዘሎ፣ ናብ ገብረ ህይወት መታን ክንከይድ። እሞ ናይ ሓይሊ ኣብ ክንቅፅላ ዋላ? እወ፣ ቀፅላ፣ ወዳእያ። ኦኬ። ሕጂ እንድሕር ትዝክር ኮንካ ሓይሊ ኣብ፣ እንታይ ኢለ ነይረ ምስለካ? ካብቲ ዕላላተይ ንሱ መልኣክ ዝነበረ እንድዩ። ሕጂ፣ ብዛዕባ ናይ ዓብደላ ኢድሪስ ኣልዒልና ክንዛረብ ከለና፣ እቲ ናቱ ብቕዓትን ናቱ ዓቕምን ክጠቕሰለይ ከሎ፣ ኣብቲ ኣኼባ ናይ ፈጻሚ ሽማግለ፣ ኩሉ ግዜ ኣብቲ ንሱ ዘቕርቦ ዝነበረ ርእይቶታት፣ ኣብቲ ንሱ ዘቕርቦ ዝነበረ ሓሳባት ሲ፣ ዳርጋ ኩላ ሲ፣ ካብቲ ናቱ ዝሓይሽ ከተቕርብ ስለ ዘይትኽእል ዝነበረት፣ በቲ ንሱ ዘቕርቦ ዝነበረ ኩሉ ዳርጋ ተቐቢልና ንኸይድ ነርና ኢሉ የዕሊሉኒ ኢለ የምፅያ ነው። ሕጂ ነዚኣ፣ ንሱ ጥራሕ እዩ ብቕዓት ነይርዎ፣ እቶም ካልኦት ኣይረብሑን እዮም ኢልካ ተተርጉምካያ ንስኻ ናትካ ሓላፍነት እዩ። ኣነ እታ ዝነበረት ዕላል ንሱ መልኣከ ማሲ ጠቒሰያ። ካብኡ ተበጊሱ ሰብ ነናቱ ትርጉም ክባእ ናቱ ሓላፍነት እዩ። ኣብዚኣ ከዓፅዋ። ኦኬ። ካልኣይቲ ሕቶ ይነበረቶ እንድያ መስለኒ። እወ፣ እታ፣ ኖ፣ ካልኣይቲ እታ ሕቶ ካልኣይቲ ከም ርእይቶ እታ ቀዳመይቲ ከም ርእይቶ ዘቕረባ፣ እወ፣ ብሓፂሩ ሲ፣ ኢስላሞፎቢያ ዘለካ ኮይኑ እዩ ዝስምዖም። ካልኦት ብዙሓት እውን ክህልዎ ክእሉ ክኾኑ እዮም ከምኡ ዝብሉ። ከምዚኣ ትብል ቃል ኣነ ክትዛረብ ኣይሰማዕኩኻን። እዛ ንሱ ዝበላ፣ ብርሃነ ገለ ነይሩ ተትኸውን ሲ ምተዘከረ መልዓሎም ነይሩ ትብል ቃል ኣልዒልካ ዲኻ? ዳሕራይ ተመሊስና ክንሰምዖ ኢና እምበር ኢለ እውን ክኸውን ክእል እየ ምናልባሽ። ኦኬ። እንታይ ትብለካ ከምቲ ንከታተሎ ዘለና፣ ገለ ብጾት፣ ከም ተጣበቕቲ ነቲ ናይ ፋሉላዊ ጉዕዞ እሞ ሕጂ ኣብታ ደንካልያ ዝተወስደ ስጉምቲ፣ ኣብ በዓል ሸሞንተ ዝተወስደ ስጉምቲ፣ ኣብ ባርካ ዝተወስደ ስጉምታት ወዘተ፣ ማለትሲ ብሓቂ ተኸላኸልቲ ናቱ ኮይኖም ይቐርቡ ኣለዉ። ናይ ግድን እዩ። ኣነ እንታይ ኢለ መስለካ፣ ንኣብነት ብዛዕባ እዞም ብጻይ ኣብርሃም ኣሚነ ዝጠቐሶም፣ ሰባት፣ ኣብ ዝሓለፈ ሰንበት ኣይገለጽክዎን። ሕጂ እጽበ ነይረ፣ ግን ኣነ፣ ሓይለ ኣብ ነታ ጽሕፍቲ፣ ነታ ዝጸሓፍኩ ኣነ ጽሕፍቲ ጠቒሱ ክሓተኒ ከሎ፣ ብዛዕባኦም ዝምልከት ኣብኣ ስለ ዝነበረት፣ ክሓተኒስ ይጽበ ነይረ ማለት እዩ፣ ኖ? ግን ኣይጠቐሳን። ሕጂ ካብኣ ተበጊሰ፣ ስለምንታይ? ምክንያቱ ንሳቶም ሲ ወይ ሕጂ እቲ ዘገርም እንታይ ምስለካ፣ ንኣብነት ምሽ ንሳቶም ጉጉያት እዮም ኢልና ተጋድሎ ሓንቲ ኤርትራ ስጉምቲ ወሲዳትሎም። ሕጂ ተጋድሎ ሓንቲ ኤርትራ ጉጉያት እያ፣ ጉጉያት እዮም እዚኣቶም ኢላ የዕጊባቶ ማለት እዩ ንሓይለ ኣብ። ሕጂ ክሓተሎም ኣይደለየን ማለት እዩ። ወይ ከዓኒ፣ ከምታ ኩሉ ግዜ ነቲ ውድብ፣ ናይ ምእማን፣ ናይ ሕቶ ምልክት ዘላ፣ ነዞም ሰባት እዚኣቶም እውን፣ ግቡኦም እዩ እቲ ናይ ጥርጥር እንታይ ይበሃል ክህልዎም ማለት እዩ፣ ኖ? ሕጂ ሲ ከመይ ገይሩ እዩ ተወሲድዎም ስጉምቲ፣ ዋላ ደግፎም ኣይደግፎም ብዘየገድስ ማለት እዩ፣ ኖ? ከመይ ገይሩ እዩ ተወሲድሎም ስጉምቲ? ከምዛ ናይ ብጻይ ኣብርሃም ኣሚነ ዝበላ፣ ኖ? ከመይ እያ ነይራ እታ ኩነታት ኢሉ ክሓተኒ ትጽበ ነይረ ማለት እዩ። ኦኬ፣ ኣይሓተተካን ኣብኣ ተወዲኣ ደሓን። ናይ ሕቶ ምልክት ኮይና ማለት እዩ። ኦራይት፣ ገብረ ህይወት መርሓባ። ኦኬ። ገብረ ህይወት፣ እስኻ ካብቶም ኣብ ደንካልያ ዝነበርካ ኢኻ። ልክዕ። ቅድሚ ሓው ሰመረ ንደንካልያ ምምፅኡ፣ ሓደ ካብቶም ሸሞንተ ድዮም ሸውዓተ ተኣሲሮም ዝነበሩ ሰባት ኢኻ። በዚ ካብቶም ፍርዲ ዝተቐበሉ፣ ክቕበሉ ኢሎም ጸብጻብ ፍርዲ ተዋሂብዎም ውሳኔ ክወስደኩም ዝቐርብኩም ዝነበርኩም ሰባት ኢኻ። ናው፣ ቁሩብ መጀመርያ ብዛዕባ ንስኻትኩም መእሰሪኹም ምኽንያት እንታይ እዩ? ንስኻ ኣብቲ ናይ ዓብደልቃድር ሮሞዳን ቅትለት ተሳቲፍካ ዲኻ ወይስ ብኻልእ ምኽንያት እዮም ንስኻ ኣሲሮምኻ? ምስቶም ብጾትካ ማለት እየ። ሕቶ እያ። ኦኬ። ብመጀመርያ ሎም መዓልቲ ናይ ብሓቂ ተሓጒሰላ ዘለኹ መልኣከ ካብ ጀርመን ደዊሉ ንዝሃቦ ሓበሬታ ፈሊጠ ኣለኹ። መልኣከ ናይ ነዊሕ ዓመታት ዘይተራኸብና ብጾት ኢና፣ ብሓንሳብ ኢና ነርና ኣነ ንሱን። ብጣዕሚ ቴሌፎኑ እንተ ደኣ ሕጂ ካልኣይ ክደግም ክኢሉ እንተ ደኣ ሰምዓና ሃልዩ ብጣዕሚ ጽቡቕ እዩ። ገብረ ህይወት እንተ ደኣ ኢልካዮ ማለት እዩ። ኣብቲ ዝሓተትካኒ ሕቶ ክምለስ፣ ከምቲ ኣቐዲመ ዝገልጾ ዝነበርኩ ኣብ ዝሓለፈ ዕድላት ዝተዋህበኒ፣ እቲ ጠንቂ ከይፈለጥካ ኣብቲ ሳዕቤን ክትበጽሕ ስለ ዘይትኽእል፣ እቲ ጠንቅታት ዳርጋ ገሊጸዮ እየ። ክደጋግሞ ዘገድደኒ ዝነበረ ግን ኩሉ ግዜ ሰመረ እንተ ባዕሉ ክርድኦ ስለ ዘይደለየ እሞ ኣበይ ከይረኽቦ ኢሉ ድዩ ዝጠዋውዮ ዋላ ብግቡእ ተረዲእዎ፣ እቲ ዝነበረ ሕቶታት ዴሞክራሲያዊ ሕቶታት ብዛዕባ ጉዳይ ስምረት ክንብል ከለና ተጣበቕቲ ናይ ህዝባዊ ሓይልታት ኮይንና ንህዝባዊ ሓይልታት ዝበልኹም ዘይትቕበልዎ ኣይኮንናን ንብል ነርና ንመሪሕነትና። መሪሕነትና ንሕና እሞ ንጽፈፍ፣ ንሕና እሞ ጉድለትና ንኣርም፣ ህዝባዊ ሓይልታት ተደለዩ ይምጹና፣ እንተዘይደለዩ ከዓ ከም ዘይደለይዎ ዝኾነ ክንወስድ ንኽእል ኢና። ጸገም ኣይኮነን። እዚ እዩ ነይሩ እቲ ሕቶና፣ ንጹህ ሕቶ። ተጣበቕቲ ናይ ህዝባዊ ሓይልታት ኦኬ፣ ከም ዘይኮንና፣ ንሕና ዴሞክራሲያዊ ሕቶ ሓንሳእ ማለት ገብረ ህይወት። ካብ ታሕቲ ንላዕሊ ስለ ዝኾነ ዴሞክራሲያዊ ሕቶታት ኢና ንሓትት ነይርና። ኦኬ፣ እዚ ገብረ ህይወት፣ እዚ ሓንሳእ ንሕና ክትብል ከለኻ መን ኢኻ? ኣይደንፋይ ግበር። ንስኻ ካብቶም በትን ኦኬ፣ ዲኻ፣ ካብቶም ንሕና ፋሉል ዲኻ፣ እታ ካብ መን ኢኻ? ቦጦሎኒ፣ እታ ቦጦሎኒ፣ እታ ጠንቂ ኮይና ዘላ እታ ቦጦሎኒ እንድያ፣ እታ 961 ኣብ ሳሕል ዝነበረት ንሳ እያ። ሕጂ ሕራይ። እዛ 961 ኣብ ሳሕል ኮይና ብጉዳይ ስምረት ጉድለታት ዝተገብረ፣ ስለምንታይ እዚ ጉድለታት እዚ ተገይሩ ዝብል ሕቶታት ስለ ዘይተመለሰላ፣ እዚ ሕቶታት እዚ እንዳቐጸለ ምስኡ ተወሳኺ ካልእ ውሽጣዊ ጉዳያትና ከምዛ ሕጂ ኣብ መወዳእታ ዝገለጻ ሰመረ፣ ኣነ ዝገለጽኳ ካልእ፣ እሱ ዝገለጻ ካልእ፣ ካብ ኣረዳድኣ ኣብ ኣዘራርባ ድዩ ዘይተረድኣቶ ዋላ ክስታይ ደሓን ከብርሃ እየ። ኣብቲ ናይ ከም ምውቃስ ምሳሌ ንግደፎ፣ ንሱ ዝተረድኦ ዓይነት መንገዲ ገይሩ ዛረባ ኣሎ፣ እስኻ በቲ ዝተረዳእካ መንገዲ ገይርካ እወ፣ ላላ፣ እታ ኣነ ዝገለጽኩዋ ኣገላልጻ ሲ ኣይከምኣን እያ ነይራ ማለት እየ። እታ ኦኬ። ናይ ብረት ሕጂ ዘምጽኣ፣ እታ ናይ ኦራይት። ብረት ሕጂ ዘምጽኣ ደሓን ማለት እየ። ቀጽል፣ ንስኻ ተብርሃ ባዕልኻ። ኦኬ። ሕጂ እዚ ሕቶታት እዚ ኩሉ ግዜ ዓብደልቃድር ሮሞዳን እዩ ነይሩ ዋንኡ። ዓብደልቃድር ሮሞዳን ንዓና ኣብ 76 ነታ ቦጦሎኒ ኣኪቡ ተመሊሱ ነቲ ዘሎ ሕቶታት ኣሪሙ ክመጸና ከም ምዃኑ ካባና ገዲፍና እዩ ከይዱ። 77 እቲ ጠንቂ መጀመርያ ከምታ ጻይ ኣብርሃም ኣሚነ ዝገለጻ ጠንቂ ናይ ናፍዕ ጅኑቢ ዝነበረት ሓይሊ ኣብ ውሽጣ ዝተወስደ ስጉምቲ ኣዘንጊዕኻ ዝተገብረ ተኹሲ ሓደ ተስፋንኪኤል ዝበሃል ተሰዊኡ፣ ክልተ ተወጊኦም፣ ካልእ ፋሕፋሕ ዝበሉ፣ እዚኣ እታ ጠንቂ መጀመርያ ኣብ ደንከል ዝተኸፍተት። ዓብደልቃድር ሮሞዳን ካብ የመን ድዩ ዋላ ካብ ጅቡቲ፣ ኣብ ጅቡቲ ኮይኑ ንሓደ ተጋዳላይ ስጉምቲ ዝወሰደሉ ሓደ ተጋዳላይ ካልእ ዝነበረ ንዕኡ ሒዙ ትኽ ኢሉ ነዚ ጉዳይ እዚ ከኣሊ ኢሉ መጺኡ። ኣብታ ቦጦሎኒ ዝነበረ ከኣ እቲ ዝኸፍአ ብረት ስለ ዘይተተኮሰ እንተዘይኮይኑ ኩሉ እቲ ሓይልታት ነንበይኑ ፋሕፋሕ ኢሉ እዩ ጸኒሕዎ። ኣነ ኣብ ደረብ ዝበሃል ቦታ ኔርና፣ ንቕድሚት ንበይሉል ሕለፉ ተባሂልና፣ ኣካል ናይታ ቦጦሎኒ ኮይንና ማለት እዩ። ከምታ ዓንተወይ መልኣከ ወዲ ቀሺ ዝገለጻ፣ ሓንቲ ሓይሊ ካብታ ቦጦሎኒ ኣብ ክልተ ምስ ተመቕለት፣ እቶም ምቃል ናቶም ስዉእ ዓሊ መሓመድ እብራሂም ንደረብ ተመለሱ ኢሉ መሊስዎም። ሓንቲ ጋንታ ናይ ሃንደሳን ሓንቲ ካብታ ሓይሊ ፍንጫልን ኣብ ደረብ ዝበሃል ቦታ ኮፍ ኢሎም፣ እተን ካልኦት ናይታ ቦጦሎኒ ሰለስተ ሓይልታት ግን ኣብ በይሉል ነይረን። ዓብደልቃድር ሮሞዳን መጺኡ ኣኪቡ ነተን ሓይልታት ጸላኢ ክመጽእ ስለ ዝኾነ፣ ቀዳምነት ናይ ጸላኢ ስለ ዝኾነ ጉዳይና ንጠንቀቕ ኢሉ ነቲ ሓይልታት ምስቲ ዘለዎ ግርጭታቱ ከይኣተወ ከይፈትሐ ማለት እዩ ገዲፉና ናብታ ኣብ ደረብ ዘላ ተፈንጪላ ዘላ ሓይሊ ናብኣ ከይዱ። ናብኣ ከይዱ ልክዕ ከምታ ንዓና ዝበለና መልእኽቲ ንዓኦም እውን ልክዕ ከምኣ ኢልዎም። ከምኣ ኢልዎም ትኽ ኢሉ ንመርከብቶ ሓሊፉ። ንመርከብቶ ሓሊፉ ክምለስ ከሎ እቶም ተፈንጪሎም ዝነበሩ ሓይሊ ሓደ ሓይሊ ዝነበሩ ሓደ ስሙር ኣረኣእያ ዝነበሮም ማለት እዩ። ብኻልእ ኣዘራርባ ኣቱም ሰባት ጸላኢ መጽእ ኣሎ ብለና ስለ ዘሎ ንሕለፍ ኢሎም ገሊኦም። ገሊኦም ከዓ ከመይ ጌርና ኣብዚኣ ጽንሑ፣ ኣብዚኣ ኮንኩም ሽግርኩም ክፍትሓልኩም እንዲልና ስዉእ ዓሊ መሓመድ ኢብራሂም። ስለዚ ዓብደልቃድር ረመዳን ኣብዚኣ ሽግርና ክፍትሓልና ኣለዎ ዝብል ኣብ ክልተ ተመቒሎም ከዓ ንሶም እንደገና ንሶም ንቕድሚት ሓሊፎም ፍርቆም ካብኦም ሸሞንተ ተሪፎም። ብኻልእ ዘረባ ከም ትብለን ዘለኻሲ እቶም ገሊኦም ጸላኢ መጽእ ስለ ዘሎ ሓቢርና ንጸላኢ ንመክቶ እሞ ብድሕሪኡ እቲ ሽግርና ናይ ሽግርና ጉዳይ ንኣትኹም ከለና እቶም ካልኦት ካ ኢድናን እግርናን ሒዝና ኣብዚ ጸላኢ ዋላ ምጻእ ጠጠው ኢልና ንጸበ ክፍትሕ ኣለዎ ድዮም ዝብሉ ዘለዉ? ራይት፣ ልክዕ። ኦኬ። ዓብደልቃድር ረመዳን ክምለስ ከሎ ሕጂ ንሳቶም ነታ ስጉምቲ ወሲዶማ። ሸውዓተ ሰብ እታ ስጉምቲ ኣብ ልዕሊ ዓብደልቃድር ረመዳን ወሲዶማ። ዓብደልቃድር በቶም ሸውዓተ ተቐቲሉ፣ ሸውዓተ እዮም፣ ሸሞንተ እዮም፣ ሸሞንተ ሻምናዮም ሓደ ቅድሚታ ኩነታት ምፍጻማ ናብተን ሓይልታት ዓብደልቃድር ከምዚ ዝብል ትእዛዝ ኣሕሊፍልና ኣሎ እሞ እንታይ ንግበር ክብል ኣብተን ቦጦሎኒ መጺኡ ነይሩ ሃይለ ሓደ። ሚካኤል ገሊጽዋ ነይሩ፣ እወ። መልኣከ እዩ ገሊጽዋ ነይሩ። መልኣከ እዩ መልኣከ ድዩ? ገሊጽዋ። ኦኬ። መልኣከ እዩ ገሊጽዋ ነይሩ። ኦኬ። ሕጂ እሱ ሓደ ካብቶም ተቐትሉ ማለት እዩ። ተቐቲሉ እዩ። ኦኬ። ሕጂ ንሳቶም ነታ ኣብ ልዕሊ ዓብደልቃድር ረመዳን ዝወሰድዋ ስጉምቲ ወሲዶም ብምሉኦም ነብሶም ቀቲሎም እዮም። እሶም ዋላ ሓደ ዝተታሕዘ የብሎምን። ኣብኡ ምስኦም ዝነበረት ጋንታ ሮማይ ዓብደልቃድር ረመዳን እዚ ስጉምቲ እዚ ካብ ተወስዶ ዝድሕን ሰብ እውን የብልናን እሞ ደንካልያ ከም ዝንፈልጦ እግርና ዘውፅኣና ንውፃእ ኢሎም ሃዲሞም ምስ ከዱ ብምሉኦም ጠፊኦም እዮም። ብጥይት ድዮም ጠፊኦም፣ ኣብ በረኻ ድዮም ጠፊኦም፣ ዝኾነ ይኹን ተረፍ ዘይብሎም ሓደ ሰብ ተታሒዝዎም ካብኦም። ብናይ መን ጥይት መስለካ? ኣነ በተን ኣብኡ ዝነበራ ሓይልታት ክኸውን ይኽእል። መሬት ወሲድዎም ጥሒሎም እዮም ዝብሉና ንዓና። ከምቲ እሱ ሓደ ካብቶም ተታሕዘ ምሳና ዝነበረ ዝብለና ኣርኪቦምና እዮም ከም ምርካብ፣ ግን ብፅምእን ብጥሜትን ቅድሚ ዝኾነ ይኹን ዳርጋ ዝበዝሕ ሲ መይቱ እዩ እዩ ዝብል። ክንደይ ዝኾኑ ነይሮም መስለካ? ጋንታ ድያ፣ ሓይሊ ድያ፣ መስርዕ ድያ? ጋንታ፣ ጋንታ፣ ጋንታ ሓንቲ ምልእቲ። ጋንታ፣ ኦኬ። ሓንቲ ጋንታ ብምልእታ እያ። ኦኬ። ካብዛ ምልእቲ ጋንታ ሓደ ተታሒዝዋ፣ ርእሶም ይበሃል፣ ሓደ ተታሒዝዋ። ንሱ እውን ምስኦም ተቐቲሉ፣ ምስቶም ሸሞንተ ማለት እዩ። ኦኬ። እታ ናይታ ሰመረ ሕጂ ድሒሩ ዝገለጻ ናይዛ ናትካ፣ ናባኻ እየ ዝመጽእ ዘለኹ ሕጂ። እወ። ምኽንያት መእሰሪኻ እንታይ እዩ? ንስኻ ሓደ ካብቶም ሸሞንተ ኣይኮንካን፣ ከም ዘይኮንካ ካብ ዘረባኻ ርእየ ኣለኹ። ንስኻ ተኣሲርካ ኣብ ቅድሚ በዓል ሰመረ ኣብ ፍርዲ ዝቕረበካ ምኽንያት እንታይ እዩ? እዎ፣ ኣኮ ክመጸካ እኮ እየ፣ መፍታ ፍርዲ ክመጸካ እኮ እየ። ሕጂ እኮ ንሕና ከመይ ጌርና ተኣሲርና እኮ ይገለጽኩልካን ኣለኹ። እሞ ኣብኡ እተወለየ እኮ እየ ዝብለካ ዘለኹ፣ ኣነ ኸ ከመይ መእሰሪኻ እዎ፣ እንታይ? ገልጸልካ እየ፣ ሕራይ ገልጸልካ እየ። ምናልባት ሰመረ ዝገለጻ ስለ ዘላ ናይታ ኣብታ ጋንታ ከለና ከምዚ ስርዒታዊ ቅርጻ ዝጠሓስና ገይሩ ዝገለጻ ንዓ ንኸረድኦ ኢለ ምእንቲ ምስኣ ክትመላኣለይ ኢለ እምበር ኣብኣ ክኣቱ እየ። ኦኬ። ኦኬ። ሰመረ ክትርዳእካ ምእንቲ ኣነ ዝበልኩ እታ ጋንታ ኩሉ ግዜ ሓንቲ ጋንታስ ሙሉእ ብሙሉእ ዕጥቂ ትሕዝን እያ፣ ኩላ ብረት ኣይትሕዝን እያ። እቲ ሓደ እንተሓሚሙ ናይቲ ሓደ ሕዝ፣ እቲ ሓደ እንተደኺሙ ናይቲ ሓደ ሕዝ፣ ከምዚ ምቅያር ኣሎ። ሓደ ሰብ ሓሚሙ እታ ካላሽን እቲ መራሕ ጉጅለ ንኻልእ ኮለይ ዝነበረ ሂብዎ። ምስ ሓወየ እታ ብረት ምለሰሉ ኢልዎ እቲ መራሕ ጋንታ። እዛ ብረት ደኣ እሞ ሓሚሙ እሱ ሒዝዋ፣ እሱ ኸዓ ናይ ዝሓመመ ይጸበ። ላ፣ ምለሳ ኢለካየ ኢልዎ። እዚ ክልቲኦም ኣብዛ ጉጅለ ናተይ እዮም። ንዝሓመመ እቲ ሓደ ሕዘሉ፣ እቲ ሓደ ኸዓ ነቲ ዝደኸመ ሕዘሉ። ስለዚ ከመይ ገይረ ህቦ ኢለካ ብትእዛዝ ኢሉ ኣብይዎ። እዚኣ እያ ኢለ ኣነ። እቲ መራሕ ጋንታ ከምኡ ክብል ግቡእ ኣይነበሮን። ግቡእ ኣይነበሮን እየ ዝብል ዘለኹ። ከም ድሌቱ ክእዝዝ፣ እቲ መራሕ ጉጅለ እዩ ዝእዝዝ። ንመራሕ ጉጅለ ግን እሱ፣ ዝደልዮ ነገር ስለ ዘለዎ፣ ነታ ብረት ዝደልያ ስለ ዘሎ፣ ነቲ ዝደልያ ክዕድላ ደልዩ። እዚ ሓደ ካብቲ ጠንቅታት እዩ። ስለምንታይ ከም ምርጫኻን ከም ድሌትካን ንግበር? ስለምንታይ ከም መራሕ ጋንታ ናይ መራሕ ጉጅለ ሓላፍነት ኣቱ? መራሕ ጉጅለ ንዝኾነ ክህብ መሰል የብሉን ድዩ? ከም ኣብነት የምፅአ እያ እዚኣ ካብቲ ዝነበረ። ድሕሪኡ፣ ሞት ናይ ዓብደልቃድር ረመዳን ዕለት 8፣ ዕለት 9 ናብታ ቦጦሎኒ በይሉል መፂኦም፣ ካብዞም ኣብዛ ቦጦሎኒ ዘለኹም ነዚ ሞት ናይ ዓብደልቃድር ረመዳን ዝተፈጸመ ፍጻሜ ማለት እዩ፣ ጠንቅታት ክህሉ ስለ ዝኽእል ኣብዚ እሞ ህዝቢ ደንከልካ ኩሉ ተላዒሉ ስለ ዘሎ ሓውና ተሃሪሙ ተባሂሉ ካባኻትኩም ገለ ሰባት ንደሊ ኣለና ዝብል መፂኡ። እንታይ ማለት እዩ ንደሊ ኣለና? ከምዚ ሒዝናዮም ኣለና፣ ገለ ዝሃርሙስ ሒዝናዮም ኣለና ክንብሎም ምእንቲ ነቲ ህዝቢ ከነረጋግኦ። እቲ ህዝቢ ደንከል ኩሉ ተበጊሱ ብመርከብቶ ቀተልቲ ኣሕዋትና እዮም እዚኦም እዩ ዝሃርም ዘሉ ስለ ዘሎ። ኣብዚ እውን እቲ ኣብዚ ሓይልታትና እውን ዘሎ እውን ምስቲ ዝነበረ ካልኣዊ ግርጭታትና ገለ ሒኒ ዝብሉ ተጋደልቲ ኣለውና። ስለዚ ነዚ ንምሕዳእ ሲ ገለ ካባኻትኩም ሲ ክንሕዝ ኢና እዮም ኢሎምና። ሰላማዊ ሕቶ። ኣራይ። ሕጂ እቲ ሰላማዊ ሕቶ ጠንቅታቱ ንሕና ርዳእና ኣለዎ፣ ካልእ ክመጽእ ከም ዝኽእል ኣይንኸይድን ኢና ኢልና ዳርጋ ንሓሙሽተ መዓልቲ ኣቢና። ድሕሪ ሓሙሽተ መዓልቲ ግን ኣቱም ሰባት፣ እወ፣ ደንከል እዚ ደንከል ንፈልጦ መውፅኢ ዘይብሉ፣ ንሕና እዚ በጃ እዞም ኣብ ብጾትና ዘይንሓልፍ ንኺድ፣ ሓደ ካብኦም ኣነ ማለት እዩ። ንኺድ ንኺድ ኢልና ክትብል ከለኻ ኢድና ንሃብ ማለት ድዩ? ኢድና ንሃብ። ኣራይ። ኢድና ንሃብ። ኢድና ንሃብ ኢልና ተኣሲርና። ክንደይ ትኾኑ ኢኹም? ሽዑ እታ እዋን እቲኣ ሸውዓተ ነርና። ካብታ በጠሎኒ ሸውዓተ ተኣሲርና። ብድሌት። ደሓር ግን በብቁሩብ እንዳሰሓቡ ከባቢ 24 ኣብፂሖሞም። እዚ ካብ መጀመርያ ግን ሸውዓተ ሰብ ኢና። እዚኦም ኩሎም እዞም ሸውዓተ ስኻ ትፈልጦም ብድሌትኩም ኢኹም? እወ፣ ብድሌትና። ኦኬ፣ ቀጽል። ብድሌትና ኢና። ካልእ ግን እንዳሰሓቡ ዘምፅዎም እዮም ማለት እዩ። ምሳና ሓደ መራሕ በጠሎኒ ኣሎ ማለት እዩ። እቲ መራሕ በጠሎኒ ቺፍ ኣብርሃ ሓድጉ ማለት እዩ። ኦኬ። ተኣሲርና ኣብ ክፍሊ መርመራ ቀሪብና። እቲ ናይ መጀመርያ መርመራ ዘካየደልና ንዓና ሰረቐ ይበሃል። ወይ ተምነት ኣብዚ እንድሕር ንስኻትኩም ብድሌትኩም በጃ እቲ ሰውራ፣ እቲ ካልእ ኣብኡ ዘሎ ተጋዳላይ ክተሓልፍልኩም እንታይ መርመራ እዮም ከቕርቡልኩም? እቲ መርመራ እሞ እቲ ዝነበረ እኳ ዋላ ሓንቲ መርመራ ክነግረካ ሓደ ገለ ገሊኡ ኣልዕል ኣቢልካ ጠቐነ ነይሩ ዘይነበረ። ኣነ ንምሳሌ ኣነ ፈጺመ ዘይወዓልክዎ ጭብጢ ምጽኡለይ መሊሰ፣ ክበጽሓካ እየ ቀሲለ፣ ኣይትታወቕ። ኣብቲ መርመራ ዝተሓተትክዎ እውን ከምጽኣልካ እየ። ኣብቲ መርመራ ሰረቐ ክሓተና ከሎ ብዙሕ ዝተፈላለዩ ሰው ኢሉ ሃጠቆጦ ሓተና ነይሩ። ናይ፣ ዝነበረን ዘይነበረን ኣምጽኣልና ነይሩ። ንሓንሳብ ኣውራጃ ዲኹም ትውክሉ ብለና፣ ንሓንሳብ፣ መግቢ ድዩ ሒዝኩም ብለና፣ ንሓንሳብ መንግስቲ ዲኹም ክትገብሩ ደሊኹም ብለና። ብዙሕ ሰው ኢልካ ሃጠቆጦ ሕቶታት ንሕተት ነይርና። ምክንያቱ ጭቡጥ ንሕና ብድሌትና ኣብ ክንዲ ዝተረፈ ሰውራዊ ተጋዳላይ ክንስዋዕ ኢና መጺና ዝብል መልሲ ትህብዎም ዲኹም? ዝገበርናዮ ግበን የለን፣ ንሕና ቮለንቲር በጃናታትኩም ንሓልፍ ኣለና ኣይትብሉን ዲኹም? ራሶል፣ እሳ እኳ እሞ ንሕና እኮ፣ ንሕና ዝገበርናዮ ነገር የለን እኳ እዩ ዘሎ። ንሕና ዝገበርናዮ ነገር የለን። ንሕና ዝፈጸምናዮ በደል የለን። በጀካ እዚ ዴሞክራሲያዊ ሕቶታት እንተዘይኮይኑ፣ ንሕና ኣብ ስርዒት ተሰሪዕና፣ ብግቡእ ተኣዚዝና፣ ተመሊኽና ንኸይድ ኣለና። ንሕና ሕቶ እዩ ዘለና፣ ንሓትት ጥራሕ ኢና ዘለና። ካልእ ዝገበርናዮ ዝበደልናዮ በደል የለን። እዚ ንብል። ኣብቲ ጸጥታ ድሕሪኡ፣ ድሕሪ ሰረቐ፣ ኣርባዕተ ካልኦት መርመርቲ መጺኦምና። ሓደ ካብኦም ምስ ሰመረ ዝመጸ ማለት እዩ፣ ተስፋኪኤል ወዲ ቀሺ ዝበሎ። እዚኦም ኣርባዕተ እዚኦም ከኣ እንደገና ካልኣይ መርመራ ኣካይዶምልና። እዚኦም ምሳና ኣብ ደንካልያ ዘይነበሩ ምስ በዓል ሰመረ ዝመጹ እዮም ማለት እዩ። ሰመረ ጠቒስዎ ኣሎ ንተስፋኪኤል፣ እቶም ካልኦት ዓንደ ብርሃን፣ ክፍለ፣ ኣብሱ ዝበሃሉ መርመራ መጺኦምና እንደገና። ሓደ ካብቲ ዝቐረበለይ ሕቶ ንምሳሌ ጠቐነ ንዓይ፣ ናትካ ጽሑፍ ካብ ደቡብ ደንከል ብሰሜን ደንከል ኣብ ቁጽሪ 10 ጽሑፍ ናትካ ረኺብና ዝብል ክሲ ከሲሶምኒ ንዓይ። ሓሶት ጭብጢ ምጽኣለይ ኢለዮ። ንዓይ ከምኡ ኢሉ ዝኸሰኒ ዘሎ ተስፋኪኤል እዩ። እንታይ ዝብል ጽሑፍ እዩ? ጽሑፍ ናይ ብዛዕባ እቲ ምንቅስቃስ ዘዋር መልእኽቲ ሰዲድካ። ኣነ ኦኬ። እንታይ እሞ ክብሎ፣ ኣነ ኣይጸሓፍኩን። ኣነ ከም ዘይጸሓፍኩ ሲ፣ ሕጂ ከምዚ ዘለኽዎ ምናልባት ብስም ኣምላኽ ምበዓልኩ። ኣነ ኣይጸሓፍኩን፣ ኣይተታሕዘንን ንዓይ ደብዳቤ። ኣይጸሓፍኩን። ብየን ገይረ ክሰዶ? ኣብ ደቡብ ደንከል ኮንካስ ብሰሜን ደንከል ጥሒሱስ ንቁጽሪ 10 ተዓጽዩ ነይሩ እቲ ቦታ። መሕለፊ ይነበሮን። ብየን ገይሩ ደብዳቤ ክስደድ? ዋው፣ ተጋዳላይ፣ ተጋዳላይ። ተጋዳላይ ጌርካ ከተልፎ ትኽእል። ደየለ፣ የለን። ንሰሜን ደንከል ዝበሃል ርኽክብ ንሕና ንፈልጦ የለን። ኦኬ፣ ቀጽል የለን። ተጋዳላይ። ሰሜን ደንከል ንደቡብ ደንከል ንፈጺሙ መራኸቢ ዘይነበሮ ቦታ እዩ። ጠቐነ እዩ፣ ጠቐነ እዩ ኢሎም፣ ጠቐነ እዩ ምስ በልክዎም ኣብ ማህረምቲ ኣትዮም፣ ከብዲ እግረይ ገምጢሎም ብላዕሊ ንከብዲ እግረይ ኩሉ እቲ ዘሎ ማህረም ተሃሪሞም። ሓሳዊ ምስ በልክዎ እዩ። ሓሳዊ መበለይ ከኣ ተስፋ ኪኤል ኣነ ጽቡቕ ገይረ ስለ ዝፈልጦ ንዓይ ከጥቅዓኒ ስለ ዝደለየ ጥራሕ እዩ። ተስፋ ኪኤል እፈልጦ እየ፣ ምሳይ እዩ ዝመሃር ነይሩ። እታ ንዓይ ዝሓተኒ ዘሎ ከኣ ተስፋ ኪኤል እዩ እታ ጠቐነ ዘምጽኣ ዘሎ። ደብዳቤኻ ሒዝናዮ ኣብ ኣጎልጉላይ ኣምጽኣያ ሓሶት ምስ በልክዎ ሕጂ ሓሶት ከኣ ትብል እዚ ጠቐነ እዩ። ስለዚ በዚ ሕቶታት እዚ ሓደ ጭቡጥ ዘይኮነ ዝኾነ ይኹን ሕቶታት ተሓቲትና መልሲ ስለ ዘይረኸቡ ኣብ መጨረሻ ፍርዲ በጺሕና ማለት እዩ። ሓው ሰመረ ከምቲ ዝብሎ ዘሎ ኣነ ኣይረኣኽዎምን እብል። ኣነ ፍርዲ ክቐርብ ከለኹ ንበይነይ ቀሪበ እንተኾይነ ኣይፈልጥን። ለይቲ ተጸዊዐ ብእግረይ ይኸይድ ስለ ዘይነበርኩ ተሓዚለ ኣብ ሓንቲ ንእሽተይ ኣጉዶ ሰመረን የሱፍ ስሌማን ንክልቲኦም ኮፍ ኢሎም ንዓይ ጸኒሖምኒ። ሰመረን የሱፍ ስሌማንን ክልቲኦም ኮፍ ኢሎም ጸኒሖም እቲ ሕቶታት ክሓቱኒ ምስ ጀመሩ ኣነ ሕማቕ ስለ ዝነበርኩ ክዛረብ ተደለኹ ደም መምልሰኒ ስለ ዝነበረ እታ ሰመረ ሽዑ ጽቡቕ ዝገበራ ክሳብ ሕጂ ኣነ ንሰመረ ኩሉ ግዜ ኣበይ ኮን እህሉ እዚ ሰብ እዚ ኢለ እውን እሓትት ነይረ ኢለ ኣብታ መጀመርያ መእተዊ ዝገለጽክዋ የሱፍ ስሌማን ንዓይ ይፈልጠኒ ስለ ዝነበረ ብዙሕ ላዕልን ታሕትን ፍርዲ ከዕገርግር ከሎ ሰመረ ግን እዚ ሰብ እዚስ ክዛረብ ዘይከኣለ ቃል ከውጽእ ዘይከኣለ ከመይ ገይረ ኣነ ኣብዚ ልዕሊ ሰብ እዚ ክዛረብ ኢሉ ድርቕ ኢሉ ሰመረ። ከመይ ገይረ ኣብ ልዕሊ ሰብ እዚ ፍርዲ ክሕልፍ ማለት ድዩ ወይ ክዛረብ? ከምኣ እያ እታ ዘዘራረባ ዝነበረት ንዓይ ትርድኣኒ። ኦኬ። እዋ። ምኽንያቱ ርእየኒ ኣሎ። ሕክምና ይኺድ። ሕክምና ይኺድ ይረአ። ድሕሪኡ ክዛረብ ይኽኣል። ከምዛ ዘለዋ ግን ክዛረብ ከሎ እዚ ዝሪኦ ዘለናስ ከመይ እዩ ክገብር? ኢሉ ሰመረ መሊሶምኒ። ኣብ ሳልሳይ መዓልተይ ንሕክምና ከይደ ኣነ። ኣብ ሕክምና ከለኹ ብመርከብ ገይረ ንባርካ መጽየ ማለት እዩ። ምስቶም ካልኦት እሱራትን ምስቲ ብረት ናይ ካብቶም ናይ የሚን ዝተታሕዘ ብረትን ንባርካ መጺና ማለት እዩ። ኣብታ ናይ ብረት ግን ከምዛ ዝበልኳ ካልእ ብሕቶ ጌርካ ከተብርሆ ትደሊ ተልዩ ምናልባት ትወስኸለይ። Yeah, that's very good። ስጋዕ ኣብ ዝገለጽካና ኣለኻ ካልኦት ሰባት መታን ዕድል ክንህብ እውን ከውፅኣካ እዩ መሊስካ ትኣቱ። ምናልባት ካልእ ሓሳባት ተዳ መጺኡካ። ከም ሓሳብ ብዛዕባ ናይ ነጋ እምበኣር ኣላትኒ። ኦኬ። ቺፍ ነጋ ሰመረ ሕቶ እያ ዋላ ሰመረ ቺፍ ነጋ ሲ ኣብ የመን መንዱብ እዩ ነይሩ ኢልዎ። ኣብ የመን መንዱብ ኣይነበረን ነጋ። ነጋ ምሳና ካብ ሳሕል እዩ መጺኡ። ኣብታ መርከብ እዩ ነይሩ። እዚ ዝበሎ ሰመረ መጽሔት ኣብ ውሽጢ ናይ ህዝባዊ ግንባር መጽእ ነይሩ ዝበሃል ኣነስ ካብቶም ሓደ ቀንዲ እየ እንተበልኩ ምናልባት ካብቶም ቀንዲ ማለት እዩ። ኣብቲ ተገዲስና ነቲ ኩነታት ንከታተል ዝነበርናስ ኣነ ነዚታት ኣይፈልጥን እየ ነይረ። ናይ ህዝባዊ ግንባር ዝኾነ ይኹን ብኡ ሓበሬታ ወይ ምስ ህዝባዊ ግንባር ዝነበሮ ዝኾነ ይኹን ርኽክብ ዝነበሮ ተጋዳላይ ኣይነበረን። ዘገርመካ እስኻ ሓደ ነገር ትፈልጦ፣ እስኻ ኣነ ዝፈልጦ ኣነ ኣይነበረን። እያ ዘላ እታ መልሲ። እዋ፣ ሕራይ። ውጩ ንምሳሌ እዚ ውጩ ሲ ኣብ ሰሎምና ረኺብዎ ንሓዉ ንዝተሰውኢ ዝበልኩዋ። እዋ። ንሓዉ ኣብ ሰሎምና ረኺብዎ ብዙሕ ክዛረብ ፈትዩ ንስምዓኒ ኢልዎ። ኣነ ከምታ ንኢትዮጵያ 10 ዓመት ዘገልገልክዋ ንሃገረይ ኣበየናይ ውድብ ብዘየገድስ 10 ዓመት ከገልግል ጥራሕ እየ ዝደሊ። እንተኾነ ልዕሊኡ ካብኡ ሓሊፉ ከዓ 10 ናይቲ ዘገልገልክዎ ሕነ ክፈድየሉ ኣለና ንህዝቢ ኤርትራ። ስለዚ ልዕሊ እዚ ከይትዛረበኒ ኢልዎ። ከምዚ ዝብል ኣረኣእያ እዩ ዝነበሮ እቲ ሰራዊት። ከምዚ ዝብል ሓድነት እዩ ነይርዎ እቲ ሰራዊት። እዚ በዓል ሰመረ ዝገልጽዎ ዘለዉ ጀብሃ ከም ናቶም ጌርካ ምግላጽ ኣይነበረን። እቲ ክውስኽ ዴሞክራሲያዊ ሕንጻጻት ናይ ጀብሃ ክብል ከለኹ፣ እወ ዴሞክራሲያዊ ሕንጻጻት ንዕኡ ዘዕውት መሪሕነት ኣይነበረን። ሰራዊት ሓርነት ጅግና፣ ሰራዊት ሓርነት ተባዕ፣ ሰራዊት ሓርነት ዴሞክራሲያዊ ኩሉ ሸነኻቱ ንዕኡ ዘዕውት መሪሕነት ግን ኣይነበሮን ተጋድሎ ሓርነት ኤርትራ። ከምቲ ዝበሎ እሱ እዩ ፋሉል። እቲ መሪሕነት ጥራይ ኣይኮነን። እቶም ምስ ሻዕብያ ትኳሸሙ ዝነበርኩም ከ ስምረት ኣይንደልን ኢና እንዳበለ ተገዲድኩም ንዒ ስምረት ግበሪ። ንሕና ስምረት ኢና ንደሊ ኣይደልን ኢና እንዳበለትኩም ሲ ሓንሳእ በትን ትኾኑ፣ ሓንሳእ ፋሉል ትኾኑ፣ ሓንሳእ እንዳ ዓብደላ ትኾኑ፣ ነቲ ሰውራ እኮ ልብኹም ኣጥፊእኩም ንስኻትኩም። ዋ። እዚ ይኮነን ግን ንሕና ግን ንሕና ዘለካ ውሽጣዊ ጉዳያትና ኢና ኢልናካ። እሞ ጽዲድ ውሽጣዊ ጉዳይ እዩ ነገር ዘምጽእ ዘሎ እኮ። ጉዳያትና ንዕሪ። ከምቲ ሕጂ ዝገለጾ ሲ ንሕና ህዝባዊ ሓይልታት እዮም ደፊኦም ብኩናት እትዮምና። ኣይኮኑን። ባዕልና ኢና። እሞ እንታይ ድዩ ዝብለካ ዘለኹ ኣነ? ድኽመትና እዩ፣ ድኽመትና እዩ። ድኽመት መሪሕነትና እዩ። ኣብ ነንሕድሕዶም ኣይተሰማምዑን መሪሕነት። ኦኬ። ኣብዚኣ ዝጠቅብለካ፣ ቴንክ ዩ። ርእይቶ ክትህብ ኢኻ። ሰመረ፣ ሰብ ኣትየ ኣለኹ ናብዚ ረሲዐ እየ ምዃኑ ከማን። ኣብ ላይን እተካ ዘለኹ መን ኢኻ? ክጽበ፣ ክጽበ። መን ኢኻ? መዓሾ፣ መዓሾ። መን? መዓሾ። ኦ፣ ወዲ ሰሎሞን ጅግና። ኦኬ። መልሲ ሃበን ሰመረ። ርእይቶኻ ማለት በዚ፣ ኦኬ፣ ሓርበኛ ገብረ ህይወት ዝዛረቦ ዘሎ። ተዛረብ፣ ተዛረብ ኣለኻ ምሽ? እወ፣ ተዛረብ። ግን እቲ ኩነታት ሲ ኣብ ክንዲ ነተኩሮ ናብ ገብረ ህይወት፣ ብሓፈሽኡ እቲ ኩነታት መብርሃልና ኣሕጽር ቢልካ፣ ሓንቲ ምስክርነት ናይ ገብረ ህይወት ኣላ ሕጂ፣ እሳ ንዓኻ ተንእድ ምስግና እያ ተቕርብ ዘላ። እንታይ መስለካ፣ እንታይ መስለካ፣ እታ ገብረ ህይወት ሓንቲ ዝዝንግዓ ዘሎ ኮይኑ ዝረኣየኒ፣ ምስቲ ውድብ ምግጫው፣ ምስቲ ውድብካ ማለት እዩ፣ ምስቲ ውድብካ ምግጫው፣ ዲሞክራሲያዊ ኣየብለካን እዩ። ሕጂ ንኣብነት ብዛዕባ እታ ናይ ብረት ንኣብነት ነው፣ ኣብታ ጋንታ እቲ መራሕ መስርዕ ንሓደ ንሕክምና ኢሉ ምስ ከደ ነቲ ሓደ ሂብዎ። ሕጂ እቲ መራሕ ጋንታ፣ ምለሰሉ ነቲ ሓደ ምስ ተመልሰ ካብ ሕክምና ኢልዎ። ሕጂ እዚስ ግቡእ ኣይኮነን። እቲ መራሕ ጋንታ ነቲ መራሕ መስርዕ ሓላፊ እዩ። ሕጂ እቲ መራሕ መስርዕ እቲ መራሕ ጋንታ ዝሃቦ ትእዛዝ ኣብ ግብሪ ከውዕል ኣለዎ። እንተ ደኣ እታ ትእዛዝ ግጊትያ ትበሃል ኮይና፣ መጀመርያ እታ ትእዛዝ እሞ ኣብ ግብሪ ተውዕላ፣ ደሓር ሽዑ ናብቶም ላዕለዎት ሓለፍቲ ዘለዉ መራሕ ሓይሊ ድዩ፣ ዋላ መራሕ ቦጠሎኒ ድዩ ወዘተ፣ ስለምንታይ ከምዚ ከምዚ ተገይሩ ኢልካ ከተቕርብ ትኽእል። ግን ምስቲ ዝነበረኩም ኩነታት ገብረ ህይወት፣ እታ ሽግር ናይ ፋሉል እንታይ ነራ መስለካ? ናይ ውድቡ ትእዛዛት ነጺጉ ናይ ምኻድ ጠባያት ነይርዎ እቲ ፋሉል። እሳ እታ ሽግርና ነይራ። ስለዚ፣ እቲ ምስቲ ውድብካ ምግጫው፣ እቲ ኣነ ዝቕርቦ ዘለኹ ሕቶ፣ እቲ ኣነ ዝብሎ ዘለኹ ኣብ ግብሪ ተደይ ውዒሉሲ ኣይቅበለኩምን እየ ኢልካ ነቲ ዝመጸካ ትእዛዛት ምንጻግ ዲሞክራሲያዊ ከብለካ ዘይኮነሲ ጸረ እቲ ውድብ እዩ ዘብለካ ማለት እዩ ብሓጺሩ ብኻልእ ኣዘራርባ። ሕጂ እታ ዲሞክራሲያዊ ነይሩ ሕቶና፣ ዲሞክራሲያዊ ነይሩ ሕቶና ትብላ ኩሉ ግዜ ደጋጊምካ ገብረ ህይወት፣ እዚኣ ገና ክትርዳእካ ኣይከኣለትን ኣላ። ማለትሲ ዲሞክራሲያዊ ሕቶ እንታይ እዩ ማለት? ናይቲ ውድብ መደብ ኩሉ ሕንጻጻቱ ዲሞክራሲያዊ እንድሕር ኢልካዮ፣ ካበይ ኣምጺኻ ክትውስኾ ደሊኻ ማለት እዩ? ዲሞክራሲ እንደገና መጺካ እስኻ ማለት እዩ። ኖ፣ ሓው ሰመረ፣ እቲ ዲሞክራሲያዊ ሕንጻጽ ሃሉ ደኣ እምበር፣ እንተ ደኣ ኣብ ግብሪ ዘይተተርጒሙ፣ እዝን እዝን ኣብ ግብሪ ኣይተተርጎመ ኢሎም ከኣ እቶም ሰራዊት ክለዓሉ ናይ ግድን እዩ። ሕንጻጽ መዓስ ባዕሉ ክመርሕ ኮይኑ፣ እቶም መራሕቲ እኮ ኢኹም ኣብ ግብሪ ተውዕልዎ። ናዝ፣ ሕጂ ኣብኣ እኳ ሕጂ ትሓቶ ዘላ ርኢኻ ኖ፣ እቲ ዲሞክራሲያዊ መደብ ዕዮ ናይቲ ውድብ፣ ንኣብነት ብዛዕባ ናይ ስምረት ዝምልከት ምስ ህዝባዊ ሓይልታት፣ ጉባኤ ናይ ተጋድሎ ሓንቲ ኤርትራ፣ እቲ ኣብ ልዕሊ ህዝባዊ ሓይልታት ጸረ ገድሊ ዝብል ስም ኣጽዲቕዎ ዝነበረ ኣብ ቀዳማይ ሃገራዊ ጉባኤ ኣልዒሉ፣ ህዝባዊ ሓይልታት ከም ሓደ ሃገራዊ ውድብ ኣሚኑሉ፣ ምስ ህዝባዊ ሓይልታት ናይ ስምረት መደብ ንኸውጽእ ወሲኑ። እዚኣ እታ ውሳኔ ነው። ካልእ ዋላ ሓንቲ ነበርታ። እዚኣ እታ ውሳኔ። ሕጂ ከመይ ገይሩ እዩ እቲ ናይ ስምረት ኣብ ተግባር ዘውዕሎ? ኣብቲ ሃገራዊ ጉባኤ ዝተመርጹ ኣባላት ሰውራ ባይቶ ኣለውዎ። እቲ ሰውራ ባይቶ ፈጻሚ ኣካል መሪጹ፣ በዚኦም ኣቢሉ እቲ ናይ ስምረት ጉዕዞ ምስቲ ህዝባዊ ሓይልታት ዝበሃል ውድብ የካይድ ማለት እዩ። ህዝባዊ ሓይልታት ኢሳያስ ኣይኮነን ንዓና ህዝባዊ ሓይልታት። ህዝባዊ ሓይልታት ሓንቲ ውድብ እያ። ዑስማን ሳልሕ ሰበ ምስኣ ተሓወሳ ማለት እዩ ብሓጺሩ። ዑስማን ሳልሕ ሰበ ኸኣ ብዓይኒ ተጋድሎ ሓንቲ ኤርትራ ተጋዳላይ እዩ። ሕጂ እቲ ኣብ ካርቱም ድዩ ዋላ ኣብ ምንታይ ድዩ ገንታት ኩሉ ዝተወስደ ስጉምታት ኣብቲ ሕጋዊ ሓላፍነት ዘሰከሞ ነቲ መሪሕነት ናይ ውድብ፣ ናይ ጉባኤ ተመርኮሰ ሕንጠጣት እዩ። ሕጂ ንሕና ካርቱም ከይድና ተራኺብና፣ ምስ ሓደ ኣካል ናይ ህዝባዊ ሓይልታት ንሃቶም ጉዳይ እዩ። ተፋናጭሎም ድዮም ኣቢሎም ድዮም ንሃቶም ሽግር እዩ። ንሕና ግን ኣብቲ ዝተዓደምናዮ ንኸይድ። ኣብዚኣ ሕጂ ሓንሳእ ጠጠው ከብለካ ኖ፣ ኖ፣ እዚኣ ክትበርሃ እሞ ኣለዋ። ንዓኣ ከተብርሃለይ እኮ ጠጠው ዘብለካ ዘለኹ። ኣብዚ ግዜ እዚ ትብሎ ዘለኻ ናዝ ክውድእ ኣለኒ። ኦኬ። ሓትት ሽዑ፣ እ? Go ahead. ሕጂ እቲ ንሕና ተገይሩልና ዕድመ ኣብ ካርቱም ዝገበርናዮ ርኽክብ ምስ ህዝባዊ ሓይልታት ኢልና ኢና ጌርናዮ። ሰብ በይና ንደሊ፣ ኢሳያስ ኣይንፈልጦን ኢና ገለ ኣይበልናን ጨሪስና። እቶም ዝዓደሙና ፈተውቲ ሃገራት ምስ ህዝባዊ ሓይልታት ክትራኸቡ ኢሎም እዮም ዓዲሞምና። ሕጂ ብድሕሪኡ እንተ ደኣ በዓል ኢሳያስ ኣይንፈልጠና ንሰበ ገታ ገለ ዝብሉ ኮይኑ ናሃቶም ጉዳይ እዩ። ምስቲ ናይ ዝዓደሙና ሃገራት ይኹን ዒራቕ ድያ ዓዲማትና ዋላ ፍንጫር ብዘየገድስ ማለት እዩ ብሓፂሩ ነው። ሕጂ እቲ ፋሉል እንታይ እዩ ዝብል ዘሎ? ሕሰቦ ማለት ካብቲ ዘረባ ናይ በዓል ገብረ ህይወት ማለት እዩ። እቲ ፋሉላዊ ምንቅስቃስ ነቶም ገስገስቲ ኣብ ሜዳ ዘለዉ ነፂጋ መሪሕነትና ሲ ምስቶም ኣድሓርሓርቲ ኣብ ወፃኢ ዘለዉ በዓል ሰበ እዚኣ እያ ነይራ። ኣብ ሜዳ ከልና ዝነበረ ዘረባ እዚኣ እያ። ሕጂ ሕሰቦ እሞኒ ንሕና ሲ ነቶም ኣብ ሜዳ ዘለዉ ገስገስቲ ናይ ህዝባዊ ሓይልታት ማለት እዩ። እቲ ወፃኢ ዘሎ ዕስማን ሳልሕ ሰበ ኣድሓርሓሪ ኣበይ ንፈልጦ ንዕስማን ሳልሕ ሰበ ኣድሓርሓሪ ንብሎ? ኣበይ ንፈልጦም በዓል ኢሳያስ ገስገስቲ ንብሎም? ሕጂ እዚ ድዩ ዲሞክራሲያዊ ሕቶኦም? ተጠቃሊላኻስ ኣብዚኣ እያ ነይራ ብሓፂር ነው። ሕጂ እንተ ደኣ ከምታ ዝበልካያ ናዝ እቲ መሪሕነት ናይ ተጋድሎ ሓንቲ ኤርትራ ካብቲ ናይቲ ጉባኤ ዝወሰነሉ ውሳኔ ወፂኡ ኮይኑ በዚኣን በዚኣን ካብታ ናይ ጉባኤ ወፂኻ ተባሂሉ ምተሓተ ነይሩ። ኣነ ከም ሰመረ መጠን ንባዕለይ መጀመርያ ሓታታይ ምኾንኩ ነይረ። ኦኬ። ስለዚ ኣብዚ ግዜ እዚ ትብለኒ ዘለኻ ሲ፣ ሰበ ተፈልዩ ነይሩ እንዲ ብ75 ካብ ሻዕብያ? ኣይተፈልየን። እምብዋ። ብሓንሳብ እዮም ነይሮም። ተፈልዩ ኣሎ እምበር፣ ፈለ ኣሎ እምበር ሽዑ። ኣይተፈልየን ናዝ፣ ባዕለይ ይብለካ ኣለኹ፣ ኣይተፈልየን። መዓስ ድሕሪኡ ኣይተፈልዩ? እኮ እዩ። ንሕና ኣብ ሜዳ ከልና ምሳና ዘይተራኸቡ ሲ ገምታት ኢሎም ብውሽጢ ውሽጢ ነቲ ፋላዊ ምንቅስቃስ ኣብ ውሽጥና እኮ ናዝ ተላኢኾም እዮም ነይሮም ካብ በዓል ኢሳያስ ነዚ ነገር እዚ ከሳውሩ። ተረዲእካ? በዚ ዓይነት ዝፍለን ዘለኻ ሲ እሱ ገና ናይ ወፃኢ ናይ ሻዕብያ ነይሩ እዩ፣ እስማል ሳልሕ ሰበ ክትብለን ዘለኻ። 76 እዮም ተፈላለዮም፣ ኢሳያስን ሰበን። ኦኬ፣ ያ ሓቅኻ ክትከውን ትኽእል ኢኻ። 76 እዮም ባዕለይ እንደብለካ ኣለኹም። 76 ተፈላለዮም። ግርም፣ ንሳ ነይራ እታ ሕቶይ። ኣይ፣ thank you። ወዲ ሰሎሙን። ኦኬ፣ ደሓን ዶ ቀኒኹም? ሰመረ፣ ናስ፣ ኩላኩም እስከ ጀምዓ፣ ሓንሳእ ጽንሓኒ፣ እዚ ከእትዎ እሞ፣ ዘለና። ጽንሓኒ፣ እዚ ኣነ ሰሎሙን፣ መዓሻ ሓንሳእ እሞ፣ ኣብ ላይን ዘእትወካ ዘለኹ ሰምዓኒ ዘለኻ? ኣብ ላይን ዘእተኹኻ ሕጂ ገሊኦም እዝኖም ምኹኳዕ ከድልዮም እዩ። ኦኬ፣ go ahead። ኦኬ፣ ከመይ ቀኒኹም እየ ኢለ ፋልማይ። ኣነ ሕጂ ከምዛ ካብቶም ዝኣሰሩ ኣይኮንኩን፣ ካብቶም ዝተኣሰሩ ኸ ኣይኮንኩን። ኣጋጣሚ ኮይኑ ግን እቲ ነገር ዝግ ኢሉ ዕለት 11 ጃንዋሪ 78 ድጓና ኮይነ ዋርድያ ናይቶም ፍሩዳት ተጋደልቲ። ሕጂ as much as possible ሲ ኒውትራል ኮይነ እየ ክኸይድ ቀኒየ ብሕቶ መልክዕ ማለት እዩ። ዋ፣ እታ፣ ከም እሱር ሲ ኩርማጅ ናይ ሃይለ፣ ስምብራት የብለይን ኣብ ሕቆይ ማለት እየ። ከም ኣሳሪ ከዓኒ ኣብታ ታሪክ ኣይሕተትን እየ። ኤኒወይ፣ እንታይ እየ ክብል ደልየ፣ ትዕዝብቲ ኣለኒ። ቀንዲ ግን፣ ንሰመረ እንታይ ሕቶ ክሓቶ ደልየ ቅድሚ ምሕታተይ፣ እዚ ብዛዕባ ናይቲ ምንቅስቃስ፣ ዲሞክራሲያዊ ነይሩ ኢሎም ክዛረቡ እንከለዉ፣ I don't know፣ ንምንታይ ኤምፋሲስ ኣይገበሩላን ደኣ እምበሪ፣ ብመትከል ሕቶ ሓድነት ማእኸላይ ሕቶ ኮይኑ እዩ ስጋብ ሕጂ። ንሓድነት ሓይልታት ሰውራ ኤርትራ ምሕታት፣ ምጥባቕ፣ ተሪርካ ተገቲርካ፣ ምምካቱ ዲሞክራሲያዊ እዩ። ሕቶ ማዕርነት ዲሞክራሲያዊ እዩ። ሕቶ ፍትሒ ዲሞክራሲያዊ እዩ። እዚአን ሃይላይት ክኾና ኣለወን። እቲ ብምሉኡ ኣብቲ ግዜ እቲ፣ ዋ፣ ካብ ክልተ በየነታት ጀሚርካ ወዘተ ወዘተ፣ ድሕሪኡ እውን መላእ ካድር ማለት እዩ። ኣይ ዊሽ ሓደ መዓልቲ ግን፣ በዓል ኣስመሮም በርሀ መፂኦም ከዓኒ ናቶም ሳይድ ናይዚ ምንቅስቃስ ተትገልፁልና። ምክንያቱ ኣብ መወዳእታ እውን ሽሽም ናይቲ ምንቅስቃስ EDM ኢሉ ስለ ዝቐፀለ፣ እቲ ዲሞክራሲያዊ ምንቅስቃስ ምባሎም እውን መሰረት ታሪካዊ ኣበጋግሳ ስለ ዘለዎ። I'm not going into ናብኡታት ሕጂ። እዚኣ ሃይላይት ክገብር ደሊ። ደሓር ካብ ትኪ ንሰመረ ኣጥቢቁላ ዘሎ፣ I agree፣ ህዝባዊ ግንባር ስልኳ ከም ዝገበረት። ንዓይ ስጋብ ሕጂ ግን፣ ኣጋጣሚ ናይቲ ተጋደልቲ ፍሩዳት ጸሓፋይ ኮይነስ ንሓጻር እዋን ነይረ። ዋላ ስዉእ መልኣከ ተኽለን ደጊጋን ነዞም 500 ድዮም 400 እሱራት ነጻ ክብሉ ከለዉን ኣነ ጸሓፋይ ኣለኹ። ካብቲ ገበናሲ የንብብ እየ ማለት እዩ። 500 400 እሱራት ክትብል ከለኻ ናህና ድዮም ወይ? እወ፣ እወ፣ ተጋዳላይ እንዲ ዕልቕልቕ ኢሉ ቤት ማእሰርቲ ናይ ጀብሃ ናብ ሓወይ፣ ስዉእ መልኣከ ተኽለን ደጊጋን እያ ትብል እታ ብውሳኔ ኣባላት ፈጻሚ ሽማግለ ስዉእ መልኣከ ተኽለ፣ ናይ ሕጂ ስዉእ፣ ደጊጋን ግን እቲ ብጠቅምን ብዘይጠቅምን ድጉል ፋሉልን፣ ገለመለን ዝመጸ ፈቲሖሞ። ኦኬ። ሕጂ ናብኡ ክመጽእ እየ፣ እቲ ነገር ከማን፣ ሃይላይት ክገብራ ዘለኹ። ሕጂ እቲ ገበናት ንገሊኡ፣ ፋሉል ይብል፣ ንገሊኡ ሳልሳይ ስሩዕ ኣኼባ ዘይተቐበለ ይብል፣ ንገሊኡ ፋሉል ክህረሙ ምዃኑ ሚስጥር ዘምለቐ ገለ መለታት ኣለዎ። በትን ዝብሉኻ ነይሮም ድዮም ኣብኡ? ኣታ እዛ በትን ንዓኻ ክሃርሙኻ እዮም በትን። በትን ካይትብል ጸርፊ እዩ በትን፣ ሳግም እዩ መጸውዒኦም። ፕሊዝ። እሞ እቲ ውሽጢ በትን ድዩ? ክእርመካ። ኣንተ ብዮ እየ ዝስሕቕ ነይረ። ፕሊዝ ኣርማሳ። ከማን ነይራቶም እያ እታ ሽም። ደሓር እታ ሳግም ኣብ ኮረኮን፣ ነቲ ምንቅስቃስ ብፋሉል ኢልካ ክትጽውዖ፣ ከተነኣእሶ፣ ክትጸርፎ፣ ንሰውራዊ ባይቶ፣ ቲያር ትብሎም፣ ነዞም፣ ሰጊሞም፣ ናብ ህዝባዊ ግንባር ተሓወሱን ዘይተሓወሱን ከኣኒ ሳግም ንብሎም፣ ንጉጅለ፣ ንበዓል ሰመረ ከነሕርቆም ከለና ጉጅለ ወልደ ዳዊት ንብሎም፣ ጸርፍታት እዩ እዚታት። ሕጂ እዚ ኢታ ኣይትጠቐመሉ እዚ ራድዮ በጃኻ ይበጃ። ኣነ ደ ጠሚቐዮም፣ ባዕልኹም ዘጠመቅኩሞም ኣብ ሜዳ እወ፣ እንታይ? ግን፣ Anyway. Anyways፣ ሕጂ እንታይ ክብል ደልየ፣ ሰመረ እቲኦም፣ ብስልኳ ናይ ህዝባዊ ግንባር ኮነ ኢሎም ንተጋድሎ ሓርነት ኤርትራ ንምጽያቕ፣ ዝተኣሰሩ ብወገንካ ብኣፍልጦኻሲ ክንደይ ፐርሰንት ኮን ይኾኑ ካብቶም ፋሉል ኢሎም ዝተኣሰሩ? Very few ክኸውን፣ very few ክኸውን ዝብል እምነት ኣለኒ። እቲ ማጆሪቲ ግን ንምሕዳራዊ ነገራቱ ክመዓራረየሉ፣ ብኻልእ ኣዘራርባ ከዓ፣ ፍትሓዊ ነገራት ንክርኢ ዝተበገሰ ይበዝሕ። ኮይኑ ስለ ዝስምዓኒ፣ እቲኦም ስልኳ ናይ ህዝባዊ ግንባር ኣለዎም ዝበሃሉ ክንደይ ይኾኑ? ደሓረይ መርኣያ ናይቲ መብዛሕትኡ ፋሉል ኢሉ ተኣሲሩ ዝወፀ ክነግረካ፣ ብዘስተንክር ጅግንነት ተሰዊኦም። ሓደ ካብኦም ወዲ ደብረጽዮንሲ፣ ተስፋልደት ደብረጽዮንሲ፣ ሓሙሽተ ወያነ ካይሓዝኩ ብኢደይ ኣይስዋዕን እየ እንዳበለ ብኢዱ ክሕዝ ንወያነ ዝተሰወአ ሰብ ፈልጥ ኣነ ክነግረካ። ምሽ ናብ ህዝባዊ ግንባር ከይዶም ንህዝባዊ ግንባር ከገልግሉ ስርዓት ነይሮም ገለ ዘይኮነሲ፣ ተፈቲሖም ድሕሪ ምፍትሖምሲ በዓል ኣርበጅ፣ ኣርበጅ ሒዙ መራሒ ጋንታ፣ መራሒ ጋንታ ጸጥታ ሓይሊ፣ ጸጥታ ሓይሊ፣ ኮይና ተዋጊኣ፣ ኣብ ዘሪባ ንኸይውዕሉ ከማን፣ ካብዞም ናይ ደንከል ኣነ ብኣካል ዝፈልጦስ ወዲ ሃይለን፣ ስዉእ በላዕ ጣዕዋ ኣስመላሽን እዮም። These people were always ዳግመ ህንጻ። ናይ ስዉእ መልኣከ ተኽለ ቤት ጽሕፈት እሶም ሃኒጾሞ፣ ናይ ዑስማን ዘርኦም ቤት ጽሕፈት፣ ናይ ሕክምና፣ ከምኡ ናብ ጽባሕን ገለም ኮይኖም፣ ናይ ስራሕ ሰባት ከማን፣ ተወፋይነቶም ኣብ ስራሕ ከማን። እንታይ እየ ክብል ደልየ ሕጂ፣ እንድሕር ደኣ እዚኦም ማጆሪቲ እዚኦም ስልካ ናይ ህዝባዊ ግንባር ደይነበሮም ኮይኑ፣ ተወፋይነቶም ድማ ኣብ ውግእ ሕድሕድ ከይተረፈ ርኢናዮ። ኤቭሪቲንግ ርኢናዮ ስጋዕ መወዳእታ። ናይ ወዲ ሃይለ ከስሕቀኩም እየ ሓንቲ፣ by the way፣ I should say that ሕጂ። ወዲ ሃይለ እዚ ናብ ምጣነ ሃብቲ ካብቶም ንምጣነ ሃብቲ ዳግመ ህንጻ ዝኸዱ ኮይኑ፣ ናብ ቤት ጽሕፈት ተጸዊዑ ሲ ሓንሳብ ናይቲ ናይ መን ኢኩም ትብልዎ እቲ ክፍሊ ንግድን ገለመለን ዝነበሮ ርብዛ፣ ሓደ ቆልዓ ግን ነታ ካላሽኑ ኣብ ጥቓ ወዲ ሃይለ ገዲፍዋስ ሃዲሙ ንኸሰላ ክኣቱ። ወዲ ሃይለ ነታ ካላሽን ሒዙ ነቲ ተጋዳላይ ሃዲሙ ኢሉስ ክመልሶ ስዒብዎ። ተመሊሱ ናብቲ መደበር፣ ሪፖርት ክገብር ናይቲ ዝሃደመስ፣ ዋ፣ ካይቀትሎም ፈሪሖም በጃኻ ብረትካ ውርዳ ዝበልዎ ተጋደልቲ ኣለዉ። I'm telling you፣ ክሃድም ተትደሊ ናብ ሻዕብይኡ ድዩ ናብ ከሰላ ኣባይ እያ ነይራ። እታ ካላሽን ሒዝዋስ ናብቲ በዓል መን ኢኻ ትብሎ ዘለዋ ተመሊሱ ማለት እዩ። ሜይቢ ነዚ ክዛረበሉ ይደሊ ንኸውን እሱ። እቲ ጽልዋን እቲ ደይ መደይ ኢሎም ንጀብሃ ክፍንጥሑ ዝተላእኹንቲ፣ ኣይ ቲንክ፣ ብማጆሪቲ ኣነ፣ ንጀብሃ ክትምዕርየሎም፣ ጀብሃ ክትውሕለሎም ዝተኣሰሩ ይበዝሑ። ብኡ መሰረት እዮም ከዓ ስሙ መልኣከ ተኽለን ደጊጋን ከማን ወፂኦም ንኸፍርዩ ዝገበርዎ። ሓደ ኦኬ፣ ክልተ ግዜ። ስለዚ ታሕትዋ ክንደይ ሕጂ ፐርሰንቴጅ ይኾኑ ነይሮም እያ ትብል? እታ፣ እወ፣ እቶም ብሱልካ መፂና ንብሎም ስኒ፣ እቶም ስፔሻሊቲ ናይ ከበሳ ትምክሕትነት ሳዕሪሩ ዶ ኣይሳዕረረን ነይሩ ከዛርበና ኣለዎ ኢለ ነይረ እንዲ ቅድሚ ሕጂ። Is it really፣ ናይ ከበሳ ትምክሕትነት ኣብ ጀብሃ ነይሩ? ዶስ ዋላ ኣነ ስጋብ ሕጂ፣ ኣይ ላቭ ጀብሃ፣ ግን ንጀብሃ ብኩሉ እንትንኣ ዘዛሃበህኒ ቁሒመ ዝኸይድ እውን ኣይነበርኩን። ናብቲ ካልኣይቲ ነጥበይ ተስግረኒ እውን እዚኣ እያ። ሰመረ፣ ተኻልኣይቲ ሕቶይ ከዓኒ፣ ኣይ ሄት፣ ኣይ ሄት፣ ክነግረካ ምስ ኩሉ ፍቅሪ ናይ ጀብሃ ዘለኒ፣ ዑመር መሓመድ እቲ ጅግና ብኢድ ጀብሃ ጠፊኡ ክሰምዕ ግን it makes me nervous። ዋላ ሕጂ እየ ዝብለካ፣ ሓድሽ ኮይኑ ይስምዓኒ እቲ ሓደጋ። መኹባዕቲ ሰውራና ዘይትብተኽ ጭራ ከምቲ ዝፈተኽዋ ጸሊአ እየ ሕጂ እታ ደርፊ ክነግረካ። ምክንያቱ ንዑመር መሓመድ ኣብ ልዕሊ ሬሳ ዑመር መሓመድ ዝተደርፈት፣ ኮይና እያ ትስምዓኒ ማለት እዩ። ኦኬ። ታሕቶ ሕጂ ብዛዕባ ናይ ዞም ደንከል ብኣምሆይ ላይን ኣቢልና እምበሪ፣ እዚ ኩሉ መጽናዕቲ ተገይርኩም ብኢድኩም ክትሕዝዎም ኣርደን ክትብልዎም ይከኣል ዶ ነይሩ? ንምንታይ ኣውቶማቲካሊ እቲ ናይ ምቕንጻል ስጉምቲ ተወሲዱ? ሓደ ትእዛዝ ስለ ዝኾነኩም ድዩ ዋላ እንታይ እዩ? ምክንያቱ እዚ ውድብ እዮም ክሰርሑ ደልዮም። ረዲኻኒ ኣሎ? ዋላስ ብጀካና እዛ ደንከል ብጀካ ጀብሃ ካልእ ውድብ ኣይትጸውርን እያ እዩ እቲ ስጉምቲ። ካልኣይ ኣነ ኣብ ልዕሊ በዓል ዑመር መሓመድ ዝተወሰደ ስጉምትን ኣብ ልዕሊ እዚ ምንቅስቃስ ብረታዊ ስጉምቲ ዝተወሰደን ጸሊም ታሪክ ናይ ጀብሃ ኢለ እየ ዝኣምን። Do you agree with me, ሰመረ? Thank you. All right, 88.1 CKDU, Voice of Eritrea. Thank you, Odu Solomon. We'll take a break for a minute, and then we'll come back to ሰመረ። ሓንሳእ ቁሩብተይ ዕረፍቲ ወሲድና፣ ናብ ናይ መዓሾ ንሰመረ ክንምለሶ ኢና። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆነኮ፣ ነታ ደርሆነኮ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃ። 88.1 ቤት ድምፂ ኤርትራ ሃሊፋክስ ካናዳ። ናዜማነ፣ ኣብ ላይን እቶኻ መን እያ? ተኽለ ናብ ከመይ ቀኒኻ? ተኽለ ክጽበይኻ ቁሩብ ግዜ ሕጂ። ኦራይት፣ ክቡራን ሰማዕትና ሓበሬታ፣ ሌላ ምስ መልኣከ ተኽለ ትብል መጽሓፍ ብሓርበኛ ግርማይ ካሕሳይ ዝተጻሕፈት ወዲ በኽረ ነቶም ኣብ ከሰላ ኣካለ ስንኩላን ዝቕመጡ ዘለዉ ሓገዝ ንክኸውን ተረፈ መጻሕፍትን ዋላ እቲ መሕተሚ እውን ይኹን ካብ ክሳራይ ኢሉ 150 መጽሓፍ ጥራይ ተሪፈን ኣለዋ። ነዚ ተሓባቢርኩም ክትገዝኡልና ኢና ንሕብር። ግርማይ ነቲ መጽሓፍ ክጽሕፍ ከሎ ንትርፊ ኢሉ ዘይኮነ ንታሪኽ ናይ መልኣከ ተኽለ ንምግላጽ ስለ ዝኾነ፣ ሕጂ እውን እንተኾነ እቲ ትርፊ ዝርከብ ገንዘብ ብሽም መልኣከ ተኽለ ነቶም ኣብ ከሰላ ዝርከቡ ኣካለ ጽጉማን ከወፍዮ ምዃኑ ሓቢርና ኣሎ። ሰናይ ተግባር። CKDU ብወገኑ ኣብዚ ኮፍ ኢልና ሕጂ ንዛረበሉ ሰዓት ዓርቢ ዓርቢ፣ ኣሚን ሰንበት ሰንበት 3 ሰዓት 4 ሰዓት ንዘረበሉ ዘለና፣ ሓገዝ ዝደሊ ናይ ቴሌፎን ይኹን ናይ ኮምፒውተር መሳርሒ ይኹን፣ ናይ ዝኾነ ይኹን ነገር ንምግባር፣ ኣብ ዓመት ሓንሳእ እንዳዋጻና ኩሎም ፕሮግራማት ኢና ሓገዝ ንገብረሉ። ምእንቲ እዚ ኩሎም ሰማዕትና በቲ መንገዲ ናይ CKDU ዌብሳይት ኣቲኹም ኣብኡ ፕሌጅ ዝብል ኣሎ። ዳይረክትሊ ብክሬዲት ካርድኩም ጌርኩም ፕሌጅ ክትገብሩ ትኽእሉ። እቶም ቴሌፎን ዘለኩም ምሳይ ከዓ ጸኒሕኩም ክትከፍልዎ ትደልዩ ኣድራሻኹምን ቴሌፎንኩምን ተሰዲድኩምለይ ኣነ ተዘራሪበ ብኸመይ ከም ዝኽፈል ክሕብረኩም እኽእል። ክሳብ ሕጂ ኣዋፂኦም ዘለዉ ሓገዝ ንCKDU፣ ናንሲ ትበሃል ሓንቲ ጻዕዳ ሰበይቲ 10 ቅርሺ ሂባኒ። የሎ ካብ 150 ቅርሺ፣ 125 ቅርሺ ሂቦምኒ። ሰሎሞን ደበበ 60፣ ገብረ ሓይለ ሚካኤል 60፣ ብርሃን 100፣ ግርማይ ካሕሳ 200፣ ካሕሳይ በረኸ 60፣ The Wildman Korean Association 100፣ ምስጉን ገብረ መስቀል 60፣ ኣደም ሰይድ 100፣ ሓይለ ኣብ ጸጋይ 200፣ ሳይሞን ዘካርያስ 150፣ ጸጋይ ነጋሽ 100፣ መዓሾ ሰሎሞን 100፣ ሶፊያ ቦክረጽዮን 100፣ ዮሴፍ ኣራያ 60፣ ሓረግ ወይኒ ጓል ፊላንሳ 100፣ ሕድራይ ፍስሃ 200፣ ሳምሶን ዘርአ ማርያም 60፣ ዓሊ ኩና 100። ቶታል ስጋ ሕጂ 2256 ፕሌጅ ተገይሩ ኣሎ። እቲ ታርጌት 3000 እዩ ተተኻኢሉ። ኣይ ቴንክ ዩ እዞም ኩሎም ፕሌጅ ጌርኩም ዘለኹም። ኣብ ቀረባ ግዜ ከዓ፣ መንገዲ ናይ መኽፈሊ ከመይ ከም ዝኾነ ክንሕብረኩም ኢና። ናው ሓው ሰመረ እምበኣር ሕጂ ንሰሎሞን መዓሾ ስለምንታይ ነዞም ኣለኻ ዲኻ ሰመረ? ሄሎ ሰመረ? ምናልባት ወፂኡ ደኣ ከይከውን፣ ናዚ ወፂኡ ኣነ ከይከውን። ላይን ስለ ዘለኹ ምሳኻ ኣይተቐበልኩን እምበር ክድውለለይ ጸኒሑ መስለኒ። ኦኬ፣ እዚ ዶ ከምሱ ክኸውን? ኣብ ላይ ልእካ ዘለኹ መን ኢኻ? ወዲ ዓላ ኣንተሪ ካብ ጅዳ። ኦኬ፣ ይጥቅጽበ ሰመረ ጠፊኡና ኣሎ። ኣበይ ነተን ላይን ገለ ካብቶም ፈዳይን ዘይሰደሉ ከምጽዎ። ወላሂ እሞ ንስኻትኩም ጅዳ እንዲኹም ኮንኩም ኣብዚ ቀረባ ተዝህሉ ነይሮም ሰደድናሎም ነይርና። መጻና ነይርና፣ ተወልደ ገረዝ ገይረ ዓብደልማሊክ ሒዘ መጻእኩዋ ነይረ ባዕለይ። ማዓለሽ ክላስ። እሞ ጸኒሕ ዋላ ጸኒሕካ ተኣቱ ዋላ እንታይ? ሓራይ፣ ሓራይ መሊሰ ዝወራ ሓርካይ ሓራይ። ኦኬ፣ ቴንክ ዩ። ኦኬ፣ እዚኣ መዓሾ ዲኻ ኣብዚኣ ዘለኻ? ንኣነ ተኽለ ምሳኻ ኣለኹ። መዓሾ ከለኻ ዲኣ ጽናሕ እሞ ሓንሳእ ድሓን ነቲ ንግደፎ ናብዚ ከተዓራርየ ደልየ። ምናልባት ተውፂአካ እታ ላይን መሊስካ ክትድውል ኢኻ። ሆፕፉሊ እዚኣ ክትከውን። ኣለኻ ምሳይ ሕጂ? ተኽለ? እወ፣ ኣለኹ ምሳኻ። ኦኬ። ስለዚ ወፂኡ ኣሎ ንሱ። ኣብ ላይን እትካ ዘለኹ መን ኢኻ? ኣነ ሰመረ። ኦኬ፣ ጠፊእካና ጸኒሕካ። በዓል ደዊለ፣ ደዊለ እንደ ምቕባል ኣቢኻኒ። እቲ ላይናት ቁርባት እንዴን ወዲ ዓንተር ፈዳይን ክሰደልካ ሓስብ ነይሩ ክደልየካ። ኦኬ። ምናልባት ገጽ ኮይኑ። ኦኬ፣ ኣብ ላይን ሕጂ ዘእተኻ መን ኢኻ? ሄሎ። ሄሎ፣ መን ክብል? መርሓባ፣ ናብ ተወልደ ገረዝጊሄር ኢኻ ስዑድያ። መርሓባ ተወልደ። እሞ ቁሩብ ትጽበ ዶ? ኣብዚኣ ቅድሚኻ ሓደ ሰብ ኣሎ? ኖ፣ ኖ፣ ኣነ ሓበሬታ ንእሽተይ ጥራሕ ክህብ ደልየ፣ ብዙሕ ኣብቲ ትንታነ ክኣቱ። ኦኬ፣ ጎ ሄድ ብል። ከመይ ኣለኻ? ከመይ ትኸውን? ደሓን ዲኻ? ደቂ ስዑድያ እባ ሕጂ በዚሕኩምና። ዓሊ ዓንተር ከማን ደዊሉ ጸኒሑ። ጎ ሄድ። እዋ፣ ኣገዳሲ ስታይ ነው። ኖ፣ ኖ፣ እንታይ ክብል ደልየ፣ እቲ ናይ ሰመረ ኩሉ ጽቡቕ እንድዩ፣ ዋላ እቶም ካልኦት ብጾት እውን ዝዛረብዎ ዘሎ ኩሉ ኣሳሰረ ንሓደ ስታይ እንድዩ። ብዛዕባ እቲ ናይ ስምረት ጉዳይ ክጅመር ከሎ ኣብ ካርቱም ዘተ ዝተገብረ ሲ፣ ቀዳማይ ነገር ሲ፣ እቲ ተረኽበ፣ መጀመርያ ተረኽበ ነቲ ስምረት እቲ ዘተዳለወ ብዘይ ድልየት ናይቲ ውድብ ብዓብዩ ድማ ድልየት ኣይነበሮን። ምኽንያቱ ንኻልእ ጉዳይ ይኸይድ ነይሩ፣ ንናይ ስምረት ኢሉ ኣይኮነን። ግን እቲ ምክትል ፕረሲደንት ናይቲ ሃገር ናይ ሱዳን ብናቱ ትሕዝቶ ክሳብ ናይ ምግባር ስታይ ስለ ዝበሎም ተገዲዶም እዮም። መልኣከ ጥራሕ እዩ ወኪል ናይ ስምረት ዝነበረ እምበር ካልኦት ኩሎም ካብ መሪሕነት ኣይነበሩን። ስለዚ ኦኬ። ድሕሪ እቲ ክሕጽረልካ፣ ድሕሪ ምውድኡ እታ ናይ ካርቱም ዘተ ተባሂላ ነታ መጽሔት እቲኣ ሒዞም መጺኦም ፈጻሚ ሽማግለ ተኣኪቦም በብሰለስተ ተወዚዖም ንኸበሳን ናብ ካልእ ቦታታት ተወዚዖም እታ ናይ ንሕና ናይ ካርቱም ዘተ ኣይንድግፎን ኢና ተባህለ። ምኽንያቱ ናይ ሜዳ ናይ ህዝባዊ ግንባርን ናይ ህዝባዊ ሓይልታትን፣ ናይ ህዝባዊ ሓይልታት ሰርሑ እዋን፣ ሳቤን ገዛእ ርእሱ ወኪል ናይቲ ኣብ ሜዳ ዘሎ ከም ምዃኑ መረጋገጺ ደብዳቤ ተሓቲቱ እዩ። ኣብኡ ከሎ ሽዑ ባዕላቶም ዝጸሓፍዎ እዮም። ሽዑ ኣብኡ ኣብ ካርቱም ተገይሩ ከይፈተዉ እዮም። በዓል መልኣከ ተኽለ ይኹን ዋላ በዓል ኣሕመድ ኩሎም ኣኼባ ገይሮም ኣቦይ ወልደኣብ ከማን ሎሚ ድሕሪ ተዘይኣኪብኩም ሰይጣን ጽባሕ ንግሆ ይእክበኩም እዩ ዝብል ዘረባ ተዛሪብዎም እዩ። በዓል መልኣከ ወዲ ቆስም ኣነ ሽዑ ኣስመራን ከባቢኣን እየ ዘለኹ። ንሕና ብዛዕባ እዚ ጉዳይ እዚ ኣኼባ ኣብ ዓዲ ሕደሮም ዑስማን ዓብደልቃድር ዝመርሖ ኣብ ዓዲ ሕደሮም ኣኼባ ጌርና ብሰሜናዊ ቀይሕ ባሕሪ ናይ ህዝባዊ ግንባር ናይ ህዝባዊ ሓይልታት ኣብቲ ግዜ እቲ ሓንቲ መጽሔት መጽያ እቲ ካርቱም ዝተገብረ ኣይንድግፎን እያ ዝብል። ስለዚ ኦኬ። ሰራዊት ናይ ተጋድሎ ሓይልታት ኣብ ሜዳ መጀመርያ ንሕና ምስኦም ምስ ሰብ ኢና ንሰምር እምበር ምስኦም ኣይኮንና ንሰምር። ስለዚ ናይ ሜዳ ካብ ነጸግዎ ተባሂሉ እዩ። ብድሕሪኡ እቲ ናይ ካርቱም ዘተ ተባሂሉ እቲ ናይ ፋሉ ገለ ዝበሃል ዘሎ እዚ ጠንቂ ናይ ፈጻሚ ሽማግለ ዘውጽእዎ ብፍሉይ ጽሑፍ ሰመረ ይፈልጦ እዩ። ፍሉይ ጽሑፍ ፈጻሚ ሽማግለ ድሕሪ ኣኼባ ሰለስተ ነጥቢ ዘለዎ ናይ ካርቱም ዘተ ንሕና ማለት ናይ ሜዳን ናይ ደገን ፖለቲካዊ ውድባዊ ምፍንጫን እንድሕር ተራእዩ ንሕና ፈጻሚ ሽማግለ ንገድላይ ባይቶ ኣኪብና እንደገና ካልእ ኣኼባ ንዕድማ ዝብል ነይሩ። ድሕር ናይ ሜዳን ናይ ደገን ዝሰማምዕሉ ኮይኖም ንሕና ንሰማምዓሉ ዝብል ወፂኡ። በዚ እዩ እቲ መጀመርያ ግርጭት ኣብ መንጎ ሰራዊትን መሪሕነትን ዝመፀ። ስለዚ ሲ ወኪልና፣ መሪሕነት ወኪል ፍጻም ናይ ማለት ናይ ስምረት ተወኪሉ ኣብ ካርቱም ዝኸደ ኣይነበረን። ኦኬ። ብተፅዕኖ እዩ ነይሩ። ፈልጥ እዩ ሰመረ። ብተፅዕኖ ናይ ምክትል ፕሬዚደንት ኣቡልቃሲም እዩ ነይሩ። ኦልራይት። ካልእ ጉዳይ ከምቲ ዝብሎ ነበረ ኣብ መንጎ ገልምታት ዝበሃል ነበረ፣ ናይ ክሳይ ብዙሕ ነገራት ኣሎ፣ ግን ጽቡቅ እቲ መሰረቱ ጽቡቅ እዩ። ነዚ ክሕብር ኢለ። ኣይ ቴንክ ዩ ገረዝጌር፣ ገረዝጌር ተወልደ ሓርበኛ፣ ናይ ውሽጢ ከተማ ሰላም በለለይ ጋነ ተጋዳላይ ናና ዝነበረ። እንታይ ኢልካ ገረዝጌር? ሰላም በሎ ዮሃንስ ሰመረ ስታይ ዮሃንስ። ሰምዓካ ኣሎ እንደ ሰመረ ሰላም ለካ ኣሎ። ሰላም ተኻጣዓም። ኦኬ፣ ቴንክ ዩ ተወልደ። ኦኬ። ተወልደ፣ ሓደ ካብቶም ፍሉጣት ፈዳይን፣ እንደ ተኣሲሩን ሽግርን ዝረኸበ ሕጂ ኣብ ስዑዲ ዓረብ ዝርከብ ዘሎ ሓርበኛ እዩ። ናው፣ ተኽለ ኣእትየካ ኣለኹ። ናይ መዓሾ ነዋሕ መልሲ ተድልየካ ድያ? ሰመረ? ኖ፣ ሓፈሻዊ ኢና ክንዛረበሉ። ኦኬ፣ ሰብ ኣትዩ ጽበየካ ስለ ዘሎ፣ ጎሄድ እምበኣር ናይ ሰመረ ወድኣሉ እሞ ናብ ተኽለ ክንከይድ። ኣነ ክምልስ? እወ፣ ናይ መዓሾ። ኦኬ፣ ኦኬ፣ ኦኬ። ነቲ ናይ መዓሾ እንታይ ይበሃል? እወ። ሕጂ፣ እንታይ መሰለካ መዓሾ፣ እቲ፣ ከምቲ ዝበልካዮ፣ እቲ ሰራዊትና ኣብቲ ኩነሃት ወዲቑ ዝነበረ፣ ንኣብነት ኣብ ትሽዓተ ንኣብነት ንበል፣ 77 መጀመርያ ሲ ተራዳዲእናስ ተጋዳላይ ኢድን እግርን ኮይኑ ኩሉ ዘሪኦ ዝነበረ ጅግንነት ኣብ ውግኣት ካሊእ ነገር እዩ። ብሓፂሩ ሲ እቲ ተጋዳላይ ኣብቲ መጀመርያ ብኡ ከዓ እቲ ደጋጊመ ዝብሎ ዝነበርኩ ኖ እቲ ዝነበረ ምልዕዓል፣ እቲ ዝነበረ ሕቶን መልስን ወዘተ ኩሉ ሲ፣ ዝተፈላለየ መልክዓት ነይርዎ ዘበለኒ ካብኡ ተበጊሰ። ሕጂ እቲ ዝበዝሕ ተጋዳላይ፣ ኩሉ ናይቲ ቃልሱ ጉዕዞ ክበርሃሉ ምስ ጀመረ፣ እቲ ናይ ሃገራዊ ናጽነቱ ቃልሲ፣ ብዕቱብነት እዩ ተተሓሒዝዎ ነይሩ ማለት እዩ። ሕጂ ኣብ 9 ኣብ ዝሓለፈ ሰንበት ከማን ጠቒሶም ነይሮም ናይ ሃብተጽዮን፣ ዝበሃል ተጋዳላይና፣ ናይ ጸጥታ ሓላፊ ናይ ሓይሊ ወይ ናይ ቦጦሎኒ ነይሩ። ኣብ መንጉዳ ተሰውአ ንኣብነት ዝበልኮ ጀጋኑ ናይ ጸጥታ ካድራት ተሰዊኦምና ኢለ ዝጠቐስክዎም ንኣብነት ንሱ ኣብቲ መጀመርያ ኣብቲ ምንቅስቓስ ነይሩ እዩ። ግን ደሓር ኩሉ ነገር ምስ በርሃሉ፣ ካብቶም መራሕቲ፣ ናይ ተወፋይነት፣ ኣብ ውግኣት ጥራሕ ዘይኮነሲ ብኩሉ ሸነኻት በቃ፣ ማሲ መብዛሕትኣ ሰብሲ እቲ መጀመርያ እቲ ዝነበረና ስምዒታት ገለ መለስ ነይሩ እዩ ናብ ኩሉ ሰብ። ግን ደሓር ምስቲ ዝነበረ ናይ ምርድዳእ ኩነታት ይኹን ወዘተ ወዘተ ማሲ፣ ሰብ፣ ኣብቲ ውድቡ ኣትዩ እቲ ቃልስታቱ እቲ ውግእ ከምቲ ዝበልካዮ መዓሾ ኣብ ውግእ፣ መቸም ኣብ ውግእ ተጋዳላይ ሲ ድሕሪ ዝብል ተጋዳላይ ኣይነበረን። ናይ ብሓቂ፣ በጀካ ኣብቲ ዕግርግር ዘጋጠመ መጨረሻ ማለት እዩ። ምስቲ ውድብ እንድሕር ምስማዕ ስኢንካ ኣብቲ ናይ ውግእ ምስላፍ እውን፣ ሽግር ትፈጥር ማለት እዩ። ሕጂ እቲ ብዝሒ ናይቶም ካብ ህዝባዊ ሓይልታት ድዮም ካብ ህዝባዊ ግንባር ተላኢኾም ንብሎም፣ ነቲ ውድብ ንምፍራስ ሲ ብዝሒ ኣየድልን ዶ ኢኻ መዓሾ? ንስኻ ካባይ ንላዕሊ ትርድኦ ኣብቲ ናይ ጸጥታ እውን ስለ ዝነበርካ ማለት እዩ። ብዝሒ እውን ኣየድልየካን። እንድሕር ኣብ ውሽጢ ኮይኑ፣ ኣብ ሓንቲ ሓይሊ ክልተ ሰለስተ ኮይኖም እንድሕር ሓዊ ድነዝሑ ኮይኖም፣ እቲ ውድብ ኣክንዲ ኣብ ካሊእ መደባቱ ድኣቱ ነቲ ሽግራት ኣብቲ ሓይሊ ዘሎ ክፈትሕ ግዜኡ ይሕልፎ ማለት እዩ። ኦኬ። ሕጂ ሲ እቲ percentage not important ኢኻ ትብል ዘላ። ዘይነበሮም ፍሉጥ እዩ። Alright. Thank you. ኣብ ላይን ሕጂ ዘእተኹካ መን ኢኻ? ኣብ ላይን ሕጂ ዘእተኹካ second time ኣብ ላይን ሕጂ ዘእተኹካ። Alright. ተኽለ ቶሮንቶ። ሃሎ፣ ሃይና። የቐኒየለይ። ሰመረ፣ ከመይ ቀኒኻ ክቡር ሓው? የቐኒየልና ኸዓ ነዚ ኩሉ፣ ትምህርቲ ትህበና ዘለኻ ብዙሕ ሓበሬታታት። ኣነ እኳ ንሓውና፣ ክቡር ተጋዳላይ ጅግና ኣብርሃም ኣሚነ ከመስግኖ ኢለ እየ። ምኽንያቱ እታ ሕቶ ዝሓተቶ ሲ ብጣዕሚ ጽብቕቲ እያ። ብዛዕባ በዓል ዑመር መሓመድ፣ እቶም በዓል ዑመር ሱባ፣ ጽብቕቲ እያ። ካብቲ ፈሊኻ ክረኣዩ ዘይግብኦም ሰባት ምስቲ ዝነበረ ኩነታት፣ ብጎነጽ ኣብ ውሽጢ ማለት ኤርትራዊ ኤርትራዊ ጎነጽ ዝጠፍኡ ሓንሳ እስከ ተኽለ ናይ መንኩም እያ ማይክ ተኸፊታ ዘላ? ሰመረ ድያ ወይስ ናትካ? ኖ፣ ኖ፣ ማይክ የብለይን ኣነ። ሰመረ ወይ ሬድዮ ወይ ገለ ኣብ ገዛኹም ተኸፍተ ኣሎ? ዋላ ሓንቲ። ሰመረ ከምኡ? ተኸፍተ የለን። ሰመረ እውን ከምኡ? የብለይን፣ ዋላ ሓንቲ የብለይን ኣነ። I'm hearing something. ይብለካ ኣነ። ኦኬ፣ go ahead፣ ቀጽል። ሕጂ፣ ነዚ ሓውና ኣብርሃም ኣሚነ ዘልዓሎ ሕቶ፣ የቐንየልና ክብሎ፣ ብኣምሒ እውን ኣብርሃም ኣሚነ ጽቡቕ፣ ተስቲሞኒ እዩ ሂብና፣ ባላንስ ዝኾነ ነቲ ናይ ደንካልያ ሲትዌሽን ልክዕ ከምቲ ሓውና ሰመረ ዝህበና ዘሎ ጽቡቕ፣ ስእሊ ሂቡና ማለት እዩ። ብዙሕ ኣነ ብወገነይ ተረዲኤ ይብል ማለት እዩ፣ ተማሂረ። ኦኬ። ካልእ ኣብዚኣ ሓውና ሓው መዓሾ ሰሎሞን ደልዓላ፣ ኣነ ቁሩብተይሲ ፍልይ ዝበለት ኮመንት ኣላህኒ። ኦኬ። ልክዕ እዩ፣ ብርግጽ፣ ሓውና፣ መዓሾ ዝበላ ኮመንት መትከላዊት እያ። እታ ብዛዕባ ሓድነት ሓይልታት ሰውራ ምሕታትሲ ዲሞክራሲያዊ እዩ። ብርግጽ፣ እዛ ብኸምኡ ኢሉ ሲ እቲ ካልኣይ ሃገራዊ ጉባኤ ናይ ተጋድሎ ሓርነት ኤርትራ እኮ ዲሞክራሲያዊ ዘተ ዝብል ኣምር እዩ ኣጽዲቑ፣ ከምዚ ሓውና ሰመረ ብተደጋጋሚ፣ ክምህረና ዝጸንሐ። እቲ ኣብቲ ውሽጢ ምንቅስቃስ ብበዓል ሓውና ገብረ ህይወት እውን፣ ዝጥቀሰልና ዘሎ ግን እቲኣ ኖ ምስቲ ናይ ሜዳ ጥራሕ ኢና ንሰምር ዶ ምስቲ ኣይንሰምርን ኢና ትብል ግን ዲሞክራሲያዊ ከተብለካ ኣይትኽእልን እያ። ምክንያቱ ሸነኻዊት እያ፣ ፖለቲካዊት ሕቶ እያ ትኸውን ማለት እዩ፣ ብናተይ ርእይቶ ማለት እዩ። ብርግጽ እቲ ሕቶ ናይ ሓድነት ግን፣ እወ መትከላዊ እዩ፣ እወ፣ ሰንትራል ፖይንት እዩ። ግን እቲ ዝኸይድ ዝነበረ ግን፣ ፖለቲካል ሾት እዩ ዝመስል። በዚ ሕጂ ክንሪኦ ዘለና ከዓ፣ በዚ ኩሉ ተስቲሞኒስ ንሰምዖ ዘለና ከዓኒ፣ ዋ፣ ምስ ናይ ኢሳያስ ሓይሊ ደይሰመርና ኣግሂድና እንዶ ንዛረብ ማለት እዩ። ካልኣይቲ ደይደፈርናያ ዘለና እቲ ሩት ኮዝ ናቲ ናይ ናዕብታት ዝለዓል ዝነበረ ሕጂ እንዳበርሀ ዝመጽእ ዘሎ ካልቸራል ሾክ እዩ። እንታይ እቲ ካልቸራል ሾክ? እቲ ሓድሽ ተሰላፋይ መብዛሕትኡ ከበሳዊ ካብ ከተማታት፣ ካብ ቤት ትምህርታት ንገድሊ ወፊሩ ምስ ርእይዎ ዘይፈልጥ ገዲም ተጋዳላይ ብባህሊ ይኹን ብቋንቋ እውን ምናልባት ደይሰማምዖ፣ ብዘይ ገለ ሴንሲቲቪቲ ትሬኒንግ ብክልቲኡ ሸነኽ ማለት እዩ። እቲ ገዲም ብዛዕባ እቲ ሓድሽ፣ እቲ ሓድሽ ብዛዕባ እቲ ገዲም ኣፍልጦ ዘይብሉ ሕጂ እንታይ እዩ ዝመጽእ ማለት እዩ? ንሕና ክንሪኦ ዘይንኽእል፣ እዚ ካልቸራል ሾክ ከም ዘጋጠመና እዩ በሪሁለይ ደሎ ማለት እዩ ንዓይ። ገሊኡ እውን፣ እቲ ሚሊታሪ ቼን ኮማንድ ኤንድ ዲስፕሊንስ እውን ብንጹር ዘይምርዳእ እውን ኮይኑ ይስማዓኒ ማለት እዩ። ሕጂ እዚኢታት እውን ኣብ ግምት ነእትዎ። ድሓር ኣገዳሲ ነጥብታት ከዓኒ፣ ሓውና ሰመረ ዝጠቐሰን እቲ ዕድመ ናይቲኦም ተዋሳእቲ ኩሎም ሲ ኣብ 20ታት፣ እቶም ዝለዓሉ ከዓኒ ኣብ 30ታት እዮም ነይሮም። ሕጂ እዚ እውን ንገዛ ነብሱ ሓደ ካብቲ ኢሹስ ኮይኑ ይርዳኣኒ ማለት እዩ። ኦልራይት። ኦፍ ኮርስ እቶም ፖለቲከኛታት ሕጂ ክነግሩና ዝግብኦም ንገዛ ነብሱ እቲ ኣነ ዝያዳ ማርክሳዊ እየ ዝብል ውድድር ከዓ ጸገም ከም ዝነበረ እውን ኣግሂድና ንዛረበሉ ማለት እዩ። ሕጂ ዋላ በዓል ሓውና ገብረ ህይወት ኣነ እዚኣ እውን እጽበያ እንደ ነይረ፣ እዚኣ ክብሉና ንኩሉ ንጀነሬሽንስ ናይ ኤርትራ እውን ጽቡቕ መብርሂት ክትከውን ማለት እዩ። እታ ዲሞክራሲ ሕጂ ዲሞክራሲ ንብላ እምበር ዝያዳ ማርክሳዊ ዋላ ሕጂ እቲ በዓል ኣግእዞ ዝጽሓፍ ዝነበረ እኮ ንሪኦ እኮ ኢና፣ ነንብቦ እኮ ነይርና። ኣነ ኣይነበርኩን ግን የንብቦ ነይረ እየ እቲ ናይ ኣግእዞ ጋዜጣታት ገለ መጽሔታት ማለት እዩ። ሕጂ ዋላ እቲ ኣብ ልዕሊ ሓደ ማርክሳዊ ሰልፊ እንከሎ ውሽጢ ተጋድሎ ሓርነት ኤርትራ ኤልፒ ኣብ ልዕሊኡ ሽዑ ካልእ ከዓ ማርክሳዊ ጉጅለ ኢልካ ተውፅእ። ሕጂ እንታይ እዩ እዚታት ክርድኣና ኣለዎ ብደንቢ። ክስታይ ኣይኮነን ንሓደ ክንወቅስ ወይ ንሓደ ከነብል ኣይኮነ ሲ እዚ እዩ ነይሩ እቲ ተርእዮታት። ካብዚ ግን እንታይ ንምሃር? ንገዛእ ነብሱ ሕቶ ናይ ስልጣን፣ ምውድዳር ናይ ስልጣን ኣብ ዲሞክራሲ ቅቡል ንቡር ክነሱ ግን ክንሰዓር ከለና ኣይንፈትዋን ኢና። ሽዑ ቁጥ ነውፃላ ማለት እዩ። ሕጂ እዚአን ኮይነን ይረኣያኒ ማለት እዩ። እቲ ካልቸራል ሾክ፣ ኣገዳሲ ምዃኑ ክበርሃልና ይግብኦ። ብኡ ከዓ እዩ ሓውና ሰመረ ዋላ ምስቲ ዝነበሮ ዲስካሽን ምስ ጅግና ስውእ መልኣከ ተኽለ እቲ ናይ ከበሳዊ ሕጂ ከበሳዊ ትምክሕቲ ክንብል ከለና ግን ክቡራት ኣሕዋት ፅርፊ ይኮነን፣ ባያስ ማለት እኮ እዩ። ከምኡ እውን እኮ ደቂ መታሕት ከዓ ባያስ ኣለዎም። ኣስላማዊ ትምክሕቲ ይነበረ እንዲኾን እዚኣ 150 ግዜ ዝደግምዋ ኣለኹም እዛ ከበሳዊ ክርስትያናዊ ሕጂ እንታይ ትምክሕቲ ትብል። 2 ሰከንድስ፣ ኖ፣ ኖ፣ 2 ሰከንድስ ኣጎ እንታይ ኢለ? ኖ፣ ክመልሰካ እየ ድሓን ዝበልካ ሰሚዐካ ኖ፣ ኖ፣ እንዴ። 2 ሰከንድስ ኣጎ እንታይ ኢለ ናዝሓትኪ? ምሽ ኢለ መታሕታዊ መታሕታዊ ኣብ ክንዲ ምባል ኣስላማዊ ክትብሎ ደሊ ኣለኻ ኣነ። እንድሕር እቲ ወዲ ከበሳ ክርስትያን ኮይኑ ነዚ ዕግርግር፣ ትምክሕቲ ኢልዎ ነይሩ ኮይኑ፣ ንዓና እንኮ ኣስላማውያን ደቂ ከበሳ ኩኑ ዋላ ደቂ መታሕቲ ኩኑ ብዙሕ ሽግር ዝፈጥሩና ግዜ ነይሮም እዮም። ንኤርትራ ከም ናቶም ደኣ እምበር ከም ናይ ካልእ ገይሮም ዘይርእይዋ። ጽቡቕ ኣለኻ። እቲ ጽበት እኮ ዝተፈላለየ ጽበት እዩ። ያ። ተረዲእካኒ? ኩሉ ማለት ኩሉ ዓይነታት ናይ ጽበት ተረዲእካኒ? እስላማዊ ጽበት ክህሉ ይኽእል፣ ክርስትያናዊ ጽበት ክህሉ ይኽእል፣ ኣይዲዮሎጂካዊ ጽበት ክህሉ ይኽእል። ዋላ እዚ ሕሉፍ ማርክሳዊ እየ ዝብሎ ዘለኹ እኮ፣ ኣይዲዮሎጂካል ጽበት እኮ እዩ። ኦኬ። ተረዲእካኒ? ሕጂ እንታይ እያ? ንሕና ግን ኣብቲ ኮንቴክስት ስለ ንዛረብ ዘለና ኢና። ሕጂ ሲ ቁንጭል ኣቢልና ንከበሳውያን ጥራሕ እዮም ኣይኮንና ንብል ዘለና። እቲ ጽበት ሲ ነይሩ እዩ። ኦኬ። ሕጂ ሓደ ካብቲ ጠንቂ እቲ ባያስስ ዝነበረ እዩ ኢና ንብል ዘለና ማለት እዩ። ኦልራይት፣ ተረዲእካኒ? I got it. Yeah. እንድሕሪ ኩላኻ ማርክሳዊ ሌፍቲስት እየ ትብል ነርካ ኮይንካ ሲ፣ እቲ ባያስስ እንተዘይ ኮይኑ ብኣይዲዮሎጂ ኮንካ እንትፈላለ ነርካ ንክንብል ኢልና ኢና ነምፅኦ ዘለና ማለት እዩ። ኦልራይት, I got it. ኦኬ። Thank you. ይቐኒየለይ ክብራታ። ኦኬ። ኦኬ፣ ኣብ ላይን እተካ ዘለኹ መን ክብል? ዋ፣ ሕጂ እውን ኣብርሃም ኣሚነ። መርሓባ ወዲ ኣሚነ። ናይ ሓንሳእ እሞ ወዲ ኣሚነ ናይ ተኽለ ስቴትመንት እያ ኣናላይዝ ገይሩ ይዛረብ ዘሎ። ብዙሕ ትውስኸሉ ዘለካ ኣይመስለንን ሰመረ። ያ፣ ያ። ያ፣ ኦኬ። ወዲ ኣሚነ፣ እስከ ቅድሚ ንስኻ ምእታውካ ዝሰምዓኒ ድዩ? ኣብ ላይን ዘእትወካ ዘለኹ መን ኢኻ? ኣብ ላይን የእትየካ ዘለኹ ሕጂ መን ክብል? Due volte, non mi rispondi, arrivederci. ኦኬ፣ ወዲ ኣሚነ። ኦኬ፣ ሕጂ እውን፣ እዛ ናይ ገብረሂወት ዝብላ ቦጦሎኒ ካብ ሳሕል ተሰኪማቶ ዝመጸት ሕቶታት ቁሩብ ብዛዕባኣ እንተገለጽኩ ጽቡቕ እዩ። ንሕና እቶም ኣብ ደንከል ዝነበርና ክልተ ሓይልታት ዝኸውን እቲ ናይ ጸጥታ ገለ እዩ ጸኒሑ። ግን ንሳ ካብ ሳሕል ተሰኪማቶ ሕቶታት ዝነበራ ነይሩ። ከምቲ ዝጠቐሶ እውን ኣብ መርከብቶ ናይ ኣርባዕተ መዓልቲ ስዉእ ዓብደልቃድር መግለጺ ሂብዎ፣ ግን ዕጉባት ኣይነበሩን። ንሳልሳይ ስሩዕ ኣኼባ ተመሊሱ ኣብኡ ከይዱ እቲ መልሲ ክበሎም መጺኡ። ሕጂ እዚ ኩሉ ጠንቅታት ኣብ ደንከል ዝመጸናሲ እዛ ቦጦሎኒ ሒዛቶ ዝጸለወቶ ኩነታት ኣሎ። መራሕ ናይዛ ቦጦሎኒ፣ ምክትል መራሕ ቦጦሎኒ መን እዩ ኮይኑ ነይሩ? ስዉእ ንብሎ፣ ስዉእ ሼፍ ኣብርሃም ነይሩ። ሼፍ ኣብርሃም ናይ ነቪ ዝነበረ እዩ። ዓረብ ክዛረብ ዝኽእል፣ ክጽሕፍ ዝኽእል፣ ግን ምስቲ ሓጺር ተመኩሮታት ዘለዎ ገለ ጌጋታት ኣይነበሮም ማለት ኣይኮነን። ገለ እውን እቶም መራሕቲ ሓይልታት ዝነበሩ ገለ ዘብልዎ፣ ንሱ ትማሊ ትማሊ ወተሃደር ናይ እዛ ሕጂ ዝሓተትካ ናይቲ እስልምናውን ትምክሕቱ ይነበረን ዝበልካ ናዝ፣ እቲ ትማሊ ወተሃደር ናይ ኔቪ ኮይኑ፣ እዚ ትማሊ መጺኡስ ምክትል መራሕ ቦጦሎኒ ክኸውን ዝብል ካብቶም መራሕቲ ታሽሙ፣ እዚ እውን ንሱ ዕግበታት ናቱ ዘይነበሮም ሰባት ነይሮም። ሕጂ እዚ ኩሉ ተደሚሩ ነቲ በቲ ንሱ ዝገብሮ ገለ ጌጋታት፣ ንሳቶም ተመክሮታት ኣለዎም፣ እዚ ጸኒሑ። ግን ኣነ ናይ ገብረሂወት ኣጸቢቐ ከብላ ዝደሊ፣ ንስዉእ ዓብደልቃድር ሓቲትኩሞ መልሲ ክበኩም ትጽበዩ ነርኩም። ንሱ ከኣ ተመሊሱ፣ ብሓንሳብ ኣብ የመን ጸኒሕና ተመሊስና፣ ቀዳምነት ነታ ኣብ ደንከል ዝጸንሓትኩም ሓይሊ ናታ ሽግር ፈቲሑ፣ ንዓኻትኩም ናብ በይሉል ሕለፉ ኢሉኩም። እዞም ሽዱሽተ ሰባት፣ እቲ ዴሞክራሲያዊ ድዩ ሕቶኹም ኣይሕቶኹም፣ እቶም ሽዱሽተ ሰባት ኣብኡ ተሪፎም ወተሃደራዊ ስጉምቲ። እንድሕሪ እቲ ሕቶታት ክምለሰልኩም ደልዩ፣ እቲ መልሲ ትጽበዮ ዝነበርኩም ከኣ ስዉእ ዓብደልቃድር ካብ ዝኾነ፣ እዞም ሰባት እዚኣቶም፣ ኣነ ሕጂ ክብሎም ከለኹ፣ ናይ ኤርትራዊ ታሽሙ ዘይኮነስ፣ ንኹሉ ፋሕ ዘበሉ እዞም ሽዱሽተ ሸውዓተ ሰባት ስጉምቲ ዝወሰዱ እዮም። ሕጂ ምስዚኦም ክጠቕሶም እዚኦም ክትብል ከለኻ፣ እዞም ኣብ ልዕሊ ስዉእ ዓብደልቃድር ረመዳን ስጉምቲ ዝወሰዱ እዮም። ዝወሰዱ። እወ፣ ኦኬ። እዚኦም ኣነ ዋላ ሓንቲ ንሕስያ የብለይን። እዚኦም ንደሞክራሲያዊ ዘይኮነስ፣ ነቲ ሰውራ ኤርትራ ፋሕ ንምባል ዝወሰድዎ ናታቶም ንኹሉ ተንኪፉ እዩ። ሕጂ ኣነ ገለ ሰባት ምስታ ቦጦሎኒ ዝመጹ ነይሮም። ሓደ ሰለስተ ኔቪ እዮም ኢለካ። ሓደ ምክትል መራሕ ቦጦሎኒ፣ ሓደ ከኣኒ፣ ወዲ ተላ ንብሮ፣ ሃይለ ተላ፣ ናይ ከቢድ ብረት ዝምህር፣ ኣብቲ ናይ ኔቪ ዝነበሮ፣ ንክንደይ ከማን ኣብ ደቡብ ደንከል ዝመሃረ እዩ። እዚ ነጋ ዝጥቀስ ዝጸንሐ ሼፍ ነጋ፣ ዕጉስ ዝኾነ ሰላማዊ፣ ኣነ ሕጂ ምስኡ ከመይ ዝኣምሰለ ርኽክባት፣ ኣብ ዓደም ብሓንሳብ ከይድና፣ ዋላ እቲ ርእይቱ እውን ገሊኡን ብኸምዚ ዝነበር ኣብ ጀርመን እውን ተማሂሩ ዝነበረ እዩ። ሕጂ እዚ ቪክቲም ናይዛ ካብዛ ቦጦሎኒ ዝመጸ ገለ ደብዳቤ፣ ንሱ ዘይወዓሎ ዘይሓዶ ምስ ሓደ ዋላ ሓንቲ ካብ ሻዕብያ ዘምጽኦ ደብዳቤ የለን፣ ገለ የለን። ግን ናብቲ ቤት ጽሕፈት ናይ ህዝባዊ ግንባር ዘሎ ገለ ኣባላት ካብታ ናይ ቦጦሎኒ ገለ ጽሒፎም ደብዳቤ ማለት እዮም። ጽሒፎም ቤተሰብና ገለ ክብልዎ ንሓደ ናይ ስንቂ ዝነበረ እዚ ቀዳማይ ስጉምቲ ዝወሰደ ንዑ ሂብዎ፣ ንሱ ኸኣ ንነጋ። ሕጂ በሳ ብሰንኪ እዚኣ ሼፍ ነጋ ተኣሲሩ። ሕጂ እቲ ቪክቲም ንሱ ምስ ሻዕብያ ርክባት ኣይነበሮ፣ ዋላ ሓንቲ መፅሔት ዘምፅአ የብሎ። ንሰብ ክርድኦ ኢለ ኣነ እቲ ዝወዓለ ይንገርካ፣ ዝሰሓተ ይምከርካ ዝብል። ሕጂ ኣነ እታ ዝረኣኽዎ ናይ ሼፍ ነጋ ብከምዚ እንተዘይኮይኑ ስሩዕ ናይ ሻዕብያ ዋላ ሓንቲ ደብዳቤ ዘምፅእ የለን። ካብቶም ናይዛ ቦጦለኒ ገብረሂወት ዝብላ ዘሎ ካብኣቶም ዝተፃሕፈ ጥራይ ሒዙ ነይሩ። ሸዓ ተረኺባ በቃ ብኣ ተኣሲሩ። ኦኬ። እዚ ንምሕባር እየ። ብዛዕባኡ ኣብ ፀጥታ ገለ ተሓቲቱ እቶም ዝሓቱ በዓል፣ እቶም መርመርቲ ነበሩ በዓል ተኸስተ ነይሮም ይኾኑ። በዓል ተኸስተ ከምፅዎ ዝኽእሉ፣ ካልእ ኔጋቲቭ ሸነኻት ነይሮም ንክንደይ ሰባት ዝኣስሩን ዘብሉን ዝነበሩ እዮም። ሕጂ ነቲ ኩሉ ሰማዕ ዘሎ ሓበሬታ ብሽፍነ ናይ ነጋን ናይ ኣብርሃም ሓድጉን እዚኣ እያ ክገልፅ ደሊ። Thank you ወዲ ኣሚነ። ያ። Alright። ኣብ ላይን እተካ ዘለኹ መን ክብል? ሄሎ፣ ኣብ ላይን ምሳይ ዘለኻ መን ክብል? ሄሎ። ኦኬ፣ ኣብ ላይን እተካ ሄሎ፣ ዘለኻ መን ክብል? ሄሎ፣ ሄሎ። ሃይ፣ መን ክብል ተኽለ? ገብረህይወት እየ፣ ገብረህይወት። መርሓባ ገብረህይወት። መርሓባ። ኦኬ፣ ሕጂ ግዜ እንዳኣኸለና ኸይድ ኣሎ ናይ ቅፅል ዶ? እወ። ኦኬ። ሕጂ ፅብቕቲ እያ ኣምፂዋ ኣብርሃም ኣሚነ እዛ ናይ ነጋሲ። ኣነ እውን ሓቲተካ ነይረ እንደ ቺፍ ነጋሲ መንዱብ ኣይነበረን ኣብ የመን። ብዛዕባ ዝኾነ ይኹን ከዓ ናይ ህዝባዊ ሓይልታት ዝብሲ ኣይነበረና ናብኡ፣ ስብል እየ ታሹ። ሰምዓን ደላ? ስምዓካ ኣለኹ። ሕጂ ግን እቲ ዝተበለ ዝተገብረ ምድጋም ዘይኮነ ሲ ሓድሽ ነገር እወ። ተምጻእኹም እምበር፣ ምድግጋም ግዜ ይወስደልና ኣሎ። ስኻልካዮ ኣሚነ እውን ገሊጹ ኣሎ። Go ahead ካልእ። እወ፣ ሕጂ እሞ ኣብዚኣ እንታይ ክብል ዝደሊ መስለካ? ቁሩብ ሓበሬታ ናዝ ንዓኻ ምስ ኩሉ ሓቅኻ ጸጊሙካ ክኸውን ይኽእል እዩ። ኩሉ ክትሕዞ እውን ጸገም ኣለዎ እንድዩ። እዛ ደጋጊሙ በዓል እዚ ሓወል ደላዊ ዝገልጻ ዘሎ ተመስገን፣ መን እዩ ሽሙ? ተኽለ። እዛ ዴሞክራሲያዊ ሕቶ ትበሃል ሲ ኣምጺኻያ ጸኒሕካ እውን ንስኻ ጽቡቕ ኣምጺኻያ። እታ ዴሞክራሲያዊ ማለት ንሕና ክሳብ ሕጂ ምስ ኢሳያስ ዘይሰመርና ይበልና፣ ምስ ህዝባዊ ሓይልታት ኣይበልና፣ ብምውድዳር ምስ ህዝባዊ ግንባር ንምስተጋር ድሓርቲ ኤርትራ ኣነ ካብ ዝጅምር ከምዚኣ ገይረ የምጻኹ ዋላ ካብ ዝኾነ ይኹን ዝሰማዕኹ በጀካ ሰመረ እዩ ዘወዳድር ዘሎ። ኣብቲ ሓደ ውድብ ዝነበረ እንተዝፈልጥዎ ደኣ፣ ኣብቲ ሓደ ውድብ ዝነበረ እንተዝዕዘብዎ ደኣ ከምዚ እንዲ ነይሩ ዝብል ዘሎ ሰመረ ጥራሕ እዩ። ካባይ ጀሚረ ግን ኣነ ክሳብ ሕጂ ብምውድዳር ዝጸዋዕክዎን ዝጠቐስክዎን ነገር የለን። ከም መበገሲ ንሳቶም ኣብታ ሳሕል ዝበሉና ከም መበገሲ ኣምጽኤያ ክኸውን ይኽእል እየ፣ ኣምጽኤያ ኸ ንዕኦም ተኸቲልና ግን ኣይኮናን። ከምዛ ሕጂ ካብ ስዑድያ ዝደወላ ተወልደ ልክዕ ንሳ እያ። እቲ ካብ ውሽጢ ተጋድሎ ሓርቲ ኤርትራ ዝመንጨወ ጌጋታት፣ ካብ መሪሕነትና ዝመጸ ጌጋታት ስለምንታይ ክንብል ሕቶታት ከነቕርብ መሰልና እዩ። እቲ ዴሞክራሲ ዝበሃል ከዓ እቲ ሕቶ ካብ ላዕሊ ናብ ታሕቲ ገጹ ዝኸይድ፣ ካብ ታሕቲ ከዓ ብግቡእ ክምለስ ዝግብኦ እዩ ነይሩ። እዚ ግን ኣይምለስን እዩ ነይሩ። ከምቲ ዝበሎ መዓሾ ቁሩብ ዝጠቐሶ፣ እቲ ሕጂ ወዲ ሃይለ ክብሎ ዝጸንሐ ናተይ ታሪኽ እዩ። ኣነ ክሳብ ተጋድሎ ሓርቲ ኤርትራ ትኣቱ፣ ክሳብ ኢድ ብኢድ ምስ ህዝባዊ ግንባር ኣብ በዓል ቁጽሪ 4 ካብ ማእሰርቲ ምስ ወጻእኹ ብደረጃ ሓላፍነት ኢድ ብኢድ ብኻራ ዝተዋጋእኹ እየ ኣነ። ኣብ ህዝባዊ ሓይልታት ዝኸይድ፣ ኣብ ህዝባዊ ሓይልታት ዝኾነ ዝምባሌ ዘይነበረኒ ሰብ እየ። ንጹሃት ኣይተባላሽዉ፣ ንጹሃት ኣይትጸይቑ። ከምታ መዓሾ ዝበላ ንሓድነት ዝቃለስ ዝነበረ ንጹህ ተጋዳላይ እዩ። ንጹህ ተጋዳላይ እዩ፣ በጃ ሓሊፉ። ሰመረ ኣብታ መጀመርያ ናይ ብሓቂ ዝሃብካያ ትንተና ተዕግብ እያ ነይራ። ንሳ ኸዓ እታ በጃ ሂብናዮም። ተወዲኣ። በጃ ከም ዝሓለፉ ካብዛ መግለጺ ናይ ኣብርሃም ኣሚነን ካብዛ ሕጂ ዝጠቕሳ ዘለኹ ንላዕሊ ክትግለጽ ኣይትኽእልን እያ። ንጹህ ሓድነት ዝደሊ፣ ንቕድሚት ነጻነት ዝምነ ተጋዳላይ እዩ። ኩሉ ብንጽህና እዩ ነይሩ። መዓሾ ጽቡቕ ገይሩ ተንቲንዋ ኣሎ። ኦኬ። ስለዚ ኣብዚኣ እንተ ገደፍናያ ዝሓሸ ኮይኑ እዩ ዝስምዓኒ። ብዙሕ ምስ ግዜኻ ቁጠባ ተዘይኮይኑ ክንትንትኖ ዝግብኣና ነይሩ እንድዩ፣ ግን ብግዜኡ። ግዜ ኣይንትንትን እናቕንየለይ። Alright, thank you. ኣብ ላይን ዘለኻ መን ክብል? ኣነ ተኽለ፣ ንዓይ ዲኻ? ተኽለ። ያ፣ ካሊፎርኒያ። ካሊፎርኒያ፣ እንታይ ኣይብላዕካ እንዳ ድምፂ ካልእ ሕጂስካ ቀጢኑ። ዋ፣ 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 እንታይ ደኣ ክንገብር እሞ? ስማዕ፣ እንታይ እየ ክብል ደልየ ምስለካ፣ ኣብቲ ናይ ዓንተ ወይ፣ ሰመረ ደሃቦ፣ እዚ እስካ፣ እዚ ናይ ሻዕብያ ፓራኖያ ዘለዎ ሰብ ኮይኑ ይስምዓኒ። መን እዩ እዚ? ሰመረ፣ ሰመረ። ነ፣ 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 ኣብዚ እንደ ንእቱ ከምዚ ፓራኖያ ንግደፎ እሞ ደሓን፣ ብኻልእ እስኪ ሪፍሬዝ ጌርካ ኣቕርባ እታ ሕቶኻ። ኦኬ፣ ጠር ኢሉ እንድሕር ገለ ኾንካ፣ ኣብ ሻዕብያ፣ ንሕና ናይ ሻዕብያ ንዘረበና። ኣብቲ ሰውራ ነርካ ዲኻ ኣይነበርካን ኢሉ፣ you know፣ ኣዝሞ እንታይ ዝበሃል ማስያ ኣብኡ ነይረ 75 ተጋዲለ ኩሉ ከም ዝገለፅኩ ትፈልጥ ኢኻ። እንታይ እሞ ነይረ ጥራሕ ዘይኮንኩሲ ካብቶም ድጉል ፋሉል ተባሂልና ልብና ዝጠፋእና ዝነበረ እዩ። ንሕና ወይ ደኣ ንዓኻ ፍስሃየ ኣፍካ ቀይሕ ኢልካ እምበሪ ምስቶም ኣስላምን ክርስትያን ብሓንሳብ በሊዕና፣ ብሓንሳብ ሰቲና፣ ብሓንሳብ ጠሚና፣ ብሓንሳብ ቆሚልና፣ ብሓንሳብ እውን ተቐቢርና እንዲና። ናይ ከምዚ ፍልልይ እውን ኣይነበረን። ግን ንስኻ፣ I don't know፣ ምናልባት ሻዕብያ ንጀብሃ ስለ ዝፈነሸታ ጃስቲፋይ ክትገብሮ ዲኻ ደሊኻ ክርዳእኒ ኣይከኣልን እምበሪ እቶም ፋሉል ዝበልካዮም ወይ ፋሉል ኢልካ ተኣሲሮም ዝነበሩ፣ ኣብ ናይ እምኒ ሓጀር ዝከረኒ እየ። ኣብታ ጽንኩርቲ ኩነታት ናይ እምኒ ሓጀር ውግእ ኣውፂኦሞም ዝወፀ ፋና የብሎምን። You know? ስለዚ ከምዚ እዩ ነይሩ። ኦኬ። ኣብታ ቀንዲ ሕቶይ ክመጽእ፣ ነቲ ቺፍ ነጋ ዋላ ነቶም ካልኦት ብርጌድ ኣይነበረን፣ ዋይ፣ በጠሎንድያ ዋላ ሓይሊ ነይራ። እቶም ኣብኡ ዝነበሩ ሲ፣ እምቧ፣ ኮምፕሮማይዝ ንሕዚ ገብሩ ኮይኖም ከምዚ ከይብሉና ኢልካ ነታ ውድብ ክትፈርስ እንዳረኣየት ከላ፣ የሕሊፎም ድህውስ ይዋ። ኣነ ከም ተኽለ መጠፍ ዩኒፎርም ጥራሕ ተኸዲነ እዮም ዝኸዱ ነይረ። ዘይኮነሲ፣ ናይ መልኣክ ሃሎ፣ ሃሎ። ሓንሳ፣ ሓንሳ ዕድል ጸበ። ክትበኒ ዶ ምኽኣልካ? ሓንሳ፣ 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 ጽናሕ። ሰብ ዝዛረብ ትሰምዕ ኣለኻ። ዓውደ እየ ደጽብጽብ ኣለኹ። ኦኬ። እንታይ መስለካ፣ ናይ መልኣክ ተኽለ ተወልደ ገብረእግዚኣብሔር ገሊጽዋ እዩ። ኣነ እውን ከምኡ እየ ዝፈልጥ። መልኣከ ተኽለ ካብቶም ሓደ እንኮ ምስ ስምረት ዝጽዕር ዝነበረ እዩ። ቨርሱስ ዓብደላ ድሪስ። ዓብደላ ድሪስ ናይታ ውድብ ተፈርሲኻ ናቱ ድኳን ምኽፋት ጥራሕ መደብ ዝነበረ እዩ። He was working for own investment. እዛ ኦኬ። ወደ ሓንካ ግን ኣብታ ናይ ቺፍ ነጋ ክምልሰለይ ኣለዎ። ውድብ ትፈርስ እንዳረኣየት ጸጥታ፣ you know፣ እዚ ሰብ እንድሕር ተጠርጢሩ ሲ ኮምፕሮማይዝ ክግበሮ ኣይነበረን። ከይብሉና ኢልካ፣ እንድሕር ትኸይድ ኮንካ፣ ዋ፣ እዚ ናይ ስራሕ ናይ ተጋደልቲ ኣይኮነን ማለት እዩ። በቃ፣ ኣዘርዋይዝ፣ እዚ ወደ ሓንካ እዚኣ እንግሊዝ ምልስ ኣይ። እቲ ሓንቲ ክምልሳ ኣይክእልን እዩ፣ ምኽንያቱ እታ ናይ ሰለስተ ጀብሃ፣ ሻዕብያ፣ ወያነ ኮይኖም ከማን ንተጋድሎ ሓርነት ከውድቑ ኣይምኽኣሉን። እዚኣ ሜይቢ ምናልባት ካልእ መዓልቲ ክምልሳ ክኸውን ይኽእል። ኣነ ከማን ክምልሰልካ ክእል እየ ንዓ ኣነ ኣብ ካልእ ግዜ። ያ። ኦኬ፣ ተኽለ። Thank you። ወዲ ጋንጉል ዲኻ ሓቀይ? ወዲ ዳንግሽ? ጋንጉል፣ ወዲ ጋንጉል። መን እያ? ወዲ ዳንግሽ እያ? ጋንጉል። ወዲ ጋንጉል፣ ኦኬ። ጋንጉል። ኦኬ፣ ወዲ ጋንጉል፣ go ahead። እስማዕ ኣለኹ ኸ? እወ፣ እስማዕ ኣለኻ። ኣመይ ከይትኸውን። ግርም። ብሩኽ ምሸት እንዲ። ብዝኾነ፣ እንታይ ክብል ደሊ ኣለኹ መስለካ ናዚ? ሎሚ ዘብራህናዮ ተመሊስና ስለ ንምለስ ዘለና ከም ዘይበርሀ ኮይኑ ይስማዕ ኣሎ። ሰመረ ፍስሃየ ካብ መሰረቱ ጀሚሩ ኩለን በብሓደ በብሓቅታተን ጀሚርወን። ንኣብነት ሕጂ ገብረሂወት እንታይ ኢሉ ይመስለካ? ንሕናሲ ውፉያት ኮይንና በጃ ክንከይድ እቲ ሰብ ምእንቲ ብዙሕ ክስረት ከይረአ ደንከል ማለት እዩ። ናብቲ ኩሉ ሰራዊት ከይኣቱ ንሕና ሕራይ ኢልና ተወፊና። ከመይ ኢሎም ክውፈዩ ይኽእሉ? ንውድብ ዝኣክል እኳ ክውፈዩላ ዘይከኣሉስ ነታ ብኡ ዝነበረት ሓይሊ ክውፈዩልና ንሕና ኢልና ተመሪጾም፣ ድሓር ከም መቸም ከኣ ያ። ኣይገበርናን። ሓንሳ ኣብዚኣ ወዲ ጋንጉል፣ እንተ ደኣ ንሳቶም ኣብኡ ውዒሎም ንሕና ከምዚ ኢልና ኢሎም ዲናይ ክትገብሮ ኣይትኽእልን ኢኻ፣ እንድሕር ዘይነርካ ናብኡ። ኣብኡ ነርካ ዲኻ? እ? ካብቲ ናቱ እኮ እየ ዝመጽእ ዘለኹ ኣነ። እወ፣ ግንሲ ከመይ ገይሮም ዝብል ነቐፌታ ንዖም ክነቕፎም ኣይትኽእልና። ንሕና ጌርናዮ፣ ኣነ ኣብኡ ነይረ እንድሕር ኢለካ፣ ንዓይ ሓሳዊ ክትገብረኒ ኣይትኽእልን ኢኻ። ኣነ ነይረ እየ ዝብለካ ዘለኹ። ናዚ ሓወይ፣ ናዚ። እወ። ንኣብነት ሓደ ሰብ ሓሙሽተ ግዜ ኣምጺኻዮ ኣብዚ ናትካ ፕሮግራም። ካብቲ ዘምጻእካዮ ሓሙሽተ ዋላ ሓንቲ ተዓኒታ ዝነበረት ሓቅታት ከኣ ዘይነበሮ ነይሩ። ሓሙሽተ ሰብ ዘምጻእ መምህር ዘርኡ ንኣብነት ዝጠቅስ። ዘይነበረ፣ ሓቅታት ዘይነበሮ ዝተዛረቡ መሊኦም ኣለዉ። ጌርና ዝብሉ እኮ ዘደናግሩና ከኣ ኣለዉ ብዘይ ሓቀኛ ሓበሬታ። ሕጂ ንኣብነት ተወልደ ገረዝግሄር ምስ ሓርበኛዊ ኣቃላልስኡ ሳልሳይ ዙር ኣኼባ ዘውፅኦ ጽሑፍ ብዛዕባ ናይ ሓድነት ከምታ ዝበላ ኣይኮነትን ብልክዕ። ሕራይ፣ ደሓን ወዲ ጋንጉል፣ ሕጂ ኣብዛ ሒዝናያ ዘለና ናይ ደንካልያ ነተኩር። ሕጂ ናይ ደንካልያ ክንኣቱ፣ ናይ ደንካልያ ኣይኮንናን እኮ ንኣቱ ዘለና፣ እባ ንወጽእ ዘለና። ኣብ ደንካልያ ዝተረኽበ ሽግር ብመፍትሒኡ ተፈቲሑ ሽዑ። ንኣብነት በዓል ዑመር መሓመድ ክቕተሉ ከለዉ ኣብ ልዕሊ እቲ መትከል ዝኣምንዎ ዕልዋ ክገብሩ ስለ ዝፈተኑ ጥራሕ እዩ። ጅግንነት ኣይኮነን ሕጂ ዝረአ ዘሎ። እልትዛም ማለት ምምእዛዝ፣ ንመትከል ምምእዛዝ፣ ምእዙዝ ኮንካ ምርካብ ማለት እዩ። ንኣብነት ካብ ሓቀኛ፣ ትንስ ዝበለ ተጋዳላይ ሓርበኛ ዝጋገ ሓደገኛ እዩ። ሓርበኛ ከሎ ዝጋገ ሓደገኛ እዩ። ምክንያቱ ዘዕቁቦ መትከል የብሉን፣ ዘድሕኖ ህዝቢ ዘድሕኖ ውድብ የብሉን። እቲ ልዙብ ግን ቀስ ኢሉ ክዕነብን ቀስ ሃሎ። ሓንሳ፣ ሓንሳ ጽበ። ኦኬ። ወዲ ጓንጉል። ኦኬ። ንዓይ መሲሉኒ ሓንቲ። ሶሪ። ሕጂ ይብል ኣለኹ ኣነ ናዚ። እዞም ሰባት እዚኣቶም፣ እዞም ብጾትና፣ እዞም ኣሕዋትና ዝዛረብዎ ዘለዉ፣ ነቲ ክውንነት ብኸምዚ ዘይኮነ ነገር ኢልካ፣ ንኣብነት ከም እንታይ ሕቶ መሲሉ ነይሩ፣ ሕጂ እዚ ሰዓት እዚ እንታይ ትሓስቦ፣ እንታይ ትሪኦ? እቲ ሰዓት እቲ ዝወሰዶ ሽዑ ተወሲዱ፣ ሕጂ ዝወስዶ ከኣ ካልእ ነገር እዩ ዘሎ። ኣብ ተጋድሎ ሓርነት ኤርትራስ ዓንተቦይ ሓንቲ ሓደ ሓቲትዎ ነይሩ። ኣብቲ ናይ ተጋድሎ ሓርነት ኤርትራ ሕጂ ተመርገጽካ እንታይ ኢሉ ሓቲትዎ ነይሩ ሓደ። ዋ፣ እንታይ ክኸውን ደኣ ደልይዎ ደኣ? ከምታ ናይ ቀደሙ መትከላዊ ክኸውን መርገጹ መሊሹሉ ከማን። ስለዚ ከምዚ ዝኣመሰለ ተሃዋሲ ዘረባታት ይመጽእ ኣሎ እሞ፣ ሰሪዕና ተንዛረቦ ክንደይ ጽቡቕ ነይሩ እየ ዝብል ዘለኹ ኣነ ማለት እዩ። ኦኬ፣ ወዲ ጋንጎል፣ ቴንክ ዩ። መገዲ ከኣ ህዝባዊ ግንባር ጽልዋ ኣይነበሮምን ዝብል ድሕሪ ሰብ ኣልዩ ብጭብጢ ከነቕርብ ኢና። እንዳ ዕኮት ኣይትሰክስ ዝበሃል ነበረ ካበይ መጺኡ? ሕክምና ዘይነበረ ሕክምና ድሕክሙ ድብሉ ኣስመራ ድመላለሱ መሊኦም ደለውን እዮም ዝዛረቡ። እንታይ ድዩ ደኣ እዞም ዝሓለፋ እዩ? ብዙሕ ዝመለስካሎም እኳ ኣሎ እዩ፣ ንስኻ ዝመለስካሎም እሱ ኩሉ ኢለ እየ ዝኣምን ኣነ። ስለዚ ከምኡ ዝኣመሰለ ዘረባታት ስለ ዘሎ፣ እንድሕር ደኣ ሓቂ ብሓቂ ክመጽእ ኮይኑ፣ ኩላህና ብኽፉት ዘረባ ንዛረብ። ብቕሉዕ። ኦኬ፣ ታንክ ዩ ወዲ ጋንጎ። ንሕና ነቲ ንቕጸቦ ዘለና ክንገድፎ። ኦልራይት። ናብ ስሩዕ ነዚ ቃልሲ እዚ ከመይ ጌርና ነስልጦ፣ ከመይ ጌርና ነዚ ቃልሲ እዚ ናብ ቦትኡ ንመልሶ እንድሕር ኮይና፣ ከምዛ ንኸዳ ዘለና ኣይንኸይድን ኢና። ደሓን፣ ቀስ እንዳበልና ክንከዶ ኢና። ኣይ ቴንክ ዩ። ኦልራይት። ኦኬ። ሄሎ። መን ክብል? ወዲ ሓደ ዓንተር ካብ ጅዳ። ኣህላን፣ ኣህላን፣ ያ። መርሓባ ናዚ። ግረዝ ገይር ከማን ኣሲ ጸኒሑ ሪኣ ሃብቱ ኦ፣ ጋር። ዝዓርከይ ሰሚዐዮ እንደ ወይ፣ ሓደ ኢና። ስምዓኒ። ያ። ኣነ፣ ኣቐዲመ ንሰመረ ብጣዕሚ፣ ብጣዕሚ፣ ብጣዕሚ እየ ዘመስግኖ። ኦኬ። ምኽንያቱ ኮይኑ ረኺበዮ መሲልኳ ሰመረ። ሓደ ካብቶም ሃይማኖት ይኹን ኣውራጃ ይኹን ወገን ኩን ዘየጥቅዖ ሰብ ኮይኑ ረኺበዮ። ምናልባት ዝፈልጠኒ ኸውን ኣብ መዓስከር ፍጹም እውን ካብቶም ዶሽካ ሒዘ ዝነበርኩ ማእኸል መዓስከር ፍጹም እየ፣ ወዲ ዓሊ። ሰመረ ሓደ ካብቶም ሃይማኖቱን ኣውራጃን ዘየጥቅዖም ተጋዳላይ ከም ዝነበረ ካብቲ ዝዛረቦ ዘሎ ዘረባ የመስክር። ከምቲ ህዝባዊ ሓይልታት ትብሎ ዝነበረት ጸለመ ዘጸልሙ ዝነበሩ፣ እቶም ኣብ ውሽጢ ተጋድሎ ሓርነት ኤርትራ ተሓቢኦም ምንቅስቃስ ዝገብሩ ዝነበሩ፣ ብትብዓት ኣነ ዝብሎም ወገናውን ምንቅስቃስ እዩ ነይርዎም። መልእኽቲ ናይ ኢሳያስ እዮም ኣብ ውሽጢ ውድብና ዝንቀሳቐሱን ዝፍጽሙን ዝነበሩ። ብዙሓት ካድረታትና እንዳተቐትሉ እውን መልሲ ከይወሃብ ኣብ ውሽጢ ውድብና ዝሰርሑ ነይሮም እዮም። ንዓብድልቃድር ረመዳን ዝኣክል መቕተልቲ ዝተፈጸመ ጉዳይ፣ ተግባር ኣብ ልዕሊ ዓብድልቃድር ዝተገብረ ዓብዪ ጌጋ እዩ ተፈጺሙ። ንሱ እዩ ኸዓ ናብ ውሽጢ ውድብና ናብ ውድቀት ዘብጽሐ። ሕጂ ግን እቲ ጉዳይ ዳርጋ 38 ዓመት ገይሩ ካብ ዝሓልፍ፣ ጌና ስጋብ ሕጂ ኣብኡ ሰባት ከም ዘለዉ ዝመስሉ ዘለዉ፣ ሕጂ ግን እቲ፣ ናይ 10 ጀጋኑ፣ ኣቀታትላ ናይ 10 ጀጋኑ ከም በዓል ዑመር መሓመድ፣ ዑመር ሱባ፣ ስዒድ ሑሴን ዝኣመሰሉ ተባዓት ጀጋኑ ዘሕዝን እዩ። ግን ኣነ ንሰመረ ክብሎ ዝደሊ፣ እዞም ሰባት እዚኦም ኣቀታትልኦም ኣይገለጸን፣ ኣነ ኣይሰማዕክዎን እንድዒ። ምናልባት ገለ ብስሚ እዩ ኣብሊዖም ይበሃል፣ ገለ እውን ተወቒዖም እዩ ዝበሃል። እዛ ናይዞም 10 ሰባት ምናልባት ኣነ ክገልጸልኩም እንተኾይነ፣ ብዙሕ ሽግር ፈጢራ እያ ኣብ ሙሉእ ዓለም ዘለዉ። እቲ ብውድብ ዝተዋህበ ትእዛዝ ከም ብቀቢላ ብወገን ዝተዋህበ ተገይሩ ኣብ ቀባይል ናይ ዓሳውርታን ናይ ሳሆን ብዙሕ ሽግር ፈጢሩ እዩ። ስለዚ ነዚኦም ንኽበርሃሎም እቲ ኣቀታትላ ኹን እቲ ትእዛዝ ይኹን ብጻይ ሰመረ ኣስፍሕ ኣቢልካ እንተትገልጸልና ጽቡቕ ነይሩ ይብል። ተቐኒለይ። Thank you ወዲ ዓንተር። ኦኬ፣ ዳርጋ እቲ ግዜና እንዳኸደ ኸይዳ ኣሎ። ሰመረ፣ ኩሉ ምስ ስቴትመንት እዮም ዝብሉ ዘለዉ፣ ሱቕ ኢለ ዘይሓተትኩኻ። ኣብዚኣ ናይ ወዲ ዓንተር ግን መልሲ ተድልያ ኣላ። ገለ ርእይቶ ኣለካ ዶ? እወ፣ መልሲ ኣብኡ እንድየ ነይረ እንተ እወ፣ እወ። ካብቶም፣ መልሲ ኣለካ ዶ ኢልካኒ እሞ ናይ ኖ፣ ግድን በክ ከምኡ ዶ ኢለካ? ስለ ዝነበርኩሉ እቲ ጉዳይ፣ ማለት ዝነበርኩሉ ከሎ ክብለካ ከሎ ብሓላፍነት ደረጃ ከዓ እየ ነይረሉ፣ ኖ? ኦኬ። ይምልከተኒ ማለት ኣነስ ይኽሰሰሉ እየ እቲ ነገር ማለት እዩ። እንድሕር ካብቶም ዝኸስሉ እዮም ኮይኖም ክኽሰስ እየ ማለት እዩ፣ ኖ? ሕጂ እቲ ሕቶ ጽሒፈ እያ ነይረ ኣነ ብዛዕባ እዚኣ ትኸስለይ ምናልባሽ፣ ኦፍኮርስ ዝርዝር ኩሉ ኣየብሎ እምበሪ፣ ጽሒፈ ነይረ ብዛዕባ ስዉእ ሳልሕ ሹም፣ ብዙሕ የዕሊለ ስለ ዝነበርኩ ሓደ ግዜ። ሕጂ ከምቲ ዝበሎ መጀመርያ ማለትሲ ደጊምካ ደጋጊምካ ክውዳእ ዘይከኣል ናይ ጅግንነት፣ ክንደይ ቅያታት፣ ክንደይ ስርሒታት፣ ዘካየዱ ሰባት ምዃኖም ዋላ ሓደ ሰብ ዝኽሕዶ የለን። ግን እቲ ውሳኔ ካብ መሪሕነት እዩ መፂና። ግን ኣብታ ሰዓት እቲኣ እንድሕር ክንሪኣ ኮይንና፣ ናይ ፋሉል ይኹን ወይ እዚ ኣካል እዚ ነቲ ውድብ ናይ ተጋድሎ ሓርነት ኤርትራ ኣብ ሓደገኛ ኩነታት ከውድቆ እዩ ስለ ዝተባህለ፣ እታ ስጉምቲ ተወሲዳ ማለት። ሕጂ እቲ ስጉምቲ ዝተወስደ ከምቲ ዝበልካዮ ናይ ስኒ ወዲ ስኒ ኣይኮነን። ብሓፂሩ፣ ብኢድና ክንሕዞም ኣሸጋሪ ነይሩ። ነዚኦም ማለት እቶም ትፈልጥዎም ሲ ጀጋኑ እዮም፣ ኖ? ዋላ ሓደ ማለት ኢድካ ክትብሎም ከለኻስ ኩሎም ከዓ፣ ኩሎም ካላሽን፣ ዕሙር ካላሽን እዮም ሒዞም ነይሮም ኩሎም። ምክንያቱ፣ 100 ካብ 100 ክተኣማመኑ ይክእሉ እዮም። ወተሃደራት ስለ ዝኾኑ፣ ዋላ እኳ ኩሉ እቲ ማዕጾኦም ብጽቡቕ ይኸደልና ኣሎ ኢሎም ይገምቱ እምበሪ፣ ዋላ እቶም ገባር ይቀበልዎም እምበር፣ ኩሉ ግዜስ ናይ ጥርጥር ሕቶ ነይርዎም እዩ። ኩሉ ግዜስ ይጥንቀቑ ነይሮም። ሕጂ ምስ ብረቶም እዮም ነይሮም፣ ኢድኩም ሃቡ ንምባል ኣሸጋሪ እዩ ነይሩ እታ ሰዓት እቲኣ። ፍጺምካ ማለትሲ እቶም ተጋደልቲ ዝቐርብዎም ሲ ክጠፍኡ እዮም ማለት እዩ ምስኣቶም። ሕጂ ካብኣ እዚ ሚዛን ሲ ኣብ ግምት ብምእታው፣ ብቐጥታ፣ ናይ ጥይት መቕተልቲ እያ ቀይራትሎም ብሓጺሩ። ተኹሲ ተኸፊቱ ማለት እዩ ብሓጺሩ። ተኹሲ በቃ ተኸፊታትሎም። ስለዚ ብኸምኡ እዮም ተሰዊኦም እምበር ንሳቶም ከማን ክምልሹ ይከኣሉን። እወ፣ ብመርዚ መገለን ኣይኮነን። ኦኬ። ብስሚ ኣይኮነን። እወ፣ ኣብ ላይን እትየካ ዘለኹ መን ክብል? መዓሸ። መርሓባ መዓሸ። ኣክቹዋሊ፣ ኣይ ቲንክ ብዛዕባኣ ክዛረብ ጸኒሐ። ሕጂ ካብ ኮምፒውተር ናብ ሴልፎን ስዊች ክገብር ኣይሰማዕክዎን እምበሪ፣ እታ ከሰ ነገር ኣነ ዝሓተትክዎ ዓንተወይ ዘይመለሳ፣ እቲ ዑመር መሓመድ ሲ፣ ካብ መጎራይ ንዕረፍቲ ንካይሮ ከይደ ሰሚዕና። ኦል ኦፍ አ ሳደን ድማኒ፣ ኣብ ክንደይ ከዓ ተቐቲሉ ኢና ሰሚዕና ማለት እዩ። ሕጂ ሾክ ኣትይዎ እቲ መደበርና ኮታ። ኣነ እንታይ እየ ዝፈልጥ ዘለኹ፣ ካብ ጀብሃ ወፂኦም ናቶም ውድብ ክሰርሑ ከም ዝደለዩ እየ ዝፈልጥ። ኣረ፣ maybe I'm mistaken፣ ክእርመኒ ከማ ይኽእል። ልክዕ እሳ፣ እሳ፣ እሳ። እሳ እያ፣ ምሽ ዶ ሰመረ? እወ፣ እሳ እያ ብለካ ኣለኩ። እሞ ሕጂ እንድሕር ናቶም ውድብ ክምስርቱ ደልዮም፣ ካብ ጀብሃ ወፂኦም ስኒ፣ ንምንታይ ኢና ትጋራጭ፣ ኣፈታትሓ ግርጭትናስ ብካላሽን ድዩ ክኸውን ነይርዎ? እዚ ምሳይ ትሰማማዕ ዲኻ? ጸሊም ታሪኽ ድዩ እቲ ንኻልኣዊ ግርጭታት ብካላሽን ጥራሕ? ኣክቹዋሊ እንታይ እያ ዘኪርኒ መስለካ? እቲ፣ ሓንቲ ደርፊ ነይራ፣ ሃና ኣብ ሓይልታት መሪሕ ከለና ሲ፣ ንዕዮ ማሕበር፣ ኣመልኪትና ዝደረፍናያ። ናይ በለጽ ጋዜጣ ሓሶት ብገበታ፣ ከምዚ ጌርካ ዲታ ክትጸሓፍ ዛንታ፣ ብጩቕ ንዝበለት እንዳሰሓብካ ቃታ ትብል፣ ሓረግ ኣላታ። እንታይ ኢና ንእምት ነርና ማለት እዩ? ትፈታትሓ ግርጭት ስኒ ንዛተ ዝብል ሲ ንሪኦሉ ይነበርናን ጥራሕ ምስ ህዝባዊ ግንባር ነይሩ ማለት እዩ። ሶ፣ እዞም ጀጋኑ እዚኣቶም ምርኡያት ተጋደልቲ ከማን እምበር እንታይ ስኒ፣ ዋይ፣ ውድብ ሰሪሖም ክንቀሳቐሱ፣ ወዲ ሃብተ ሕጂ እንታይ ክብል ኣየልተዞሙን። ከማም፣ ወዲ ሃብተ ዲስኣግሪ እዚ ውድብ ናቱ ክሰርሕ ደልዩ ኣሎ። ካብ ጀብሃ ዝፈልዮ፣ ነገር ነይርዎ። ወትኤቨር ቀቢላዊ ይኹን ዋላ ሃይማኖታዊ ይኹን ዋላ በዓታዊ ይኹን ናቱ ውድብ ገይሩ ክንቀሳቀስ ደልዩ ነይሩ። ግን እቲያ ጀብሃ ቀደም፣ ብጀካ ሜዳ ኤርትራ ካብ ሓደ ውድብ ንላዕሊ ኣይፀውኒ ትብልሲ ስጋዕ ሽዑኡ ክተላ ነይራ ኮይኑ ስምዓኒ ኣሎ። ስለዚ፣ ኣነ ከም ጸሊም ታሪክ ናይ ጀብሃ እየ ዝሓስቦ ነዚ ሓደ። ካልኣይ ግን፣ እንታይ ሃይለ፣ ብዓንቶይ ክዛረቦ ዝነበረኒ ዘይተዛረብክዎ፣ እዚ ተጋድሎ ሓርነት ኤርትራ ስኒ ምስ ህዝባዊ ግንባር ኣብ እቲ ሲስተማቲካል ኣቃታትላ ናጥፋኣ ምንቅስቃሳትን ስኒ ሓደ ኣይነበረን። ኣይ ኣም ደድ ሹር ሓደ ከም ዘይነበረ። ጀብሃ ወይ ጽፍፍቲ ኣብዚ ነገር እዚ። ስፐሲፊካሊ ኣብዘን ክልተ ነገራት እዚኣተን ግን ካልእ ኣማራጺ፣ ምናልባት ኣብታ ናይ 149 ጉዳይ እኳ ቀልጢፉ ተባሊሑ፣ እቶም፣ ከምቲ ተኽለ ክብሎ ዝጸንሐ እቲ ካልቸራል ሾክ ጥራሕ ዘይኮነሲ ናህሪ ናይቲ መንእሰይ እውን ኣሎ። እቲ ዕድመ እውን ፑሽ ዝገብረካ ነገር ኣሎ። ኣብ ዘይተደላይ ግርጭታት ደይቡ ኮይኑ ዋላ ኣሕመድ ናስር ክመጾም እንዳተጸበዩ ንኻልኣይ ግዜ እዮም ኣብ ውግእ ኣትዮም ክትብል ትኽእል ኢኻ። እዚ ናይ በዓል ዑመር መሓመድ ግን ጀብሃ ዓቕሊ ገይራ ከምቲ ኣብ ውሽጢ ሰሪዓ እሳቶም እውን ብረቶም፣ ኣርደን ዝግበረሉ ካልእ ሚንስ ኣጣርያ፣ ገይራ፣ ብኻልእ መገዲ ተትፈትሖ መሓሸ ነይሩ። ናይ ቀቢላ ሽግር ኣይምተላዕለ፣ ኣሕመድ ናስር ከማን ኣይምተኸሰሰሉን በቲ ድሕሪኡ ዝመጸ ማለት እዩ። ስለዚ እዚ ከም ጸሊም ታሪክ ናይ ጀብሃ ክትሓዝ ኣለዎ። It has to be ንዓይ ክነግረካ። ነዚ እየ ምሳይ ትሰማማዕ ዲኻ ኣይትሰማማዕን ኢለ፣ ኣንተ ወይ ዝሓስብ ዝፈቶ። እሱ ንሳ ሓቂ ያሉካ እኮ እዩ። Alright, thank you. ደሓር ኣብ መወዳእታ ክዛረቦ ዝደሊ፣ ኣንተ ትማሊ ይኹን መዓት እዩ ኣይሰምዓ ሓሊፋኒ፣ ሰመረ ካብ ብዙሓት ካድራ ሰሚዕናዮ ዘይንፈልጥ እየ ዝብለካ ዘለኹ። ኣብዚ ዘስምዓና ኣንቱም ሰባት ዕድሜና እውን እኮ ክንድዚ እዩ ነይሩ። ተመክሮና እውን እኮ ትሑት እዩ ነይሩ። ካብ ተመክሮን ካብ ዕድመን ዝተበገሰ ጌጋታት ይፍጸም ነይሩ። I love that sentence ክነግረካ። ከምዚ ዓይነት ኣድሚሽን እንተትህልወና ኩላህና እቲ ይህን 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 ከማን ቀደም ምመጸ ነይሩ። ካብ ቅርሕንታት ምሃደምና። Thank you Alright, for that. thank you ማዕሾ። Last person፣ ሕራይ ጽናሕኒ ምን ሰብዚ። ኣብ ላይን እቴካ ዘለኹ መን ኢኻ? ሓረጎይኒ። ሓረጎይኒ ጽበይ ንቁሩብተይ፣ ናይ መጨረሻ ሰብ ኢኹ ማለት እዩ። ኦኬ። ስቴትመንት ካባኻ ሕጂ። ነዛ እዛ ናይ ማዕሾ ብዛዕባ እወ። ናይ በዓል ዑመር መሓመድ፣ እ? እወ፣ ሕጽር ኢልካ። ሕጂ፣ ኦፍ ኮርስ፣ ሕጂ ክንሪኦ ከለና፣ ንኣብነት ኣነ ኣብ ኮረኮ ምስ ኣተኹ ሰንቢደ እየ ነው። ንሕናሲ ውድብና ኣብዚ ከምዚ ኩነታት ክወድቕ ምዃኑ እንተንፈልጥሲ፣ ጥይት ኣይኮነንሲ፣ ሕማቕ ዘረባ ከማን ኣይምደርበኹን ኢለ ሓሲበ ኣብቲ ሓንጎለይ ማለት እዩ። ግን ኣብታ ሰዓት እቲኣ ኣብ ደንከል ክመጹ ከለዉ፣ ንሳቶም እውን እንተኾነ ነቶም ኣብኡ ዝነበሩ ናይ ተጋድሎ ሓርነት ኤርትራ ተጋደልቲ ኣብቲ ናቶም መደብ ዝኣመኑ ተቐቢሎም፣ ነቶም ኣብቲ ናቶም መደብ ዘይኣመኑ ኸዓ ስጉምቲ ክወስዱሎም እዩ ነይሩ መደባቶም። ናይ ተጋድሎ ሓርነት ኤርትራ ጌጋ ግን ሕጂ ማለት፣ ሕጂ እየ ክመዝኖ ማለት እዩ። ሕጂ ክመዝኖ ከለኹ እንታይ ክውሰድ ነይርዎ ከም ስጉምቲ ይብል ኣነ፣ ክሳዕ ደንከል ዝኣትዉ መሪሕነትና ክጽበዮም ኣይነበረን። ካብ መጀመርያ ከምዚ መደብ ኣለና ክብሉ ከለዉ ክዕገቱ ነይርዎም። ካብ ዒራቕ እንተበጊሶም ሽዑ ምስ ዓሊ መሓመድ ኢሳቅ ተራኺቦም ንዕኡ ብደንከል ንኽኣትዉ ኣማኺሮሞ። ንሱ ከዓኒ ምስቲ መሪሕነት ተራኺቡ ሕራይ በሎም ኢሎሞ መሪሕነት ከም ምስኦም መሲሉ ኣብዚ ኩሉ መጻወድያ ኣእትይዎም ማለት እዩ። ሪኢኻ? ያ፣ ያ። ሕጂ እዚኣሲ ካብ መጀመርያ ክዕገቱ ነይርዎም። እንተ ደኣ ከምዛ መዓሾ ዝብላ ዘሎ ከዓኒ፣ ብምምይያጥ ወይ ከዓ ብምርድዳእ ክፍታሕ ኮይኑ ካብ መጀመርያ እዮም ክዕገቱ ዘለዎም። ኣብታ ዒራቅ ከለዉ ትገብርዋ ዘለኹም ኣካይዳ ኣይቅንዕትን እያ ተባሂሎም ክዕጸዉ ነይርዎም። እቲ ኢንትራፕመንት ኣብ ሜዳ ምስ መጹ ግቡእ ኣይኮነን እዩ ዘሎ። ኣብ ምስ ብረቶም ምስ ኣተዉ ኣብታ ደንከል ግን ዋላ ሓንቲ ክትገብር ኣይትኽእልን ኢኻ። ያ። ወይ ንሶም ከጥፍኡኻ እዮም ወይ ንስኻ ወይ ንስኻ ተጥፍኦም። ተጥፍኦም እዮም። ኤግዛክትሊ። ያ። እዋ፣ በርከት ሰብ ጅጋን እዮም። ማሲ ዕጥቆምን ገለመሊኦምን ማሲ፣ ነቕ ዝብሉ ሰባት ኣይኮኑን፣ ኖ? ኦኬ። ሕጂ Thank you. እታ ክትግበር ዝነበራ እንታይ እያ? ብመሪሕነትና ሕጂ ኢና ንመዝና ዘለና እምበር ኣብቲ ሜዳ ከለኹ እኳ ከምኡ ክሓስብ ኣይከኣልኩን። ሕጂ ግን ክሪኦ ከለኹ ካብ መጀመርያ ክዕፀዉ ነይርዎም። ክብገሱ ከለዉ ሲ ፈሊጥናኩም ኣለና፣ ክትገብሩ ኣይትኽእሉን፣ ከምዛ ነገር ክበሃል ነይርዎም። ኦራይት፣ ግዜ እንዳሓፀርና ኸይዱ። ናይ መጨረሻ ብኮራ ሰማዕትና ድሕሪ ሓረጎይኒ ካልእ ሕቶ ኣይንቕበልን ኢና። ሓረጎይኒ፣ I will give you few minutes, go ahead. ኦኬ፣ ታንክስ። ሰላም ንኹልኹም። ናተይ ሕቶ ኣለኒ ንሰመረ ማለት እንድዩ። ፕሊዝ፣ እቶም ካልኦት ሰባት ግን፣ ቁሩብ ዝሰማዕ ኣለኹ እንዴ፣ እንታይ ዝበሃል ንገብር ኣለና። ሰመረ with all his እንታይ ዝበሃል ይመልሶ ነቲ ነፍሲ ወከፍ ሕቶ። So፣ ናተይ ሕቶ፣ again፣ ኣብቲ እንታይ ዝበሃል እየ ፎከስ ትገብር ኣነ። ምኽንያቱ ህዝቢ ኤርትራ ብኩሉ ብሓፈሻ፣ ኢንክሉዲንግ ቆሓይንሲ፣ እቲ ዝነበረ ጸገም ቅድሚ ሕጂ ሓቲተ እየ፣ ድምልሰለይ ኣይተረኽበን። ጥራሕ ዲሞክራሲያዊ፣ ናሽናላዊ፣ ዲሞክራሲያዊ፣ ከምኣይታት ነገር እየን ድድገማ ዘለዋ እዘን ቃላት። ፕሊዝ ሰመረ፣ be specific and say honestly፣ ሰኩሪቲ እቲ ናይቲ ውድብ ዝነበረ ጋሕማጥ ኣሰራርሓ፣ ካልኣይ ነገር ጋሕማጥ ጥራሕ ደይኮነ፣ እቲ ኣብኡ ዝነበረ ተጋዳላይ ከማንሲ kind of ተዳሂሉ ክትብል ትኽእል ኢኻ። ምኽንያቱ ሲ ሓደ ዘይከውን ነገር ወይ ድማ ሓደ ክውፅእ እንዳረኣኻ ክቐትል፣ መቕተልቲ ናይ ሰብ ዓቢ ነገር እዩ። ትመልሶ ነገር ኣይኮነን። ሓንሳእ ምስ ገበርካዮ፣ እዎ ተጣዒሰ እንዴ መሲሉኒ እንድዩ ትብልኒ ኢኻ። ህይወት ናይ ሰብ እዩ ዝጠፍእ ዘሎ። ስለዚ እቲ ጸገም እቲ ሰኩሪቲ እንታይ እዩ ነይሩ ስርሑ? ንህዝቢ ክሕሉ ይከኣለ፣ ንተጋዳላይ ክሕሉ ይከኣለ፣ ቢሄቪየር ናይ ተጋዳላይ ኣየጽንዐ፣ ኣበይ ከም ዝውደብ ኣየጽንዐ፣ ናበይ ከም ዝኸይድ ስትራክቸራሊ ፊት ኣይገበረ። እታ በቲ ግዜ ተጋድሎ ሓርነት በተለይ ብ1975 ካብ ዓቕማ ንላዕሊ ሰብ ሒዛ እቲ ስትራክቸር ወዛሊ ነይሩ። ስለዚ ንገረና ሕጂ ከም ሓላፊ ንስኻ፣ እዚ ኩሉ ጸገም ዝተኾነ ሰኩሪቲ እንታይ ሰርሑ ነይሮም? Okay. خلاص. Thank you, ሓረጎይኒ። Repeating this question. I thank you. ነዚኣ ሓንቲ ደቂቕ ኣላትካ ዕድል ክትመልሳ ትደሊ ተኾይንካ፣ ቅድሚ ሕጂ ሓቲተያ ነይረ። Anyway, go ahead, otherwise. ሓረጉ፣ ሶሪ። ሓረጉ እንታይ መስለኪ፣ ፍጹም ዝበሃል ነገር ኣብ ዓለም ሲ የለን። ዋላ ሕጂ ኣብቲ ዘለኽዮ ዓዲ እውን እንተኾነ ኩሉ ማለት ሲ መትከላትካ ኣዳሊኻ ንዕኡ ዝትግብሩ ሰባት መዲብካ፣ ኣብ ዝተፈላለየ ቦታታት፣ ኣብ ዝተፈላለየ ሸነኻት ጸገማት ከም ዘጋጥም ኣብ ዝኾነ ሃገር ማለት ሲ ግደፍ ንሕና ግዳ ተጋደልቲ፣ እሞ ከምቲ ዓንተቦይ መዓሾ ዝበሎ ዕድሜና ካብ 18 ስጋዕ 30ታት ገለ ዝበጽሕ፣ እሞ ፍሉይ ትምህርቲ ደይብልና፣ ነቲ ዝተዋህበና መደባት ገለ መለ ካብቲ ሃገራዊ ስምዒትና ካብ እንታይ ይበሃላት ተበገሰ፣ ሓላፍነታት ተሰኪምና ንኸይድ ዝነበርና ሲ ኣነ ክገርመኪ ሓረገ ወይኒ ኣብዚ ምስ መጻእኹ ብዙሕ ጽሑፋት ከንብብ ጀሚረ። እዚ ናይ በዓል ማዎ ጉዕዞ ዝነበረ፣ ኣብዚ ኮይና ማሲ ብዙሕ ሰፊሕ ኩነታት ማሲ ሓደ ብሓደ እንታይ ይገብሩ ነይሮም፣ በየን ኣትዉ፣ እንታይ ይወፁ፣ እንታይ ይገብሩ፣ እቲ ኣብ ውሽጦም ዝነበረ ምምሕዳራት ገለ መለ ገለ ክሪኦ ከለኹ ሲ፣ እዋይ፣ እዚ ጀብሃና ሲ ከመይ ዝኣመሰለ ምዕቡል ውድብ እዩ ነይሩ ዝብል ገርመኪ። Okay. You got 1 minute, ሰመረ። ናይ ጸጥታ። እዋ። ሓንቲ ደቂቃ ኣላትካ። ኦኬ። ሕጂ እቲ ናይ ጸጥታ ናይ ተጋድሎ ሓንቲ ኤርትራ፣ ደጋጊሞም ብጾት እውን ገጽዎ ነይሮም። ኣነ እውን ጠቒሰ ነይረ። እቲ ናይ ክፍሊ መርመራ ነይሩ ማለት እዩ። እቶም ካድራት ኣብቲ ህዝቢ ይኹን፣ ናይ ጸጥታ ከምኡ ኣብ ሓይልታት ይኹን፣ ኣብ ኩሉ ዝተዋፈሩ ነይሮም ማለት እዩ። ግን ኩሉ ተጠቓሊሉ ኣብቲ ክፍሊ መርመራ እዩ ዝመጽእ። እቲ ዝምልከቶ ኣካል ኣብቲ ክፍሊ መርመራ ተመርሚሩ ከምቲ ደረጃታት ናይቲ ገበናቱ፣ ኣብቲ ናይቶም፣ እቶም ፈረድቲ እቶም ናይ ክፍሊ ምምሕዳር ወከልቲ እዮም ነይሮም ማለት እዩ። ናይ ሞት ደረጃ ዝበጽሕ ተኾይኑ ኣቦ ወንበር ከየፍቀደሉ ኣብ ግብሪ ክውዕል ስለ ዘይክእል ዝነበረ ከምዚ ዓይነት ስርርዕ ነይሩና ማለት እዩ። ሕጂ ኣነ እንታይ ይብል፣ ጌጋ እውን ክኸውን ይኽእል እዩ ናተይ ኣረኣእያ። ኣነ እንታይ ይብል፣ እቲ ዝነበረና ዓቕሚ፣ እቲ ዝነበረ ናይ ተጋድሎ ሓንቲ ኤርትራ ስርርዕ ምስቲ ጎኒ ጎንና ኮይኑ ዝኸይድ ዝነበረ ውድብ ከምቲ ናና ዓላማ ንናጽነት ኤርትራ ዝጋደል ዝነበረ ማለት እዩ፣ ህዝባዊ ሓይልታት ዝበሃል፣ ምስቲ ናሃቶም ኣከያይዳ ኣረኣእያና ክንመዝኖ እንተንፍትን ከኣ ጽቡቕ ነይሩ ይብል እብለካ ነው። All right. 88.1 CKDU Voice of Eritrea ናይ ሎሚ ምሸት መደብና ኣብዚ ክንዓጹ ኢና። ቀጻሊ ነዚ ድና ክንቅጽል ወይ ሳብ ካልእ ክንኣቱ ምስ ሓው ሰመረ ተዛሪብና፣ tune in@sinitna.com ፖስት ክኸውን እዩ ብዛዕባ ምንታይ ከም ንዛረብ። እዛ ናይ ደንካልያ እንዳሰፍሐት እንዳሰፍሐት ስለ ዝኸደት እቲ ሓደ መዕፀወት ክግበረላ ኣሎ። ብናተይ ኣረኣእያ ኣብዚኣ ተዓፅያ እምበልኩ፣ ውልሲ ካብ ሰማዕትናን ከምኡ እውን ካብ ጋሻናን ከመይ ከም ዝኾነ። ሓው ሰመረ፣ ኣይ ቴንክ ዩ፣ ክድውለልካ እየ። ስጋዕ ኣብዚ ዘብጻሕካና ምስጋናና ወሰን የብሉን። ዳርጋ ቀሪብና ኢና። ኣይ ቴንክ ዩ። ጽቡቕ ምሸት። ጽቡቕ ምሸት ንኹሎም። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም።